ንዕኦም ኩነኔ የብሎምን ብሽም የሱስ። ከሳሲና ተደርቢኡ በኢየሱስ ስም። ከሳሲና ተደርቢኡ በኢየሱስ ስም። ሪካታና ማንታ ራካታ ቦሳ። የስ፣ ሃሌሉያ። ሪካታና ማንታ። ከምዚ እስከ ይሰማዕኩም፣ ውሽጥኹም ትብዓት ይሰማዕኩም። ብኣኹም፣ የስ፣ ጎይታ ከም ዝተሓጎሰ፣ ኣባኹም ጎይታ ከም ዝሪኦ። የስ፣ ሃሌሉያ። ብደሙ፣ በቲ ክቡር ደሙ ከም ዝዓደገኩም ኮንኩም ክትመላለሱ ይደሊ ኣሎ ጎይታ ብሽም የሱስ። ሃሌሉያ። ራካታራቦሳ። እዚ ትብዓት እዚ፣ እዚ ትብዓት እዚ እስከ ይሃልወና ብሽም የሱስ። የስ፣ ብክርስቶስ መን ምዃንካ፣ ብክርስቶስ መን ምዃንካ፣ እቲ ድኹምሲ ብርቱዕ ይበል ከም ዝበለ ብሽም የሱስ። ሃሌሉያ። ኣብ ድኻም እዩ ጸጋይ ዝግለጥ ከም ዝበለ ጎይታ። የስ፣ ባዕልና ንገብሮ ወላ ሓደ ከም ዘየለ፣ ንስኻ ግን ከም ትዓዪ ጎይታ፣ ንቤትካ ከም ትሓሊ እግዚኣብሔር። ሪካታና ማንቶስ። እዚ ጎይታያ ሎሚ ይኹን እብል ኣለኹ። ሎሚ ይኹን፣ ሎሚ፣ ሎሚ ይኹን ብሽም የሱስ። ካብቲ ካልእ መዓልቲ ኣዚና ንደልየካ ኣሎና ጎይታ፣ ንስኻ ክትመርሓና፣ መገድና ንስኻ ክትመርሖ ጎይታ እጽሊ ኣለኹ ብሽም የሱስ። ሪካታና ማሼ። ትምክሕትና ምሕረት ጥራሕ እዩ ብሽም የሱስ። ሃሌሉያ። ኣብ ምሕረት ኢና ንምካሕ ብሽም የሱስ። ኣብ ምሕረት ኢና ንምካሕ ብሽም የሱስ። ሃሌሉያ። ራካታና ማንታሳ ራካታ ቦሳ። እስከዚ ይፈለጠና ሎማዓንቲ ብጸጋ ከም ዝደሓና። የስ፣ ሓደ እኮ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም። ሪካታና ማሽ። እዚ ድማ ውህበት ኣምላኽ እዩ እምበር ካባና ከም ዘይኮነ ብሽም የሱስ። ሎማዓንቲ ጎይታ እዚ ክንዝክሮ ምእንቲ እግዚኣብሔር ኣቦ ብሽም የሱስ ካባና ምንም ከም ዘየለ። የስ፣ ሃሌሉያ። ሪዳና ማንታ ራካታና ማንታ። ናይ ብሓቂ ናብኡ ንጥምት፣ ናብኡ ንጥምት ኣለና። ጎይታዬ ንስኻ ኣምላኸይ፣ ኦ ጎይታዬ፣ ጎይታዬ ንስኻስ ኣምላኸይ ኢኻ። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኽ። ብዘይካኻ፣ ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ኦ ጎይታዬ፣ ጎይታዬ ንስኻ ኣምላኸይ። ኦ ጎይታዬ፣ ጎይታዬ ንስኻስ ኣምላኸይ ኢኻ። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ብዘይካኻ፣ ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ሃሌሉያ። ናባኻ ንውከል ኣለና ጎይታ፣ ናባኻ ንውከል ኣለና ጎይታ። ኣብ ስጋና ኣይንውከለን። የስ፣ ሃሌሉያ። ኣብ ስጋና ኣይንውከለን፣ ኣባኻ ግን ንውከል ኣለና ጎይታ፣ ኣባኻ ግን ንውከል ኣለና የሱስ። ንስኻ ኢኻ መጸግዒ። የስ፣ ኣብ ጽላል እቲ ኩሉ ዝኽእል ይነብር ከም ዝበለ፣ ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ብየማንካ ሽሕ ብጸጋምካ እልፊ። የስ፣ ከም ዝበለ፣ ካብ ዝባድም ሕማም፣ ካብቲ ብለይቲ ዝውርወር ፍላጻ። የስ፣ ሃሌሉያ። ራካታናቦሽ ኣይክትፈርህን ኢኻ። የስ፣ ስቓይ ድማ ኣብ ድንኳንካ ኣይክቐርብን እዩ ከም ዝበለ፣ ትጥምቶ እምበር፣ ትሪኦ እምበር ኣብ ድንኳንካ ኣይክቐርብን እዩ ብሽም የሱስ። ሎሚ እዚ ክኸውን እጽሊ ኣለኹ። እዚ ቃል እዚ ንኣምኖ ኢና ብሽም የሱስ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር ብሽም የሱስ። ጽላልና ጎይታ እዩ ብሽም የሱስ። ጽላልኩም የሱስ እዩ። ጽላልና የሱስ እዩ በኢየሱስ ስም። ራካታራባሳና ማንታ ምእንቲ ከይትሕለሉ፣ ምእንቲ ኣብራኽኩም ወለል ከይብላ፣ ነቲ ጀማርን ደምዳምን እምነትና ዝኾነ ክርስቶስ ንዕኡ ንጠምት ብሽም የሱስ። ሃሌሉያ። ምእንቲ ሓይልና ክሕደስ፣ ምእንቲ ሓይልና ክሕደስ። ሃሌሉያ። እቲ ኣብ ምድሪ፣ ኣብዚ ምድሪ እዚ ከነፈጽሞ እንደልዮ ጎይታ ዝበለና ነገር፣ ጎይታ፣ የስ፣ ሎሚ እነፈጽም ሰባት ክንከውን ብሽም የሱስ እጽሊ ኣለኹ። ብሽም የሱስ እጽሊ ኣለኹ። ብሽም የሱስ እጽሊ ኣለኹ። ሪካታና ማንታ ራካታ ቦሳ። የስ። ሪካታና ቦሽ። እስከ ሎማዓንቲ ንጎይታ እናጠመትኩም፣ እቲ ጎይታ ባህ ዘብሎ ነገር ክትመልኡ ጎይታ ይደሊ ኣሎ ብሽም የሱስ። እስኪ ንጸሊ። እስኪ ኣብ ሓሳብ ክርስቶስ ዲና ደለና የለናን? ጎይታ ክዛረብ ባዕሉ፣ እሱ ክመርሕ ከነፍቅደሉ ኢና። ራካታ ራባሰና ማንቶስ። እስኪ ሃሌሉያ። እቲ ኣብ ክርስቶስ ዝነበረ ሓሳብ ይሃልኹም ኢልና ኣሎ። የስ፣ ሃሌሉያ። ሓሳብ ዓለም ዘይኮነ፣ ሓሳብና ዘይኮነ፣ ሓሳብ ክርስቶስ ኣብዚ ቤት ክፍጸም ብሽም የሱስ፣ ኣብ ነፍሲ ወከፍና ክፍጸም ሓሳብ ክርስቶስ፣ ሓሳብ ክርስቶስ፣ ሓሳብ ክርስቶስ። ሃሌሉያ። ራካታ ባሳና ማንቶስ። የስ፣ ራካታ ራባሳና ማንታ ራታና ማንታ። የስ፣ መገድና እስኪ ንመርምር ሎሚ። እስኪ መገድና ኩላትና ንመርምር ብሽም የሱስ። ሃሌሉያ። ሪካታና ማንታ ራካታና ቦሼ። የስ፣ እንተተመለስኩምስ ናባይ ደኣ ተመለሱ ዝብል ጎይታ። ሪካታና ማንታ ራካታ ቦሳ። ተተመለስካስ ናባይ ደኣ ተመለስ ዝብል ጎይታ። ሪካታና ማንታ ራካታና ማንታ ሩዳና ማንታ ራካታና ማንታ። የስ፣ ንሱ ንኹራ ደንጓይ በዓል ምሉእ ምሕረት። የስ፣ ሃሌሉያ። ርሕሩሕ ኣቦ እዩ ዘለና። እንተተመለስናዮ ዝምለስ ኣምላኽ። ሪካታና ማንታ ራካታና ማንታ ሪካታና ማንታ ራካታና ማሳ። የስ። ራባዳዳ ባዳዳ ባዳዳ ባሼንዳ ራባዳዳ ባሳና ማንታ። ሓሳብካ ጎይታ ብዘይ ምኽልካል ይፈጸም ሎሚ። ራካታና ማንታ ሓሳብካ ይፈጸም። ሓሳብና ዘይኮነ፣ ሓሳብና ዘይኮነ ጎይታ፣ ሓሳብካ ጥራሕ ክፍጸም ብሽም የሱስ እጽሊ ኣለኹ። ሓሳብካ ክፍጸም ጎይታ። ራካታና ማንታ ሓሳብ ሰብ ዘይኮነ። ራካታና ማንታ ሓሳብካ ጥራሕ ክፍጸም በኢየሱስ ስም። ሓሳብካ ክፍጸም እጽሊ ኣለኹ። ሪካታና ማንታ ራካታና ማንታ ሩካታና ማንታ ራካታና ማንታ ሩካዳና ማንታ ራካታና ማንታ ሓሳብካ ጥራሕ ክፍጸም ጎይታ። ሪካታና ማንታ ራካታ ራቦሳ ሪዳና ማንዳ ራካታና ማንቶ ሪፓያና ማንዳ ራካታና ማንቶ ራዳና ማንታ ራካታና ቦሳ ሪዳና ማንታ ራካታና ቦሼ። ራካታ ራቫዳዳ ባሼንዳ ራቫዳዳ ባዳዳ ባሳና ማንታ ራካታ ራቦሳና ማንታ ሬካታ ራቫዳዳ ባዳዳ ቦሼንዳ ራቫዳዳ ባዳዳ ባሼንዳ ራካታ ራቫዳዳ ባዳዳ ቦሳና ማንታ ሪካታ ባሳና ማንታ ራካታ ራቦሼንዳ ራቫዳዳ ቦሳ። እቲ ክትብሎ ዝደለኻ፣ እቲ ክትገብሮ ዝደለኻ ጥራሕ ይፈጸም ጎይታ። ራካታና ማንታ ሪዳና ማንታ ራካታና ማንቶሳ ራካታ ራቦሳ ሪዳና ማንታ ራካታና ማንታሳ ራካታ ቦሳ። ሪካታና ማንታ ራካታ ራባዳዳ ማንታ ራካታ ራቦሳ። ሓሳብ ሰብ ዘይኮነ፣ ሓሳብና ዘይኮነ ጎይታ። ሪካታና ማንታ ራካታና ማንታ ሓሳብካ ጥራሕ ሓሳብካ ጥራሕ ጎይታ። ሪካታና ማንታ ራካታና ማንቶ ሪዳና ማንዳ ራቫዳና ማንታ። ኤሎሂ፣ ኤሎሂ፣ ሎሚ ርዳእ ራቫዳዳ ባሼ ራቫዳዳ ባዳዳ ቦሳ። ራቫዳዳ ባዳዳ ባሼ ባሼ ራቫዳዳ ባሼ እንዳራጋዳዳ ባሼ። ጎይታ ይርዳእ። ረድኤት ካባኻ ጥራሕ እዩ ጎይታ። ራካታና ማንቶሳ ራካታ በሳና ማንታሳና ባሼ እንዳራካታ ቦስ ሬዳዳ ባሼ እንዳራቫዳዳ ባሳና ማንቶስ። የስ፣ ሃሌሉያ። ሬካታ ራቫዳዳ ባዳዳ ባሼ ዳራዳ ባሳና ሞንታ ሳራ ቦሼ። ምእንቲ ክጽበቐልና ጎይታ፣ ንምኽርኻ ንእዝዞ፣ ንምኽርኻ ንፍቓድካ ንእዝዞ ጎይታ። ራካታና ማንቶ ሳራካታ ራቦሼ ሬካታና ቦሽ። ንቃልካ ንእዘዞ ጎይታ። ራካታና ማንቶስ ሪዳዳ ባሼ ነራቫዳዳ ባዳና ቦሳ ሬካታና ማንቶ። የስ፣ ኣባና እኳ ሓደ ድኹም ኣያሃሉ፣ ሓደ እኳ ስኑፍ ኣያሃሉ ጎይታ። ሬካታና ሞሼ በብቲ ዝደለናካ ክትርከበልና ሎሚ እጽሊ ኣለኹ። በብቲ ዝደለናካ ክትርከበልና ሎሚ ይጽሊ ኣለኹ ብሽም የሱስ። ፈውሰና ጎይታ፣ ኣጥዕየና ሎሚ። የስ፣ ሃሌሉያ። ሬካታና ማንቶስ። ንዓና ሓሳብካ ሰናይ እዩ ጎይታ። ንዓና ሓሳብካ ሰናይ እዩ። ነዚ ማሕበር እዚ ሓሳብካ ሰናይ እዩ ጎይታ። ሬካታና ማንታ ራካታ ራቦሳ። የስ፣ ሃሌሉያ። ራካታ ራባሺ ራባዳና ማንታ። ሃሌሉያ። ራካታና ማንታ ራካታና ባሺ። የስ፣ ሓሳቡ ንዓና ሰናይ እዩ። ሓሳብ ጎይታ ኩሉ ግዜ ሰናይ ብሽም የሱስ። ንነፍሲ ወከፍና ሓሳቡ ሰናይ እዩ። የስ፣ ሃሌሉያ። እቲ ዝእዘዝን ደይእዘዝን ጥራሕ እዩ ትፍልሊ። ሪካታና ማሽን ሎሚ ናብ ምእዛዝ ምእታው ይኹነልና እስኪ። ሎሚ ናብ ምእዛዝ ቃሉ ይኹነልና። የስ፣ ሃሌሉያ። ናብ ምእዛዝ ይኹነልና እስከ ሎሚ። ሪካታና ማንታ ራካታ ቦሳ። የስ፣ ሃሌሉያ። ሪካታና ማሳ። ምእንቲ ክጽብቐልና፣ ምእንቲ ክጽብቐልና ብሽም የሱስ፣ ምእንቲ ብህይወት ክንነብር ንዕኡ ንደልዮ ብሽም የሱስ፣ ንጎይታ ንደልዮ ብሽም የሱስ። እሱ ክመርሖ ህይወትና፣ እሱ ክመርሖ ኣገልግሎትና፣ እሱ ክመርሖ ብሽም የሱስ። ገለ ከም ዝጨንቆ ኢድ ሰብ ኣየገልግሎን እዩ ንጎይታ። የስ፣ መንፈስ እግዚኣብሔር ባዕሉ ዘገልግል። የስ፣ ሃሌሉያ። ሎማዓንቲ ሕዋስ ዘይብሉ፣ ሕዋስ ዘይብሉ እግዚኣብሔር ምርኻብ ይኹን ሎሚ፣ ምቅብባል ይኹን ሎሚ፣ ምቅብባል ይኹን ብሽም የሱስ እጽሊ ኣለኹ። ሪካታና ማንታ። የስ፣ ንመን ኢና ነሐጉስ? ንጎይታ ዲና ነሐጉስ? ሪካታና ማሽ፣ ንርእስና ዲና ነሐጉስ? ራካታና ማሼ። ሎማዓንቲ እስከ ምፍላይ ክኸውን እቲ ክቡር ነገር ካብቲ ሕሱር ፈሊና ክንሪኦ ብሽም የሱስ። የስ፣ እቲ ሕሱር ካብቲ ክቡር፣ የስ፣ ፈሊና ክንፈልጥ ብሽም የሱስ። ራካታና ማንታ ራካታና ቦሼ። ኩሉ ንሰናይና ዝቕይር ኣምላኽ፣ ነቶም፣ የስ፣ ዝጸውዖም፣ ነቶም ዝመደቦም፣ ራካታና ማንታ፣ የስ፣ ነቶም ከም ምኽሩ ዝተጸውዑ ኩሉ ንሰናዮም ከም ዝድግፎም ንፈልጥ ኢና ከም ዝበለ ብሽም የሱስ። ኩሉ ዝመጸና ኣብ ህይወትና እናሓልፎ ዘበለ ጎደና፣ የስ፣ ንሰናይና እናለወጠ እንዳመሃረ ከም ዘካይደና ከም ዘኺደና ብሽም የሱስ። ሎማዓንቲ ኣብ መወዳእታ ዓወት ጥራሕ እዩ ደሎ። የስ፣ ሃሌሉያ። ናብ መኣዛ፣ የስ፣ ፍልጠቱ፣ እቲ ኣብ መኣዛ ፍልጠቱ። የስ፣ ሃሌሉያ። ራባዳዳባሼ ኣብ ኩሉ ቦታ ዝገልጽ፣ የስ፣ ናብ ዓወት ዝመርሓና ጎይታ ሎሚ ኣብኡ ንውከል ኣለና። ትውክልትኻ ኣበይ ጌርካዮ ኣለኻ? ትውክልትኻ ኣብ ምንታይ ጌርካዮ ኣለኻ? እቲ ዝምካሕሲ ብእግዚኣብሔር ይመካሕ። የስ፣ ብፍልጠቱ ኣይመካሕ፣ ብገንዘቡ ኣይመካሕ። ብምንታይ ደኣ ይመካሕ? ንእግዚኣብሔር ብምፍላጡን ብምስትውዓሉን ደኣ ይመካሕ። ንምካሓሉ ወላ ሓደ ነገር የለን። እሱ እዩ ትምክሕትና ብሽም የሱስ። ትምክሕተይ ንስኻ ኢኻ እስከ በልዎ። ትምክሕተይ ንስኻ ኢኻ። ኣነ ብሓይለይ ክገብሮ ዝኽእል ወላ ሓደ ነገር የለን። ንስኻ ኢኻ ጎይታ። ሃሌሉያ። ራካታራቦሽ። እስኪ ቦታ ሃብዎ ንጎይታ። እስኪ ቦታ ሃብዎ ንጎይታ። ኣብ ልብኹም ስፍራ እስከ ሃብዎ ንጎይታ። ሎሚ ሓደ ነገር ክኸውን፣ ጽቡቕ ነገር ክኸውን ጸልዩ እስከ። ላራካታራባ ሰናማንታ። የስ፣ ብመኣዛ ፍልጠትካ ጎይታ፣ ብመኣዛ ፍልጠትካ ብሽም የሱስ። ሃሌሉያ። ራካታራባሳ። ብፍልጠትካ ጎይታ ክትመልኣና። የስ፣ ብፍልጠትካ። የስ፣ ደቅኺ ካብ እግዚኣብሔር ዝተማህሩ ክኾኑ እዮም። ሰላም ደቅኺ ድማ ኣዝዩ ክዓቢ እዩ ከም ዝበለ ብሽም የሱስ ብኡ ተማሃርና፣ ብክርስቶስ እተማሃርና ክንከውን ብሽም የሱስ። ሃሌሉያ። ሓሳቡ እነፈጽም ሰባት ክንከውን፣ እንጠቅም ሰባት ክንከውን። የስ፣ ሓሳብና ዘይኮነ ሓሳብ ክርስቶስ እነፈጽም ሰባት ክንከውን ሎሚ ክትረድኣና ንጽሊ ኣሎና። ሬካታራባሼ ሪዳና ማንታ ሬካታራባሳ ራቫዳና ማንታ። የስ፣ እስኪ ንሕሙማት ከዓ ክንጽሊ ኢና። እስከ ዝሓመሙ ዝሰነፉ ሰባት ሎሚ ክፍውሶም ብሽም የሱስ። ሎሚ ከጥዕዮም ደው ከብሎም። የስ፣ ሃሌሉያ። ክንጽሊ ኢና ብሽም የሱስ። ብዝተፈላለየ ምኽንያት ኣብ ሆስፒታል ዘሎ ራካታናማሺ ሎሚ ክፍውሶም ጎይታ ኢዱ ክዝርግሐልና ብሽም የሱስ እጽሊ ኣለኹ። ሪካታናማሺ፣ እቲ ናይ ፈውሲ ተኣምራት፣ እቲ ናይ ፈውሲ ናይ ምጥዓይ ተኣምራትካ ጎይታ ሎሚ ክግለጽ ብሽም የሱስ እጽሊ ኣለኹ። ራካታናማንታ፣ ናይ መንግስቲ ሓይሊ ክግለጽ፣ ናይ መንግስትኻ ሓይሊ ክግለጽ ሎሚ ይጽሊ ኣለኹ ብሽም የሱስ። ራካታናማሼ። እስኪ ዘክርዎም ኣብ ዝተፈላለዩ ቦታ ኣብ ሆስፒታል ዘሎ። የስ፣ እዚ ምትንሳእና ምምጻእና ናብዚ እኮ ዓብዪ ምሕረት ስለ ዝገበረልና ጎይታ እኮ እዩ። እዚ እንድሕር ዘኪርካዮ ደው ምባልካ ዋላ እኮ ካብ ጎይታ እዩ። ምምልላስካ እኮ ካብ ጎይታ እዩ። ደመክሕ ነገር ኣሎ ድዩ? ደመክሕ ስለ ጽባሕ እንታይ ኣሎ ዘመክሕ? የስ፣ ብጀካ ጎይታ እዩ። ጎይታ ብምፍላጥካ እሱ ምሕረት ስለ ዝገበረልካ ኢኻ ትምካሕ ዘለኻ። ሎሚ እስኪ ኣብ ዝተፈላለየ ቦታ ብሕማም ዝሳቐዩ ዘለዉ ወገንና እስከ ሎማዓንቲ ንዘክሮም ብሽም የሱስ። ፈውሲ ክኾነሎም፣ ምጥዓይ ክኾነሎም። ኣንታ ፈዋሲ ኣምላኽ ሎሚ ተገለጽ እብለካ ኣለኹ ጎይታ፣ ብወድኻ ብየሱስ ስም። ብስምካ ዝለመናዮ ዘበለ ከም ትገብረልና ኣሚንና ሎሚ ኣብ ነፍሲ ወከፍና ፈውሲ፣ ኣብ ነፍሲ ወከፍና ምጥዓይ ክኸውን እጽሊ ኣለኹ። ፈውሲ ክኸውን ኣብ ዝተፈላለየ ቦታ ራካታራቦሽ ብናይ ሕክምና ሪፖርት እዚስ ኣይከኣልን እዩ ዝተባህለ ዘበለ ሎማዓንቲ ተኣምራትካ ክንርኢ ጎይታ ብሽም የሱስ እጽሊ ኣለኹ። ብሽም የሱስ እጽሊ ኣለኹ። ኢድካ እታ ትፍውስ ኢድካ ክዝርጋሕ እጽሊ ኣለኹ። እግዚኣብሔር ኣቦ ንዝክሮም ኣለና። ጸሎት ጻድቕ ብግብራ ብዙሕ ተሳልጥ። የስ፣ ሃሌሉያ። ተሰማሚዕና ንጽሊ ኣሎና። ብዝተፈላለየ ሓደጋ፣ ብዝተፈላለየ ዘይሓሰብዎ ጉዳይ ራካታናማንታ ሎሚ ፈውሲ ክትገብር፣ ሎሚ ምትሳእ ክትገብር ጸለኹ ብሽም የሱስ። ራካታራባሳ ሪካታናማንታ ፈውሲ ይኹን እብል ኣለኹ። ፈውሲ ይኹን ሎሚ። ፈውሲ ድሕመኩም ኣብዚ ጉባኤ እዚ ድሕመኩም ኣብቲ ዝሕመኩም ቦታ ኣብኡ ብሽም የሱስ ሎሚ ኣብኡ ደጊፍኩም ብኢድኩም ደጊፍኩም ፈውሰ ንበልዎ። ክፍውሰኩም እዩ ጎይታ። ዝተፈላለየ ሕማም፣ ዝተፈላለየ ሕማም፣ ሽም ዘለዎ ሽም ዘይብሉ ሕማም ሎማዓንቲ ፈውሲ ክገብር ፈትዩ ኣሎ ጎይታ። ፈውሲ ክፍውስ፣ ክፍውስ፣ ክፍውስ። ፈዋሲ እዩ ሽሙ። ስሙ ፈዋሲ ኣምላኽ። ኣነ ኣምላኽካ ፈዋሲ እየ ዝበለ ብዝተፈላለየ ሕማም ዝሳቐ ሰብ ሎሚ ፈውሲ ክኾነሉ እዩ። ሎሚ ፈውሲ ክኾነሉ እዩ። ሎሚ ፈውሲ ኮይኑ ኣሎ በኢየሱስ ስም። ሎሚ ምጥዓይ ኮይኑ ኣሎ በኢየሱስ ስም። ራካታራ ባዳዳባሳ። ራካታራባሳ። ሓደ ሰብ ኣለኻ ናይ ቤት ፍርዲ ወረቐት ራካታናማሳ። ሓደ ሰብ ኣለኻ ናይ ቤት ፍርዲ ወረቐት ሒዝካ ራካታናባሳ። ሎሚ ኢንተርቪን ክገብር እዩ ጎይታ ኣብቲ ጉዳይ ራካታናማንታ ሪካታናማንታ ራካታናቦሼ። ኣብቲ ጉዳይ ኢንተርቪን ክገብር እዩ በኢየሱስ ስም። ሪካታናማንታ ካብቲ ንሱ ምሳና ምህላው ዝተላዕለ፣ ካብቲ ንሱ ኣብዚ ቦታ እዚ ምህላው ዝተላዕለ። የስ፣ ሃሌሉያ። ጎይታ መለኮታዊ ዝኾነ ጣልቃ ክኣትወልካ እዩ፣ ክፈርደልካ እዩ፣ ክፈርደልካ እዩ። ራካታና ማንቶስ ሪባዳና ማንታ ራካታራቦሳ። የስ፣ ብዝተፈላለየ ፈተና እትሓልፉ፣ ብዝተፈላለየ ፈተና እትሓልፉ፣ ኩሉ ከምቲ ኣብ ያዕቆብ 1:2 ደሎ። የስ፣ ሃሌሉያ። የስ፣ ኩሉ ከም ሓጎስ ቁጸርዎ ኢሉ። ራካታ ራባሳ። የስ፣ ሃሌሉያ። ራካታ ናማንታ። ከም ሓጎስ ቁጸርዎ። ብዝተፈላለየ እትሓልፉ ሰባት፣ ብዝተፈላለየ ፈተና እትሓልፉ ሰባት። የስ፣ ሃሌሉያ። ተመስገን ጥራሕ ክኸውን ቋንቋኹም ሎሚ። ካብ ኣፍኩም ቃል ስንፍና ከይወፅእ ሎሚ እጽሊ ኣለኹ ብሽም የሱስ። ሃሌሉያ። ቋንቋና ተመስገን፣ ቋንቋና ምስጋና፣ ቋንቋና መዝሙር፣ ቋንቋና ምስጋና። የስ፣ ሃሌሉያ። ኣይነማርርን ብሽም የሱስ። ሃሌሉያ። ራካታ ራባዳዳባሼ። ኣየማርርን፣ ኣየማርርን። ራካታናባሼ። ኣየማርርን፣ ኣየማርርን። ራካታራቦሽ። ኣሕዋተየ፣ በበይኑ ዝኾነ ፈተና እንተበጽሓኩም፣ ንኹሉ ከም ሓጎስ ቁጸርዎ። ሬካታናማንታ፣ ራካታራባሳ፣ ራካታናማንታ፣ ራባዳናማንታ። የስ፣ ኣብቲ እስር ቤት ጳውሎስን ሲላስን እናዘመሩ፣ ሪካታናማሼ፣ እቲ ሓላዊ ዝነበረ ኣብኡ፣ "መብራህቲ ሃቡኒ" ከም ዝበሎም፣ "መብራህቲ ሃቡኒ" ከም ዝበሎም። የስ፣ ኣጆኻ። የስ፣ ሃሌሉያ። ንስኻን ቤትካን ብጎይታ የሱስ እመን እምበር፣ ንስኻን ቤትካን ክትድሕን ኢኻ ከም ዝበለ፣ ሎማዓንቲ መብራህቲ ሃቡኒ ዝብልኹም ሰባት፣ መብራህቲ ሃቡኒ ዝብልኹም ሰባት፣ ራካታናማሼ። ብዝተፈላለየ ፈተና እተሕልፉ ሰባት፣ ራካታራቦሼ፣ ሎማዓንቲ ከም ሓጎስ፣ ከም ሽልማት ክትቆጽርዎ። ሬካታናማንታ። የስ፣ ሃሌሉያ። ንሱ መከራ ጸገበ ኢሉ። ሪካታናማሳ፣ ኣክንዳና በጃ ዝኾነ ጎይታ፣ ራካታናማሳ። ንሕና ኸ ነቲ ናቱ ብኽንደይ መከራን ብኽንደይ ስቓይን፣ ሪካታናቦሼ፣ የስ፣ እንምልኦ ከም ዝኾንና። ሪካታናማንታ፣ ሪካታናማንታ። ብርሃን ሃቡኒ ዝብልኹም ሰባት፣ መብራህቲ ሃቡኒ ዝብልኹም ሰባት ከጓንፉኹም እዮም። ራካታራባሳ። የስ፣ ሃሌሉያ። እናጎየየ ምእንቲ ክድሕንሲ እንታይ ክገብር ከም ዝበለ፣ ሪካታናማንታ። ንኽብሪ ክግለጽ ስለ ዝኾነ፣ እቲ ኣባኹም ትሓልፍዎ፣ ዝተፈላለዩ ብእምነትኩም ትሓልፍዎ፣ ብዝተፈላለየ ነገር እትሓልፍዎ፣ የስ፣ ሃሌሉያ፣ ኣባኹም ክብሪ ክግለጽ ስለ ዝኾነ እዩ። የስ፣ ሃሌሉያ። ራካታና ቦሺ እንዳ ራካታና ሞሳ። እዚ እንዳሓሰብኩም፣ ኣብ ቅድሜኹም ክብሪ ከም ዘሎ እናሓሰብኩም፣ ራካታና ቦሺ። እቲ ሽዓ ዝሓልፍ ጸበባና ኢሉ፣ ነቲ ተኣሪቡልና ዘሎ ደይ ምጽሉ፣ ደይ ረክስ ኣይመዓራረየን እዩ። ራካታራ ቦሳ። እዚ እናሓሰብና ብሽም የሱስ። ራካታና ማንታራባሺ ዳራባዳዳባስ። የስ፣ ኣብ ህይወትኩም እቲ ምኽሪ ኣምላኽ ከይተኸልከለ ምእንቲ ክፍጸም። ራካታና ሞሼ። ክቡር ሓሳብካ ኣብ ህይወተይ ይፈጸም በሉ። ራካታራ ቦሳ። ክቡር ሓሳብካ ኣብ ህይወተይ ይፈጸም። ሪካታና ማንታ። ራካታና ሞሽ። ክቡር ሓሳብካ ኣብ ህይወተይ ይፈጸም በሉ። ይውጻእ ካብ ኣፍኩም። የስ፣ ናይ እምነትኩም ምልክት። የስ፣ ኣመንኩ ስለዚ ድማ ተዛረብኩ ከም ዝብል ቃሉ። የስ፣ እቲ ትዛረቦ ኢኻ ንስኻ። እቲ ትዛረቦ ኢኻ ንስኻ። ራካታራ ቦሳ። መግለጺኻ ይሱ ራካታና ማንታ። የስ፣ ሃሌሉያ። ምኽርኻ ኣባይ ይፈጸም በልዎ ብሽም የሱስ። ከይተኸልከለ ምእንቲ ክፍጸም። ሓሳብ ስጋ ኣያሃልወና። ሓሳብ ስጋ ኣያሃሉ ብሽም የሱስ። ሬካታራባዳራባሳ። ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም። ሬካታና ማንታ። ሬባዳዳባሼ እንዳራባዳዳባሳ። የስ፣ ከይተኸልከለ ለውሃትካ ጎይታ ኣብዚ ቤት እዚ። ከይተኸልከለ ለውሃትካ። ራካታራባዳዳባዳዳባሼ እንዳራባዳና ማንታ። ኣይንዓግብን ኢና ጎይታ። ናትካ ህላውነት የድልየና ኣሎ። ናትካ ምህላው እዩ ንኹሉ ጽቡቕ ዝገብር እሞ ጎይታ። ኣንታ ጽቡቕ እትገብር ኣምላኽ፣ ኣንታ ሰናይ እትገብር ኣምላኽ፣ ሎሚ ተረኸብ። ኣብ መዛሙራትና ተረኸብ። ኣብ ቃል ምስባኽና ተረኸብ። ኣብ ህይወትና ተረኸብ። እዚኦምስ ንየሱስ ይመስሉ ክብሉና ጎይታ። ሪካታና ማንታራ ካታራቦሺ። ከምቲ ሓላዊ እቲ ቤት እሱራት መብራህቲ ሃቡኒ ከም ዝበለ መብራህትና ክደምቕ፣ ብርሃንና ክደምቕ፣ ብርሃን የሱስ ኣባኹም ክደምቕ። ሎሚ እዚ ክኸውን እደሊ ኣሎ ጎይታ። ከይተኸልከለ ምኽሩ ክፍጸም ኣብ ህይወትና፣ ሓሳብና ከይክልክሎ፣ ኣተሓሳስባና ከይክልክሎ። የስ፣ ሃሌሉያ። የስ፣ ብሓሳብ ክርስቶስ ክንልወጥ ብሽም የሱስ እጽሊ ኣለኹ። ራካታ ራባዳዳባሽ፣ ራባዳዳባዳዳባስ። እንታይ ትሓስብ ኣለኻ? ሓሳብ ካበይ እዩ ዘሎ? ራካታና ማንታ፣ ሬካታና ባሳ። እንታይ ትርኢ ኣለኻ ከም ዝበለ፣ እንታይ ትርኢ ኣለኻ? ኦም ለውዚ ርኢ ኣለኹ ዶ ትብል ኣለኻ? ሬካታና ማንቱ። ተስፋ ኣለዎ። ዝመጽእ ዘሎ መዓልትታትና ጽቡቕ እዩ ብሽም የሱስ። ራካታና ማሽ ከይተኸልከለ፣ ከይተኸልከለ። ራካታና ማንታ ራካታ ራቧሳ። ኣየማርርን፣ ኣየማርርን። እምብለይ ራካታ ራካታ ራባዳዳ ባዳዳ ራባዳዳ። እምብለይ ኣየማርርን። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ የኽብሮ ነቲ ኩሉ ዝከኣሎ። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ የኽብሮ ነቲ ኩሉ ዝከኣሎ። እምብለይ ኣየማርርን፣ እምብለይ ኣየጉረምርምን፣ እምብለይ ኣየማርርን፣ እምብለይ ኣየጉረምርምን። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ የኽብሮ ነቲ ኩሉ ዝከኣሎ። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ የኽብሮ ነቲ ኩሉ ዝከኣሎ። እምብለይ ኣየማርርን፣ እምብለይ ኣየማርርን፣ እምብለይ ኣየጉረምርምን፣ እምብለይ ኣየጉረምርምን። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ የኽብሮ ነቲ ኩሉ ዝከኣሎ። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ የኽብሮ ነቲ ኩሉ ዝከኣሎ። እምብለይ ኣየማርርን፣ እምብለይ ኣየማርርን፣ እምብለይ ኣየጉረምርምን፣ እምብለይ ኣየጉረምርምን። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ የኽብሮ ነቲ ኩሉ ዝከኣሎ። ዘይተገበረለይ እንታይ ነገር ኣሎ? ኣሜን፣ የሱስ። ደጊመ ደጋጊመ ንየሱስ የኽብሮ ነቲ ኩሉ ዝከኣሎ። ኣሜን፣ ሃሌሉያ። ዘጉረምርመና ዘበለ፣ የስ፣ ሃሌሉያ። ንጎይታ ንኸይሰርሕ ዝኽልክሎ ከይህሉ ኣብ ህይወትና ብሽም የሱስ። ዓቢ ሓሳብ እዩ ዝሓስበልና ንሱ። ዓቢ ሓሳብ እዩ ዘለዎ ኣብ ህይወትና። ዓቢ ሓሳብ ኣለዎ፣ ክፍጽሞ ድማ እዩ። ካብቲ ንሕና እንልምኖ፣ እንሓስቦ፣ እምብዛ ኣዕዚዙ ክገብር ዝኽእል ኣምላኽ እዩ ኣምላኽና። ኣምላኽና ከኣሊ እዩ። ኣምላኽና ኤልሻዳይ እዩ። ብዝተፈላለየ ፈተና እኳ ተሓለፍና፣ ንሱ ግን እሙን እዩ። ራካታ ራባሼ፣ ዝጸውዓና እሙን እዩ። ዝጸውዓኩም እሙን እዩ። ራካታ ራባሼ። ሃሌሉያ። ሬካታ ራባሳ፣ ሬባዳና ማንታ፣ ሬካታ ራባሼ። የስ፣ ሃሌሉያ። ራካታ ራባሼ። ራራራባሽ፣ ራባራራባሽ። የስ፣ ተፈቲኑ ምስ ወጸ ነቲ እግዚኣብሔር ነቶም ዘፍቅርዎ ዘተስፎም ኣኽሊል ህይወት ክቕበል እሞ፣ እቲ ብፈተና ዝዕገስ ሰብኣይ ብፁዕ እዩ። ራካታ ራባሽ። እቲ ብፈተና ዝዕገስ ሰብ ብፁዕ እዩ። ራካታ ራባሽ። ቅድሜኻ ዓቢ ነገር ኣሎ። ኣብ ቅድሜኹም ዓቢ ነገር እዩ ዘሎ። ክቡር ነገር። ራካታ ራባሳ። ሃሌሉያ። ተስፋና ይተሓደስ ሎማዓንቲ። ተስፋና ይተሓደስ። ድቁስቁስቁስ ዘብል ዘበለ ብሽም የሱስ ካብ ህይወትና ገፈፍ። ድቁስቁስ ደብለና ዘበለ፣ ኣይትኽእልን ኢኻ ዝብለካ ዘበለ፣ ራካታ ራባሳ። በቲ ዝህበና ሓይሊ ንኹሉ ይኽእሎ እየ። በልዎ ከምኡ ብሽም የሱስ። በልዎ ብዝተፈላለየ ዝመጸና፣ ከምዚ ስምበር የብልካን ድብለካ፣ ከምዚ ስምበር ኣይኮነን ድብለካ። ራካታ ራባሼ። ክብሪ ምእንቲ ኣብኡ ክግለጽ እዩ። ክብሪ እግዚኣብሔር ኣባኻ ምእንቲ ክግለጽ። ሃሌሉያ። ተስፋና እዚ እዩ። እቲ ዝዓበየ ተስፋ ድማ ክርስቶስ ክምለስ እዩ። ክርስቶስ ክምለስ እዩ። ሪካታ ራባዳዳባሳ። ክርስቶስ ክምለስ እዩ። ራካታ ራባሼ። እስኪ ተስፋና ኣብኡ ንግበር። ከምቶም ለባማት እስከ ንኹን። ሪካታ ራባሼ። ንዑ እናሓሰብና ክንመላለስ ኣብዚ ምድሪ ምእንቲ ክጽብቐልና፣ ኣኽሊል ህይወት ምእንቲ ክንቅበል። የስ፣ ሃሌሉያ። እስኪ ናብ ምፍርሁ ንእቶ። ጎይታ ንፍርሃዮ። የካታራባሽ። የስ፣ ጽቡቕ ነገር እዩ ዝኸውን ኣብ ቅድሜና ኣሎ። ጽቡቕ ነገር እዩ ዝኾነልኩም ኣብ ቅድሜኹም ኣሎ። ራካታራባሳ። የስ፣ ተስፋኹም ይተሓደስ። ራካታና ማንታ። ክሳድ ዘድነነ ዘበለ ሎማዓንቲ። ራባሸና ራባዳራባሳ። ሬካታና ማንታ ራካታራባሳ። ተስፋይ ንስኻ ኢኻ፣ ተስፋይ፣ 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 ተስፋይ ንስኻ ኢኻ፣ ተስፋይ ኣሎኒ ዝብሎ ተስፋ ዝገብሮ ንስኻ ኢኻ፣ ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። መን ደሎኒ እዩ ብዘይካኻ ኣምላኸይ? መን ደሎኒ እዩ ብዘይካኻ ኢየሱሰይ? መን ደሎኒ እዩ ብዘይካኻ ኣምላኸይ? መን ደሎኒ እዩ ብዘይካኻ ኢየሱሰይ? ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ ኣሎኒ ዝብሎ ተስፋ ዝገብሮ ንስኻ ኢኻ፣ ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። መን ደለኒዮ ብዘይካኻ ኣምላኸይ፣ መን ደለኒዮ ብዘይካኻ ኢየሱሰይ፣ መን ደለኒዮ ብዘይካኻ ኣምላኸይ፣ መን ደለኒዮ ብዘይካኻ ኢየሱሰይ። ንስኻ ተስፋይ ተዘይትኸውን ብዝሓለፈ፣ እቲ ምድረ በዳ ነይ ምተሰግረ። ማዕበል ኩሉ ንስኻ እንዲኻ ጸጥ ኣቢልካዮ፣ ዝሰምዐ ኩሉ ድንቂ ኮይንዎ። ድንቂ ኮይንዎ። መን ኣሎኸ ዘይዓረፈ፣ መን ኣሎኸ ዶይ ዘይበለ ባኻ። መን ኣሎኸ ዘይዓረፈ፣ መን ኣሎኸ ፎይ ዘይበለ ባኻ። ኣብዛ ምድሪ ኣሎኒ ኢለ ዝምክሓሉ፣ ልበይ ኣውዲቐ እፎይ ዝብለሉ፣ ኣብ ጸጥባሕ ብር እናበልኩ ዝሕጎሰሉ፣ ንስኻ ምሳይ ምህላውካዩ። ምህላውካዩ። ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ። ተስፋ ኣሎኒ ዝብሎ፣ ኣሎኒ ዝብሎ፣ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ፣ ተስፋ ዝገብሮ ንስኻ ኢኻ። መን ደለኒዮ ብዘይካኻ ኣምላኸይ፣ መን ደለኒዮ ብዘይካኻ ኢየሱሰይ፣ መን ደለኒዮ ብዘይካኻ ኣምላኸይ፣ መን ደለኒዮ ብዘይካኻ ኢየሱሰይ። ሃሌሉያ፣ ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሃሌሉያ፣ ክብሪ ንኢየሱስ ይኹን። ሃሌሉያ፣ ኣባ ተመስገን፣ ነመስግነካ ኣሎና። ሃሌሉያ፣ እንኮ ተስፋና ንስኻ ኢኻ። ሃሌሉያ፣ እንኮ ትምክሕትና ንስኻ ኢኻ እሞ ተመስገን። ሃሌሉያ፣ ብብዝሒ ጸጋኻ፣ ብብዝሒ ምሕረትካ ደው ኢልና ኣሎና፣ ንነብር ኣሎና እሞ ተመስገን። ሃሌሉያ፣ ስምካ ይባረኽ። ሃሌሉያ፣ የስ ዓቢ ኢኻ ንስኻ፣ ስልጡን ኢኻ ንስኻ፣ ዝመስለካ የለን፣ ዝወዳደረካ የለን። ሃሌሉያ፣ ሃሌሉያ። ኣብ ዘዳግም ምዕራፍ 33 ጥቕሲ 26 ከም ዝብል ቃል ኣሎ፣ ወይሽሩን ነቲ ንረድኤትካ ብልዕልንኡ ኣብ ደመናታት ኣብ ሰማያት እተወጥሐ ኣምላኽ ዝመስሎ የልቦን። እቲ ኣምላኽ ጥንቲ መንበሪኻ እዩ፣ እተን ዘለዓለማውያን ቀላጽሙ ድማ ኣብ ታሕቲ ኣለዋ። ንጸላኢኻ ኣብ ቅድሜኻ ሰጎጎ፣ ኣጥፍእ ድማ በለ። እስራኤል ብህድኣት ይነብር፣ እቲ በይኑ ዘሎ ዒላ ያዕቆብ ኣብ ምድሪ ስርናይን ወይንን እዩ፣ ሰማይ ድማ ኣውሊ የንጠብጥብ። ዎ እስራኤል ብፁዕ ኢኻ፣ ብእግዚኣብሔር ዝደሓነ ህዝቢ መን እዩ ኸማኻ? ዋልታ ሓገዝካ፣ ንሱ ድማ ሴፍ ሓበንካ እዩ። ጸላእትኻ ክግዝኡ እዮም፣ ንስኻ ድማ ኣብ ልዕሊ በረኸቶም ክትረግጽ ኢኻ ኢሉ። ሃሌሉያ። እቲ ኣምላኽ ጥንቲ መንበሪና እዩ። ሃሌሉያ። እቲ ኣምላኽ ጥንቲ መንበሪና እዩ። እተን ዘለዓለማውያን ቀላጽሙ ድማ ኣብ ታሕቲ ኣለዋ። ሃሌሉያ። ሃሌሉያ። ክነምልኽ ኢና በዚ ሓሳብ እዚ። ሃሌሉያ። ሃሌሉያ። ንጭኑቕ ፍትሒ ዘውፅእ፣ ንሕዙን ዘጸናንዕ። ሃሌሉያ። ዘይጥንጥን ዘይድርበ ኣምላኽ፣ እተን ዘለኣለማውያን ቀላጽሙ ኣብ ታሕቲ ኣለዋ። ሃሌሉያ። ሃሌሉያ። ጸጋመይትኻ ተተርእሰኒ፣ የማነይትኻ ድማ ተሓቑፈኒ ኢሉ ኣሎ። ሃሌሉያ። ሃሌሉያ። ኢየሱስ፣ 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 ኢየሱስ። ኢየሱስ፣ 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 ኢየሱስ። እግዚኣብሔር ብኹሉ ግብሩ ጻድቕ እዩ፣ ብኹሉ መገዱ ንሱ ሕያው እዩ። ብራእይ ኣብ ኩሉ ተግባር ኣእዳዉ እዩ። ነቶም ዝደልይዎ ኣዝዩ ቀረባ እዩ። ብራእይ ኣብ ኩሉ ተግባር ኣእዳዉ እዩ። ነቶም ዝደልይዎ ይርከበሎም እዩ። እግዚኣብሔር ብኹሉ ግብሩ ጻድቕ እዩ፣ ብኹሉ መገዱ ንሱ ሕያው እዩ። ብራእይ ኣብ ኩሉ ተግባር ኣእዳዉ እዩ። ነቶም ዝደልይዎ ኣዝዩ ቀረባ እዩ። ብራእይ ኣብ ኩሉ ተግባር ኣእዳዉ እዩ። ነቶም ዝደልይዎ ይርከበሎም እዩ። መን ዶ ኣሎኒ እዩ ኣብ ክንዳይ ደው ዝብል? ብኹነታት ከም ሰብ ጭራሽ ዘይቕየር። እግዚኣብሔር፣ እግዚኣብሔር፣ እግዚኣብሔር ጥራይ እዩ። መዘናን መወዳድርትን ፈጺሙ መን ዶ ኣሎኒ? መን ዶ ኣሎኒ እዩ ኣብ ክንዳይ ደው ዝብል? ብኹነታት ከም ሰብ ጭራሽ ዘይቕየር። እግዚኣብሔር፣ እግዚኣብሔር፣ እግዚኣብሔር ጥራይ እዩ። መዘናን መወዳድርትን ፈጺሙ ዘይብሉ። እግዚኣብሔር ብኹሉ ግብሩ ጻድቕ እዩ። መንገዱ ንሱ ሕያዋይ እዩ። ብራእይ ኣብ ኩሉ ተግባር ኣእዳዉ እዩ። ነቶም ዝደልይዎ ኣዝዩ ቀረባ እዩ። ብራእይ ኣብ ኩሉ ተግባር ኣእዳዉ እዩ። ነቶም ዝደልይዎ ይርከበሎም እዩ። መን ዶ ኣሎኒ እዩ ኣብ ክንዳይ ደው ዝብል? ብኹነታት ከም ሰብ ጭራሽ ዘይቕየር። እግዚኣብሔር፣ እግዚኣብሔር፣ እግዚኣብሔር ጥራይ እዩ። መዘናን መወዳድርትን ፈጺሙ ዘይብሉ። ክጭነቕ ከለኹ ኣጆኻ ይብለኒ፣ ክሓዝን ከለኹ የጸናንዓኒ። ኣብ ግዜ ፈተናይ ምሳይ ደው ዝበለ እግዚኣብሔር ጥራይ እዩ ኣብ ክንዳይ ዝቖመ። ኣብ ግዜ ፈተናይ ምሳይ ደው ዝበለ እግዚኣብሔር ጥራይ እዩ ንውሽጠይ ዘዕረፈ። ክጭነቕ ከለኹ ኣጆኻ ይብለኒ፣ ክሓዝን ከለኹ የጸናንዓኒ። ኣብ ግዜ መከራይ ምሳይ ደው ዝበለ እግዚኣብሔር ጥራይ እዩ ኣብ ክንዳይ ዝቖመ። ኣብ ግዜ ፈተናይ ምሳይ ደው ዝበለ እግዚኣብሔር ጥራይ እዩ ንውሽጠይ ዘዕረፈ። መን ዶ፣ መን ዶ ኣሎኒ እዩ ኣብ ክንዳይ ደው ዝብል? ብኹነታት ከም ሰብ ጭራሽ ዘይቕየር። እግዚኣብሔር፣ እግዚኣብሔር፣ እግዚኣብሔር ጥራይ እዩ መዘናን መወዳድርትን ፈጺሙ ዘይብሉ። ዘይደክም እግዚኣብሔር፣ ዘይሕለል፣ ገለ እኳ ፍርዲ ካብ ቅድሚ ዓይኑ ዘይክወል። ሃሌሉያ፣ ሃሌሉያ። ንኹሉ ዝሓሊ፣ ንኹሉ ዝኣሊ፣ ንኹሉ ዘፍቅር፣ ንርእሱ ዝዝክር፣ ዝተዓጽወ መሳኹቲ ዘርሑ፣ ንሽግር መከራን ፈቲሑ፣ ነቲ ጭኑቕ ናብራ ዋዛ ኣምጽኦ፣ ንየሱስ ከ መን እዩ ዝተዓጽወ መሳኹቲ ዘርሑ፣ ንሽግር መከራን ፈቲሑ፣ ነቲ ጭኑቕ ናብ ራህዋ ዘጥሎ፣ ንየሱስ ከ መን እዩ ዝመስሎ? ኢየሱስ፣ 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 ኢየሱስ። ንኹሉ ዝሓሊ፣ ንኹሉ ዝኣሊ፣ ንኹሉ ዘፍቅር፣ ንሱር ዝዝክር፣ ዝተዓጽወ መሳኹቲ ዘርሑ፣ ንሽግር መከራን ፈቲሑ፣ ነቲ ጭኑቕ ናብ ራህዋ ዘምጽኦ፣ ንየሱስ ከ መን እዩ ዝመስል? ዝተዓጽወ መሳኹቲ ዘርሑ፣ ንሽግርን መከራን ፈቲሑ፣ ነቲ ጭኑቕ ናብ ራህዋ ዘምጽኦ፣ ንየሱስ ከ መን እዩ ዝመስሎ? ኢየሱስ፣ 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 ኢየሱስ። ኣይሓድገካን ኣይጠልመካን፣ ከቶ ዕሽሽ ኣይብለካን። ኢሉ ኪዳን ዝኣተወለይ እግዚኣብሔር ኣሎ ምሳይ፣ እግዚኣብሔር ኣሎ ምሳይ። ኣይሓድገካን ኣይጠልመካን፣ ከቶ ዕሽሽ ኣይብለካን። ኢሉ ኪዳን ዝኣተወለይ ኣማኑኤል ኣሎ ምሳይ፣ ኣማኑኤል ኣሎ ምሳይ። ኪዳኑ እንድዩ ዘኪሩ፣ ካብ ሰማያት ኣንቆልቂሉ፣ ዘይድቅስ ዘይታኸስ፣ ሓላውየይ ይኽበር ስሙ፣ ሓላውየይ ይኽበር ስሙ። ኪዳኑ እንድዩ ዘኪሩ፣ ካብ ሰማያት ኣንቆልቂሉ፣ ዘይድቅስ ዘይታኸስ፣ ሓላውየይ ይኽበር ስሙ፣ ሓላውየይ ይኽበር ስሙ። ኣይሓድገካን፣ ኣይሓድገካን ኣይጠልመካን፣ ከቶ ዕሽሽ ኣይብለካን። ኢሉ ኪዳን ዝኣተወለይ ጎይታ የሱስ ኣሎ ምሳይ፣ ጎይታ የሱስ ኣሎ ምሳይ። ኣይሓድገካን ኣይጠልመካን፣ ከቶ ዕሽሽ ኣይብለካን። ኢሉ ኪዳን ኣማኑኤል፣ ኣማኑኤል ኣሎ ምሳይ፣ ኣማኑኤል ኣሎ ምሳይ። ኪዳኑ እንድዩ ዘኪሩ፣ ካብ ሰማያት። ኣንቆልቂሉ፣ ዘይድቅስ ዘይታኸስ ረዳእየ ይኽበር ስሙ፣ ሓላውየ ይኽበር ስሙ። ኪዳኑ፣ ኪዳኑ እንድዩ ዘኪሩ፣ ካብ ሰማያት ኣንቆልቂሉ፣ ዘይድቅስ ዘይታኸስ ረዳእየ ይኽበር ስሙ፣ ሓላውየ ይኽበር ስሙ። ሃሌሉያ። እልልታ እስከ ንዝዓበ ኣምላኽ። ድሙቕ እልልታ፣ ድሙቕ ጣቕዒት። ሃሌሉያ። ዘይሓደገና፣ ዘይጠንጠነና። ሃሌሉያ። ስሙ ብሩኽ ይኹን። ሃሌሉያ። ክብሪ ነቲ ዓቢ ስሙ። ሃሌሉያ። ድሙቕ እልልታ ዘለዎ ኣብዚ ቤት። ሃሌሉያ። ነቲ ዓቢ ስሙ ይግብኦ እዩ። ሃሌሉያ። ኪዳኑ ዘይጠልም ኣምላኽ። ሃሌሉያ። ሰይ ሃሌሉያ። ዝግብኦ ክብሪ ክንህቦ ኢና። ሃሌሉያ። እልልታ። ሃሌሉያ። ሰይ። ዘይከኣል የለን ብኣኻ፣ ዘይከኣል የለን፣ ዘይከኣል የለን ብኣኻ፣ ዘይከኣል የለን፣ ዘይከኣል የለን፣ ዘይከኣል የለን፣ ዘይከኣል የለን፣ ዘይከኣል፣ ዘይከኣል የለን ብኣኻ፣ ዘይከኣል የለን፣ ዘይከኣል የለን ብኣኻ፣ ዘይከኣል የለን፣ ዘይከኣል የለን፣ ዘይከኣል የለን፣ ዘይከኣል የለን፣ ዘይከኣል፣ ዘይከኣል የለን ብኣኻ፣ ዘይከኣል የለን፣ ዘይከኣል የለን ብኣኻ፣ ዘይከኣል የለን፣ ዘይከኣል የለን፣ ዘይከኣል የለን፣ ዘይከኣል የለን፣ ዘይከኣል። ሃሌሉያ። እልልታ እስከ ነዚ ዓቢ ኣምላኽ። ሃሌሉያ። ሃና እኳ ወሊዳ ሳሙኤል፣ ትኽእል ኢኻ፣ ትኽእል፣ ትኽእል ኢኻ፣ ትኽእል። ሳራ እኳ ወሊዳ ኣብ እርጋን፣ ትኽእል ኢኻ፣ ትኽእል፣ ትኽእል ኢኻ፣ ትኽእል። ኣልኣዛር ተንሲኡ ካብ መቓብር፣ ትኽእል ኢኻ፣ ትኽእል፣ ትኽእል ኢኻ፣ ትኽእል። ንዓኻስ ኩሉ እዩ ኩሉ ቀሊል፣ ትኽእል ኢኻ፣ ትኽእል፣ ትኽእል ኢኻ፣ ትኽእል። ምዉት ዓጻጽምቲ ህይወት ትዘርኣሉ፣ ተስፋ ዘይነበሮ ፍንሕንሕ ተብሎ። ምዉት ዓጻጽምቲ ህይወት ትዘርኣሉ፣ ተስፋ ዘይነበሮ ፍንሕንሕ ተብሎ። ዘይከኣል የለን ብኣኻ፣ ዘይከኣል የለን፣ ዘይከኣል የለን ብኣኻ፣ ዘይከኣል የለን፣ ዘይከኣል የለን፣ ዘይከኣል የለን፣ ዘይከኣል የለን፣ ዘይከኣል። ሃና እኳ ወሊዳ ሳሙኤል፣ ትኽእል ኢኻ፣ ትኽእል፣ ትኽእል ኢኻ፣ ትኽእል። ሳራ እኳ ወሊዳ ኣብ እርጋን፣ ትኽእል ኢኻ፣ ትኽእል፣ ትኽእል ኢኻ፣ ትኽእል። ኣልኣዛር ተንሲኡ ካብ መቓብር። ትኽእል ኢኻ፣ ትኽእል፣ ትኽእል ኢኻ፣ ትኽእል። ንዓኻስ ኩሉ እዩ ኩሉ ቀሊል። ትኽእል ኢኻ፣ ትኽእል፣ ትኽእል ኢኻ፣ ትኽእል። ምዉት ዓጻጸተ ህይወት ትዘርኣሉ፣ ተስፋ ዘይነበሮ ፈኒሕኒሕ ተብሎ። ምዉት ዓጻጸተ ህይወት ትዘርኣሉ፣ ተስፋ ዘይነበሮ ስለዚ ዘይከኣል፣ ዘይከኣል የለን። ኣብ ልዕሊ ኩነታትኩም ኣውጅዎ። ሃሌሉያ። እግዚኣብሔር ይኽእል እዩ። ሃሌሉያ። ንሱ በይኑ ከኣል ኣምላኽ። ሃሌሉያ። ንሱ በይኑ ዓቢ ኣምላኽ። ሃሌሉያ። የለን ዘይከኣል፣ የለን ዘይከኣል፣ የለን ዘይከኣል፣ ዘይከኣል የለን ብኣኻ፣ ዘይከኣል የለን፣ ዘይከኣል የለን ብኣኻ፣ ዘይከኣል የለን፣ ዘይከኣል የለን፣ ዘይከኣል የለን፣ ዘይከኣል የለን፣ ዘይከኣል። ሃሌሉያ። እልልታ፣ እልልታ። ሃና እኳ ወሊዳ ሳሙኤል፣ ትኽእል ኢኻ፣ ትኽእል፣ ትኽእል ኢኻ፣ ትኽእል። ሳራ እኳ ወሊዳ ኣብርሃም፣ ትኽእል ኢኻ፣ ትኽእል፣ ትኽእል ኢኻ፣ ትኽእል። ኣልኣዛር ተንሲኡ ካብ መቓብር፣ ትኽእል ኢኻ፣ ትኽእል፣ ትኽእል ኢኻ፣ ትኽእል። ንዓኻስ ኩሉ እዩ ኩሉ ቀሊል፣ ትኽእል ኢኻ፣ ትኽእል፣ ትኽእል ኢኻ፣ ትኽእል። ምዉት ዓጻጸንተ ህይወት ትዘርኣሉ፣ ተስፋ ዘይነበሮ ፍኒሕኒሕ ተብሎ። ምዉት ዓጻጸንተ ህይወት ትዘርኣሉ፣ ተስፋ ዘይነበሮ። ስለዚ ዘይከኣል የለን ንዓኻ። ዘይከኣል የለን ብኣኻ፣ ዘይከኣል የለን፣ ዘይከኣል የለን ብኣኻ፣ ዘይከኣል የለን፣ ዘይከኣል የለን፣ ዘይከኣል የለን፣ ዘይከኣል የለን፣ ዘይከኣል፣ ዘይከኣል የለን ብኣኻ፣ ዘይከኣል የለን፣ ዘይከኣል የለን ብኣኻ፣ ዘይከኣል የለን፣ ዘይከኣል የለን፣ ዘይከኣል የለን፣ ዘይከኣል። ስለዚ ይከኣል እዩ፣ ይከኣል እዩ። ሃሌሉያ። ይከኣል እዩ፣ ብዝሪኦ ነገር ይከኣል እዩ፣ ኣይጨናነቕን ይከኣል እዩ፣ ኩሉ ግዜ ኣለዎ ይከኣል እዩ፣ እወ ይከኣል፣ ይከኣል እዩ፣ ብዝሪኦ ነገር ይከኣል እዩ፣ ኣይጨናነቕን ይከኣል እዩ፣ ኩሉ ግዜ ኣለዎ ይከኣል እዩ፣ እወ ይከኣል፣ ይከኣል እዩ፣ ብዝሪኦ ነገር ይከኣል እዩ፣ ኣይጨናነቕን ይከኣል እዩ፣ ኩሉ ግዜ ኣለዎ ይከኣል እዩ፣ እወ ይከኣል እዩ፣ ብዝሪኦ ነገር ይከኣል እዩ፣ ኣይጨናነቕን ይከኣል እዩ፣ ኩሉ ግዜ ኣለዎ ይከኣል እዩ፣ እወ ይከኣል። ሃሌሉያ። ክብሪ ንዓኻ። ሃሌሉያ። ዓቢ ኣምላኽ። ሃሌሉያ። ገለ ዘጨንቀካ። ሃሌሉያ። ሰይ። ዘመን ይለወጥ፣ ዘመን ይተካ፣ እግዚኣብሔር ኣብ ዙፋኑ ኩሉ ግዜ። ዘመን ይለወጥ፣ ዘመን ይተካ። እግዚኣብሔር ኣብ ዙፋኑ ዘመን ይለወጥ፣ ዘመን ይለወጥ፣ ዘመን ይተካ። እግዚኣብሔር ኣብ ዙፋኑ። ስለዚ እግዚኣብሔር፣ እግዚኣብሔር ዘላለማዊ፣ እግዚኣብሔር ዘላለማዊ፣ እግዚኣብሔር ዘላለማዊ፣ እግዚኣብሔር ዘላለማዊ። ኣብ ዙፋኑ ንሱ ኣይነቓነቕን፣ ዘምልኾ ኣምላኽ ኣይደክም ኣይሕለል። ኣብ ዙፋኑ ንሱ ኣይነቓነቕን፣ ዘምልኾ ኣምላኽ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል። ዘይደክም፣ ዘይደክም ዘይሕለል፣ ዘይደክም ዘይሕለል፣ ዘይደክም ዘይሕለል፣ ዘይደክም ዘይሕለል። ኣይደክም ኣይሕለል፣ ኣይደክም ኣይሕለል፣ ዘምልኾ ኣምላኸይ ኣይደክም ኣይሕለል፣ ዘይደክም ዘይሕለል፣ ዘይደክም ዘይሕለል፣ ዘምልኾ ኣምላኸይ ዘይደክም ዘይሕለል፣ ዘይደክም ዘይሕለል፣ ዘይደክም ዘይሕለል፣ ዘይደክም ዘይሕለል፣ ዘይደክም ዘይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል። ሃሌሉያ። ግዜ ዘይልውጦ፣ ዘመን ዘይልውጦ፣ ግዜ ዘይልውጦ፣ ዘመን ዘይልውጦ። ነገስታት ክሓልፉ ክወርዱ፣ ንሱ ኣሎ ገኒኑ ኣብ ዝፋኑ። ነገስታት ክሓልፉ ነይሮም ክበሃሉ፣ ንሱ ኣሎ ገኒኑ ኣብ ዝፋኑ። ዘመን ይለወጥ፣ ዘመን ይተካ፣ እግዚኣብሔር ግን ኣብ ዙፋኑ ኩሉ ግዜ። ዘመን ይለወጥ፣ ዘመን ይተካ፣ እግዚኣብሔር ግን ኣብ ዙፋኑ ኩሉ ግዜ። እግዚኣብሔር ዘላለማዊ፣ እግዚኣብሔር ዘላለማዊ፣ እግዚኣብሔር ዘላለማዊ፣ እግዚኣብሔር ዘላለማዊ። ኣብ ዙፋኑ ንሱ ኣይነቓነቕን፣ ዘምልኾ ኣምላኸይ ኣይደክም ኣይሕለል። ኣብ ዙፋኑ ንሱ ኣይነቓነቕን፣ ዘምልኾ ኣምላኸይ ኣይደክም፣ ኣይደክም፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል። ዘይደክም፣ ዘይደክም ዘይሕለል፣ ዘይደክም ዘይሕለል፣ ዘይደክም ዘይሕለል፣ ዘይደክም ዘይሕለል። ኣይደክም ኣይሕለል፣ ኣይደክም ኣይሕለል፣ ዘምልኾ ኣምላኸይ ኣይደክም ኣይሕለል፣ ዘይደክም ዘይሕለል፣ ዘይደክም ዘይሕለል፣ ዘምልኾ ኣምላኸይ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ዘይደክም ዘይሕለል፣ ዘይደክም ዘይሕለል፣ ዘይደክም ዘይሕለል፣ ዘይደክም ዘይሕለል። ሃሌሉያ። ሰይ። ዘኪሩ ካብ ሰማያት ኣንቆልቂሉ ዘይድቅስ ዘይታኸስ ሓላውየ ይኽበር ስሙ፣ ሓላውየ ይኽበር ስሙ። ኪዳኑ፣ ኪዳኑ እንድዩ ዘኪሩ ካብ ሰማያት ኣንቆልቂሉ ዘይድቅስ ዘይታኸስ ሓላውየ ይኽበር ስሙ፣ ሓላውየ ይኽበር ስሙ። ኣይሓድገካን ኣይጠልመካን ከቶ ዕሽሽ ኣይብለካን ኢሉ ኪዳን ዝኣተወለይ እግዚኣብሔር ኣሎ ምሳይ፣ እግዚኣብሔር ኣሎ ምሳይ። ኣይሓድገካን፣ ኣይሓድገካን ኣይጠልመካን ከቶ ዕሽሽ ኣይብለካን ኢሉ ኪዳን ዝኣተወለይ እግዚኣብሔር ኣሎ ምሳይ፣ እግዚኣብሔር ኣሎ። እዚ ኪዳኑ እንድዩ፣ ኪዳኑ እንድዩ ዘኪሩ ካብ ሰማያት ኣንቆልቂሉ ዘይድቅስ ዘይታኸስ ሓላውየ ይኽበር ስሙ፣ ሓላውየ ይኽበር ስሙ። ኪዳኑ፣ ኪዳኑ እንድዩ ዘኪሩ ካብ ሰማያት ኣንቆልቂሉ ዘይድቅስ ዘይታኸስ ረዳእየ ይኽበር ስሙ፣ ረዳእየ ይኽበር ስሙ። ሓደ እኳ የለን ከማኻ፣ የሱስ የለን ከማኻ፣ ብፍቕሪ የለን ከማኻ፣ የሱስ የለን ከማኻ፣ ብምሕረት የለን ከማኻ፣ የሱስ የለን ከማኻ፣ ብሳህሊ የለን ከማኻ፣ የሱስ የለን ከማኻ፣ ብጸጋ የለን ከማኻ፣ የሱስ የለን ከማኻ፣ ብፍቕሪ የለን ከማኻ፣ የሱስ የለን ከማኻ፣ ብለውሃት የለን ከማኻ፣ የሱስ የለን ከማኻ፣ ብዓቕሊ የለን ከማኻ፣ የሱስ የለን ከማኻ፣ ኣምላኸይ የለን ከማኻ፣ እወ ጎይታ ኣቦናተይ የለን ከማኻ፣ የሱስ ኣምላኸይ የለን ከማኻ፣ እወ ጎይታ ኣቦናተይ የለን ከማኻ፣ የሱስ ኣምላኸይ የለን ከማኻ፣ እወ ጎይታ ኣቦናተይ የለን ከማኻ፣ የሱስ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን። ብፍቕሪ፣ ብፍቕሪ የለን ከማኻ፣ የሱስ የለን። ብምሕረት፣ ብምሕረት የለን ከማኻ፣ የሱስ የለን። ብሳህሊ፣ ብሳህሊ የለን ከማኻ፣ የሱስ የለን ከማኻ፣ ኣምላኸይ የለን ከማኻ፣ እወ ጎይታ ኣቦናተይ የለን ከማኻ፣ የሱስ ኣምላኸይ የለን ከማኻ፣ እወ ጎይታ ኣቦናተይ የለን ከማኻ፣ የሱስ ኣምላኸይ የለን ከማኻ፣ እወ ጎይታ ኣቦናተይ የለን ከማኻ፣ የሱስ ኣይሓድገካ ኣይጠልመካ ከቶ ዕሽሽ ኣይብለካ ኢሉ ኪዳን ዝኣተወለይ እግዚኣብሔር ኣሎ ምሳይ፣ ኣማኑኤል ኣሎ ምሳይ። ኣይሓድገካን ኣይጠልመካን ከቶ ዕሽሽ ኣይብለካን ኢሉ ኪዳን ዝኣተወለይ እግዚኣብሔር ኣሎ ምሳይ፣ ኣማኑኤል ኣሎ ምሳይ። ኪዳኑ እንድዩ ዘኪሩ ካብ ሰማያት ኣንቆልቂሉ ዘይድቅስ ዘይታኸስ ረዳእየ ይኽበር ስሙ፣ ሓላውየ ይኽበር ስሙ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ድሙቕ እልልታ። ሃሌሉያ። ይግባኣካ እዩ እግዚኣብሔር። እልልታና ይግባኣካ እዩ። ኣምልኾና ይግባኣካ እዩ። በይንኻ ክበር፣ በይንኻ ልዕል በል። ሃሌሉያ። ዘይትጥንጥን፣ ዘይትድርቢ። ሃሌሉያ። ዘይትደክም፣ ዘይትሕለል፣ ንወሰናት ምድሪ ዝገበርካ እግዚኣብሔር፣ ስምካ ብሩኽ ይኹን። ስምካ ልዕል ልዕል ይበል። ሃሌሉያ፣ ሃሌሉያ። ሃሌሉያ። ሕጂ ድማ እስከ ሃሌሉያ። እግዚኣብሔር ብርሃኑ ዝኾነ ሰብ ሃሌሉያ። እግዚኣብሔር ብርሃን እዩ። ኣብ ጸልማት እኳ እንተኸድኩ ክፉእ ኣይፈርህን እየ። ኢየሱስ ጎይታ እዩ እናበልና ክንዝምር ኢና። ሃሌሉያ። ኢየሱስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ሃሌሉያ። ሰይ ሃሌሉያ። እግዚኣብሔር ብርሃን እዩ። ሃሌሉያ። ሃሌሉያ። ብጭብጨባ እስከ ብእልልታ ሃሌሉያ። ሰይ። እግዚኣብሔር ብርሃነዩ፣ ኣብ ጸልማት ተቐመጥኩ፣ ክፉእ ኣየፍርሃንን እዩ፣ ክፉእ ኣየፍርሃንን እዩ። እግዚኣብሔር ብርሃነዩ፣ ብድነ ሞት እኳ እንተኸድኩ፣ ክፉእ ኣየፍርሃንን እዩ፣ ክፉእ። እግዚኣብሔር ብርሃን፣ እግዚኣብሔር ብርሃነዩ፣ ኣብ ጸልማት ተቐመጥኩ፣ ክፉእ ኣየፍርሃንን እዩ፣ ክፉእ ኣየፍርሃንን እዩ። እግዚኣብሔር ብርሃነዩ፣ ብድነ ሞት እኳ እንተኸድኩ፣ ክፉእ ኣየፍርሃንን እዩ፣ ክፉእ ኣየፍርሃንን እዩ። ሃሌሉያ። ሓይሊ ሞት ስዒሩ ምርኮ ዝማረኸ፣ ኣብ ሰማያት ልዕል ዝበለ ኢየሱስ ጎይታ እዩ። ኣብ የማን ሓይሊ ኣምላኽ ከቢሩ ዝነብር፣ ስለይ ዝጣበቅ ካህነይ ኢየሱስ ጎይታ እዩ። ኣንበሳን ሱር ዳዊትን ዘርኡ፣ ብርሃን ዓለም ድሙቕ ኮኸብ ጽባሕ ኢየሱስ ጎይታ እዩ። ዝነበረ ዘሎ ኢየሱስ ጎይታ እዩ። መሊሱ ዝመጽእ ኢየሱስ ጎይታ እዩ። ኣልፋን ኦሜጋ ኢየሱስ ጎይታ እዩ። ንጉስ ነገሥታት ኢየሱስ ጎይታ እዩ። ዝነበረ ዘሎ ኢየሱስ ጎይታ እዩ። መሊሱ ዝመጽእ ኢየሱስ ጎይታ እዩ። ኣልፋን ኦሜጋ ኢየሱስ ጎይታ እዩ። ንጉስ ነገሥታት ኢየሱስ ጎይታ እዩ። ምስጋና ይኹኖ ንእግዚኣብሔር ኣምላኽና፣ ምስጋና ይኹኖ ንኢየሱስ ጎይታና፣ ምስጋና ይኹኖ ንእግዚኣብሔር ኣምላኽና፣ ምስጋና ይኹኖ ንኢየሱስ ጎይታና፣ ምስጋና ይኹኖ ንእግዚኣብሔር ኣምላኽና፣ ምስጋና ይኹኖ ንኢየሱስ ጎይታና፣ ምስጋና ይኹኖ ንእግዚኣብሔር ኣምላኽና፣ ምስጋና ይኹኖ ንኢየሱስ ጎይታና። ሓይሊ ሞት ስዒሩ ምርኮ ዝማረኸ፣ ኣብ ሰማያት ልዕል ዝበለ ኢየሱስ ጎይታ እዩ። ብርሃን ዓለም ድሙቕ ኮኸብ ጽባሕ፣ ብርሃን ዓለም ድሙቕ ኮኸብ ጽባሕ ኢየሱስ ጎይታ እዩ። ኣንበሳን ሱር ዳዊትን ዘርኡ፣ ብርሃን ዓለም ድሙቕ ኮኸብ ጽባሕ ኢየሱስ ጎይታ እዩ። ዝነበረን ዘሎ ኢየሱስ ጎይታ እዩ። መሊሱ ዝመጽእ ኢየሱስ ጎይታ። ኣውጅዎ፣ ኣውጅዎ። ኣልፋን ኦሜጋ ኢየሱስ ጎይታ እዩ። ንጉስ ነገሥታት ኢየሱስ ጎይታ እዩ። ዝነበረ ዝነበረን ዘሎን ኢየሱስ ጎይታ እዩ። መሊሱ ዝመጽእ ኢየሱስ ጎይታ እዩ። ኣልፋን ኦሜጋን ኢየሱስ ጎይታ እዩ። ንጉስ ነገስታት ኢየሱስ ጎይታ እዩ። ምስጋና ይኹኖ ንእግዚኣብሔር ኣምላኽና፣ ምስጋና ይኹኖ ንኢየሱስ ጎይታና፣ ምስጋና ይኹኖ ንእግዚኣብሔር ኣምላኽና፣ ምስጋና ይኹኖ። እንደገና ምስጋና ብጭብጨባ፣ ሃሌሉያ። ምስጋና ይኹኖ ንእግዚኣብሔር ኣምላኽና፣ ምስጋና ይኹኖ ንኢየሱስ ጎይታ፣ ምስጋና፣ ምስጋና ይኹኖ ንእግዚኣብሔር ኣምላኽና፣ ምስጋና ይኹኖ ንኢየሱስ ጎይታና። እግዚኣብሔር ብርሃነይ እዩ፣ ኣብ ጸልማት ተቐመጥኩ፣ ክፉእ ኣየፍርሃንን እዩ፣ ክፉእ ኣየፍርሃንን እዩ። እግዚኣብሔር ብርሃነይ እዩ፣ ብድነ ሞት እኳ እንተኸድኩ፣ ክፉእ ኣየፍርሃንን እዩ፣ ክፉእ ኣየፍርሃንን እዩ። እግዚኣብሔር ብርሃነይ እዩ፣ ኣብ ጸልማት ተቐመጥኩ፣ ክፉእ ኣየፍርሃንን እዩ፣ ክፉእ ኣየፍርሃንን እዩ። እግዚኣብሔር ብርሃነይ እዩ፣ ብድነ ሞት እኳ እንተኸድኩ፣ ክፉእ ኣየፍርሃንን እዩ፣ ክፉእ ኣየፍርሃንን እዩ። ኣቲ ጸላኢተይ ብኣይ ባህ ኣይበልኪ፣ ከም ጭቃ መንገዲ ክትርገጺ ኢኺ። ዝነበረን ኢየሱስ ጎይታ እዩ፣ መሊሱ ዝመጽእ ኢየሱስ ጎይታ እዩ፣ ኣልፋን ኦሜጋን ኢየሱስ ጎይታ እዩ፣ ንጉስ ነገስታት ኢየሱስ ጎይታ እዩ፣ ዝነበረን ዘሎን ኢየሱስ ጎይታ እዩ፣ መሊሱ ዝመጽእ ኢየሱስ ጎይታ እዩ፣ ኣልፋን ኦሜጋን ኢየሱስ ጎይታ እዩ፣ ንጉስ ነገስታት ኢየሱስ ጎይታ እዩ። ምስጋና ይኹኖ ንእግዚኣብሔር ኣምላኽና፣ ምስጋና ይኹኖ ንኢየሱስ ጎይታና፣ ምስጋና ይኹኖ ንእግዚኣብሔር ኣምላኽና፣ ምስጋና ይኹኖ ንኢየሱስ ጎይታ። እልልታ፣ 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 ሃሌሉያ። ኣታ ዓቢ ከረን ኣብ ቅድመይ መኒኻ፣ ደልዳላ ሜዳ ክትወውን ኢኻ። ኣጽዋር ውግእና ንምፍራስ ጽኑዕ ዕርድታት፣ መንፈሳዊ እምበር ስጋዊ ኣይኮነን። ኣቲ ጸላኢተይ ብኣይ ባህ ኣይበልኪ፣ ከም ጭቃ መንገዲ ክትርገጺ ኢኺ። ኣታ ዓቢ ከረን ኣብ ቅድመይ መኒኻ፣ ደልዳላ ሜዳ ክትከውን ኢኻ። ኣጽዋር ውግእና ንምፍራስ ጽኑዕ ዕርድታት፣ መንፈሳዊ እምበር ስጋዊ ኣይኮነን። ኣቲ ጸላኢተይ ብኣይ ባህ ኣይበልኪ፣ ከም ጭቃ መንገዲ ክትርገጺ ኢኺ። ዝነበረን ዘሎን ኢየሱስ ጎይታ እዩ፣ መሊሱ ዝመጽእ ኣልፋን ኦሜጋን ኢየሱስ ጎይታ እዩ፣ ንጉስ ነገስታት ኢየሱስ ጎይታ እዩ፣ ዝነበረን ዘሎን ኢየሱስ ጎይታ እዩ፣ መሊሱ ዝመጽእ ኢየሱስ ጎይታ እዩ፣ ኣልፋን ኦሜጋን ኢየሱስ ጎይታ እዩ፣ ንጉስ ነገስታት ኢየሱስ ጎይታ። ስለዚ ምስጋና ይኹኖ ንእግዚኣብሔር ኣምላኽና፣ ምስጋና። ድሙቕ ጭብጨባ፣ ድሙቕ እልልታ፣ ሃሌሉያ። ንኢየሱስ ምስጋና ይኹኖ ንእግዚኣብሔር ኣምላኽና፣ ምስጋና ይኹኖ ንኢየሱስ። ብዓውታ ብእልልታ ምስጋና ይኹኖ ንእግዚኣብሔር ኣምላኽና፣ ምስጋና ይኹኖ ንኢየሱስ፣ ምስጋና፣ ምስጋና ይኹኖ ንእግዚኣብሔር ኣምላኽና፣ ምስጋና ይኹኖ ንኢየሱስ ጎይታና። ዝነበረን ዘሎ ኢየሱስ ጎይታ እዩ፣ መሊሱ ዝመጽእ ኢየሱስ ጎይታ እዩ፣ ኣልፋን ኦሜጋን ኢየሱስ ጎይታ እዩ፣ ንጉስ ነገስታት ኢየሱስ ጎይታ እዩ፣ ዝነበረን ዘሎን ኢየሱስ ጎይታ እዩ፣ መሊሱ ዝመጽእ ኢየሱስ ጎይታ እዩ፣ ኣልፋን ኦሜጋን ኢየሱስ ጎይታ እዩ፣ ንጉስ ነገስታት ኢየሱስ ጎይታ እዩ። ስለዚ ምስጋና ይኹኖ ንእግዚኣብሔር ኣምላኽና፣ ምስጋና ይኹኖ ንኢየሱስ ጎይታና፣ ምስጋና ይኹኖ ንእግዚኣብሔር ኣምላኽና፣ ምስጋና ይኹኖ። ብእልልታ ብጭብጨባ፣ ሃሌሉያ። ምስጋና ይኹኖ ንእግዚኣብሔር ኣምላኽና፣ ምስጋና ይኹኖ ንኢየሱስ ጎይታ፣ ምስጋና፣ ምስጋና ይኹኖ ንእግዚኣብሔር ኣምላኽና፣ ምስጋና ይኹኖ ንኢየሱስ ጎይታ። እልልታ፣ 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 ሃሌሉያ። እቲ ኣብ ልዕሊ ኩሉ በረኸት ምስጋና ከም ዝበለ ክቡር ስምካ ይባረክ። እቲ ኣብ ልዕሊ ኩሉ በረኸት ምስጋና ከም ዝበለ ክቡር ስምካ ይባረክ። ንስኻ እወ ንስኻ በይንኻ እወ በይንኻ እግዚኣብሔር ኢኻ። ሰማይ ሰማያት ሰራዊት ምድሪ ዝገበርካ፣ ነዚ ኩሉ ብህይወት እተንብሮ ንስኻ ኢኻ። እቲ ኣብ ልዕሊ ኩሉ በረኸት ምስጋና ከም ዝበለ ክቡር ስምካ ይባረክ። እቲ ኣብ ልዕሊ ኩሉ በረኸት ምስጋና ከም ዝበለ ክቡር ስምካ ይባረክ። ንስኻ፣ ንስኻ፣ እወ ንስኻ፣ በይንኻ፣ በይንኻ፣ በይንኻ እግዚኣብሔር ኢኻ። ሰማይ ሰማያት ሰራዊት ምድሪ ዝገበርካ፣ ነዚ ኩሉ ብህይወት እተንብሮ ንስኻ ኢኻ። ዝወዳደረካ የለን ዝመሳሰለካ፣ ዝወዳደረካ የለን ዝመሳሰለካ፣ ዝወዳደረካ የለን ዝመሳሰለካ፣ ዝወዳደረካ የለን ዝመሳሰለካ፣ ዝወዳደረካ የለን ዝመሳሰለካ የለን። ብኹሉ ተኣምራትካ ግሩም እዩ ረድኤትካ። ዝወዳደረካ የለን፣ ዝመሳሰለካ የለን። ብኹሉ ተኣምራትካ ግሩም እዩ ረድኤትካ። እቲ ኣብ ልዕሊ ኩሉ በረኸት ምስጋና ክብ ዝበለ ክቡር ስምካ ይባረክ። እቲ ኣብ ልዕሊ ኩሉ በረኸት ምስጋና እግዚኣብሔር ኢኻ። ሰማይ ሰማያት ሰራዊት ምድሪ ዝገበርካ፣ ነዚ ኩሉ ብህይወት እተንብሮ ንስኻ ኢኻ። ዝወዳደረካ የለን ዝመሳሰለካ፣ ዝወዳደረካ የለን ዝመሳሰለካ፣ ዝወዳደረካ የለን ዝመሳሰለካ፣ ዝወዳደረካ የለን ዝመሳሰለካ፣ ዝወዳደረካ የለን ዝመሳሰለካ የለን። ብኹሉ ተኣምራትካ ግሩም እዩ ረድኤትካ። ዝወዳደረካ የለን፣ ዝመሳሰለካ የለን። ብኹሉ ተኣምራትካ ግሩም እዩ ረድኤትካ። ከመይ ዝበለ ኣምላኽ ኢና ነምልኽ። ከምዚ ዝበለ፣ ከምዚ ዝበለ ሰማይ ምድርን ዝግዝእዎ፣ ባሕርን ንፋስን ዝእዘዝዎ፣ ተግባር ኣእዳዉ መስተንክር እዩ። እዚ ናትና ኣምላኽ ኤልሻዳይ እዩ። ከመይ፣ ከመይ፣ ከመይ ዝበለ ኣምላኽ ኢና ነምልኽ። ከምዚ፣ ከምዚ ዝበለ ህያው፣ ህያው ዝኾነ ሰማይን ምድርን ዝግዝእዎ፣ ባሕርን ንፋስን ዝእዘዝዎ፣ ተግባር ኣእዳዉ መስተንክር እዩ። እዚ ናትና ኣምላኽ ኤልሻዳይ። ብሽብሸባ፣ ብሽብሸባ። ከመይ ዝበለ ኣምላኽ ኢና ነምልኽ። ከምዚ ዝበለ ህያው፣ ህያው ዝኾነ ሰማይን ምድርን ዝግዝእዎ፣ ባሕርን ንፋስን ዝእዘዝዎ፣ ተግባር ኣእዳዉ መስተንክር እዩ። እዚ ናትና ኣምላኽ ኤልሻዳይ እዩ። ከመይ፣ ከመይ፣ ከመይ ዝበለ ኣምላኽ ኢና። ከምዚ፣ ከምዚ ዝበለ ህያው፣ ህያው ዝኾነ ሰማይን ምድርን ዝግዝእዎ፣ ባሕርን ንፋስን ዝእዘዝዎ፣ ተግባር ኣእዳዉ መስተንክር እዩ። እዚ ናተይ ኣምላኽ ኤልሻዳይ እዩ። ዝወዳደረካ የለን ዝመሳሰለካ፣ ዝወዳደረካ የለን ዝመሳሰለካ፣ ዝወዳደረካ የለን ዝመሳሰለካ፣ ዝወዳደረካ የለን ዝመሳሰለካ፣ ዝወዳደረካ የለን ዝመሳሰለካ የለን። ብኹሉ ተኣምራትካ ግሩም እዩ ረድኤትካ። ዝወዳደረካ የለን ዝመሳሰለካ የለን። ብኹሉ ተኣምራትካ ግሩም እዩ ረድኤትካ። እቲ ኣብ ልዕሊ ኩሉ በረኸት ምስጋና ክብ ዝበለ ክቡር ስምካ። እስከ ብጭብጨባ፣ ብጭብጨባ። እቲ ኣብ ልዕሊ ኩሉ በረኸት ምስጋና ክብ ዝበለ ክቡር ስምካ። እልልታ ዘለዎ ሃሌሉያ። ንስኻ እወ ንስኻ በይንኻ እወ በይንኻ እግዚኣብሔር፣ እግዚኣብሔር ኢኻ። ሰማይ ሰማያት ሰራዊት ምድሪ ዘበርካ፣ ምድሪ ኩሉ ህይወት እተንብሮ ንስኻ ኢኻ። ከመይ ዝበለ ኣምላኽ ኢና ነምልኽ። ከምዚ ዝበለ፣ ከምዚ ዝበለ ሰማይን ምድርን ዝግዝእዎ፣ ባሕርን ንፋስን ዝእዘዝዎ፣ ተግባር ኣእዳዉ መስተንክር እዩ። እልልታ ዘለዎ እልልታ፣ ኣብዚ ቤት ጭብጨባ፣ ሃሌሉያ። ከመይ ጸዊዕካዮ። ሃሌሉያ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናያቱ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናያቱ። ብምስጋና ናብ ኣጸዱ ክኣቱ እየ፣ ክዝምር ክዕልል ክጭድር እየ። ኩሉ ሕቶታተይ መሊስዎ፣ ሕንቅል ሕንቅሊተይ ፈቲሕዎ። ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ ኣይመስለኒ። ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ ኣይመስለኒ። ብምስጋና፣ ብምስጋና ናብ ኣጸዱ ክኣቱ እየ፣ ክዝምር ክዕልል ክጭድር እየ። ኩሉ ሕቶታተይ መሊስዎ፣ ሕንቅል ሕንቅሊተይ ፈቲሕዎ። ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ ኣይመስለኒ። ካብኡ ተዘይከውንሲ፣ ብኡ ተዘይከውንሲ። ቃላት ምስጋና ካብ ኣፍኩም እናውፅ እስከ ኣመስግንዎ። ሃሌሉያ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናያቱ። እግዚኣብሔር፣ እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግር እየ፣ ክዛረብ እየ። ብዝሒ ሳህሉ እዩ ደው ኣቢሉና ዘሎ፣ ብዝሒ ምሕረቱ። ሃሌሉያ። ብዝሒ ጸግኡ እግዚኣብሔር፣ እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናያቱ። እዚ ዝነብሮ ዘለኹ ናብራ፣ ናብራ፣ ናብራ ዘስተንፍሶ ዘለኹ ስለ ዝሓለፍካለይ እዩ በጃ። ውዴታ ፍቕርኹም እስከ ምስጋና ሰውኡ። ሃሌሉያ። ምስጋና ይስዋኣልካ በልዎ። ሃሌሉያ። ሃሌሉያ። በጃ ስለ ዝሞትካለይ የሱስ። እዚ፣ እዚ ዝነብሮ ዘለኹ ናብራ፣ ናብራ፣ ናብራ ዘስተንፍሶ ዘለኹ እስትንፋስ ስለ ዝሓለፍካለይ እዩ። ኣባ ተመስገን። ንባርኸካ ኣሎና፣ ልዕል ነብለካ ኣሎና። ውሬታ ፍቕርና፣ ሃሌሉያ፣ ምስጋና ንስዋኣልካ፣ ኣምልኾና ንስዋኣልካ፣ እልልታና ንስዋኣልካ። ሃሌሉያ፣ ተመስገን። ሃሌሉያ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናይ። ይግባኣካ እዩ ምስጋናና። እግዚኣብሔር ስለ ሳህሉ እቲ ኣባይ ዝገበሮ ታምራቱ ክነግር እየ፣ ክዛረብ እየ፣ ከውርዮ እየ። ከውርዮ እየ ንኹሉ ሰናያቱ። ብምስጋና ናብ ኣጸዱ ክኣቱ እየ፣ ክዝምር ክዕልል ክጭድር እየ። ኩሉ ሕቶታተይ መሊስዎ፣ ሕንቅል ሕንቅሊተይ ፈቲሕዎ። ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ ኣይመስለንን። ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ ኣይመስለንን። ኣቦ ንባርኸካ ኣሎና፣ ልዕል ልዕል ነብለካ ኣሎና፣ ነመስግነካ ኣሎና፣ እልልታና ንስዋኣልካ ኣሎና፣ ምስጋና ንስዋኣልካ ኣሎና፣ ውሬታ ፍቕርኻ ንመልስ ኣሎና። ሃሌሉያ። ተመስገን ኦ እግዚኣብሔር፣ ልዕል በል። ሃሌሉያ። ኩሉ ምስጋና፣ ኩሉ ኣምልኾ፣ ኩሉ ተኣዛዝነት፣ ኩሉ ውዳሴ፣ ኩሉ መዝሙር ንዓኻ ንበይንኻ ጥራይ ይኹን። በይንኻ ክበር፣ በይንኻ ልዕል በል፣ በይንኻ ግነን፣ በይንኻ ድመቕ ኦ እግዚኣብሔር። ስምካ ብሩኽ ይኹን፣ ስምካ ብሩኽ ይኹን፣ ስምካ ብሩኽ ይኹን። ስምካ ካብ ዘለኣለም ንዘለኣለም ብሩኽ ይኹን። ንባርኸካ ኣሎና፣ ልዕል ልዕል ነብለካ ኣሎና። ኩሉ ምስጋናና ንዓኻ ንበይንኻ። ብነገር ኩሉ ክበር። ብተፍቅሮ ወድኻ የሱስ ክርስቶስ ስም ኣሜን። ኣምላኽ ባርኹ። ተባረኹ። ነብለካ። እዚ እኳ ክውሕደካ ንዓኻ ዓብዪ ኢኻ። 24 ሰዓት ሰጊድና ዘይንጸግበካ ኣባየ፣ ስምካ ይባረኽ፣ ስምካ ልዕል ይበል። ዘለኣለማዊ ዓቢ ኣምላኽ፣ ምሕረትካ በዚሒልና ኣብ ቅድሜኻ ደው ኢልና ዘለና። ኣባ ተባረኽ፣ ስለቲ ዓቢ ፍቕርኻ ኣባይ። ኣብ ቅድሜኻ ደው ክንብል መጋረጃ ቀዲድካ ኣብ ቅድሜኻ ደው ክንብል ዝገበርካና ስምካ ይባረኽ። ስምካ ልዕል ይበል ዘለኣለማዊ ዓቢ ኣምላኽ። ክበር ንገስ፣ ልዕል በል ተወደስ። ስለ መዛምርትና ኸኣ ተባረኽ ንስኻ። መመሊስካ ባርኮም፣ መመሊስካ ገጾም ከም ጸሓይ የንጸባርቕ። ኣባ ሰማያቶም ይከፈት ብሽም የሱስ። ኩሉ መስዋእቶም ከኣ ኣብ ቅድሜኻ ብሁግ ይኹን ጎይታ። ተባረኽ፣ ተመስገን፣ ልዕል በል። ኣባየ ስለ መባን ዕሽርን ከኣ ንጽሊ ኣለና። እቲ በኹሪ ኣስራትና ንዓኻ ክንበካ፣ እቲ ቀዳማይ እቶትና ንዓኻ ክንበካ፣ ኣብ ማእኸልና ኸኣ ሽጉር ዝበሃል ከይህሉ ጎይታ፣ ከምቲ ቃልካ ክኾነልና ጎይታየ ባህ ኢልና ክንበካ ክትረድኣና፣ ልብና ከተለዓሎ ብሽም የሱስ ንጽሊ ኣለና። ነገራትና ኣብዚ ምድሪ እዚ ከይንገብሮ፣ ንዓኻ ኩሉ ክንኮነልካ ጎይታ፣ ከምቲ ዳዊት ዝበሎ፣ ኣባየ ኣነ ብጽቡቕ ተቐሚጠስ ንስኻ ኣብዚ ኢሉ ዝሓለኖ፣ ንሕና ድማ ከምኡ ሓሊና ንዓኻ ባህ ኢልና መስዋእትና ከነቕርብ ጎይታ ንጽሊ ኣለና። ኣባየ ስለ ዝመጽእ ቃል እውን ንጽሊ ኣለና ጎይታየ። ክቡር ግዜኻ ንዓኻ፣ ክቡር ግዜና ክንበካ፣ ከምቲ ኣብ እሾኽ ዝተዘርአ ደይኮነ፣ ከምቲ ኣብ መገዲ ዝተዘርአ ዘይኮነ፣ ከምቲ ኣብ ከውሒ ዝተዘርአ ደይኮነ፣ ናይዛ ዓለም ዝሓንቆ፣ ሃፍቲ ናይዛ ዓለም ዝሓንቆ፣ ጸሓይ ምስ ወቕዖ ኸኣ ዝነቅጽ፣ ቀልጢፉ ዝበንን ጎይታ፣ ኣምቲ ኣብ ልሙዕ ሸኻ 60፣ 30፣ 100 ክንፈሪ ጎይታ ክትረድኣና ንጽሊ ኣለና። ንቓልካ ከምቲ ሊድያ ብምስትውዓል በቃ ናባኻ ናብ ቃልካ ተድህብ ነይራ እሞ፣ ንስኻ ኸኣ ልብኻ ዝኸፈትካላ ጎይታየ፣ ንስኻ ድማ ነዚ ህዝቢ እዚ ከምኡ ልቡ ክትከፍተሉ ንጽሊ ኣለና። ኣቦየ፣ ነቲ ቃልካሲ ዝኾነ ሰራቒ ከይወስዶ ብሽም የሱስ ኣብ ልብና ይተሓተም። ከም ቃልካ ይኹነልና። ጎይታ፣ ከም ቃልካ እንተኸይድና ኩሉ ግዜ ጽቡቕ ነገር እዩ ዘሎ እሞ ጎይታየ፣ ከምኡ ክትገብሮ ነመስግነካ ንጽሊ ኣለና ኣቦየ። ንስኻ ጻድቕ ፈራዲ ኢኻ፣ ቅዱስ ዘለኣለማዊ ዓቢ ኣምላኽ። ስምካ ይባረኽ። ብተፍቅሮ ወድኻ የሱስ ስም ኣሜን። ከመይ ጸኒሕኩም? እዞም ህጻናትና ካብ ዕድመ 3 ክሳብ 5 እዮም። መዝሙርን ጥቕስን ከዓ ሒዞምልና መጺኦም ኣለዉ። ናብኦም እናቕርበኩም። Hebrews chapter 12, verse 14, it said, "Make every effort to live in peace with everyone and be holy. Without holiness, no one can see the Lord." ኦ እግዚኣብሔር፣ ንቃላተይ ሽን በሎ፣ ንሓሳባተይ ኣስተውዕሎ። ናብ ቤት እግዚኣብሔር ንኪድ በሉኒ፣ ተሓጐስኩ። ኣነ ድሕሪ ሕጂ ኣይገብርን እየ። የሱስ ጎይታ እዩ። Genesis chapter 1 verse 1, it says, "So God created human being, making them to be like himself. He created male and female." Genesis chapter 1 verse 1, it says, "In the beginning, God created heaven and earth." And then after five people run, and then the soldiers take us, the people do it, and then the five people, and then the people is the king try, and then the king try to do the king, and then Jesus do it. Chapter 4. Chapter 4 of this world. እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ ይፈርህ? Matthew chapter 21, verse 38, it says, "When God created Adam and Eve, Eve disobeyed God." ኦ እግዚኣብሔር ጎይታና፣ ስምካ እስከ ኣብ ኩላ ምድሪ ክንደይ ግርም እዩ። ኣሜን። መዝሙር ዳዊት 8:9። የሱስ ሓቅን መንገድን ህይወትን እዩ። ሓቅን የሱስ። ናይ የሱስ ዘገርም እዩ፣ ናይ የሱስ ፍቕሪ ዘገርም እዩ፣ ናይ የሱስ ፍቕሪ ዘገርም እዩ። ኣሜን። ሃሌሉያ። ቅዱሳን ኩላህና እስኪ ኣእዳውና ዘርጊሕና ባርኾም ኢና። እግዚኣብሔር ይመስገን። ኣብቲ ዘገርም ፍቕሪ ክርስቶስ ጸኒዖም ክነብሩ፣ በቲ ዘገርም ፍቕሪ ክርስቶስ ከኣ ተሃኒጾም ክዓብዩ፣ በቲ ዘገርም ፍቕሪ ክርስቶስ ከኣ ክማረኹ፣ ህይወቶም ኩሉ ብናይ ክርስቶስ ፍቕሪ ተመሪሖም ክዓብዩ፣ ናይ እግዚኣብሔር መንፈስ ብኹሉ ጥበብን ምስትውዓልን ክሃንጾም፣ ተሃኒጾም ክዓብዩ፣ ዘድከመና ኣየድክሞም፣ ዝጎተተና ኣይጉተቶም፣ ዕድሜና ኩሉ ዝበልዐ ኣይብልዓዮም። ብመንፈስን ብሓቅን ኣብ ቅድሚ ኣምላኽ ይመላለሱ፣ ብናይ እግዚኣብሔር መንፈስ ይዕበዩ። ኣቦ ንባርኾም ኣለና። ወኣምላኽ እዞም ውህበታትካ እግዚኣብሔር ኣቦ ኣብ ቅድሜኻ ነቕርቦም ኣለና። ወኣቦ ብጎይታ ብኢየሱስ ክርስቶስ ስም እንሆ ካብ ህፃንነቶም ዘመኖም ኩሉ እግዚኣብሔር ኣቦ ወኣምላኽ ምሳኻ ክጣበቑ፣ ካባኻ ፍቓቕ ከይብሉ እግዚኣብሔር ኣቦ በኢየሱስ ክርስቶስ ስም ክትረድኦም እጽሊ ኣለኹ። ንሕና ናብ ዝቕረብ፣ ናብ ዝቕረብ። እዘን እስኪ በኢየሱስ ክርስቶስ ስም፣ ብጎይታ በኢየሱስ ክርስቶስ ስም ንጽሊ። ዘላለማዊ እግዚኣብሔር ቅዱስ፣ ሕዋስ ዘይብሉ እግዚኣብሔር ኣቦ ወኣምላኽ ቅዱስ መንፈስካ እግዚኣብሔር ክገዝኦም። ወኣቦ ብጎይታ በኢየሱስ ክርስቶስ ስም ንዓኻ እግዚኣብሔር ኣቦ ዝእዘዙን ንዓኻ ዝፈርሁን ህፃናት ኮይኖም ክዓብዩ፣ ኣብ ዘመኖም ኩሉ እግዚኣብሔር ኣቦ ከግዝኡኻ በኢየሱስ ክርስቶስ ስም በዚ ዝዘመርዎ ፍቕሪ ተኸስኪሶም ክዓብዩ ጸለይ። ስለ ዝገበርካዮ ተመስገን። ክብሪ ኩሉ ነቲ ዓብ ስምካ ይኹን። ብጎይታ በኢየሱስ ክርስቶስ ስም ብሩኻት ኢኹም። ናብ ክላስኩም ኪዱ፣ ናብ ክላስኩም። ሰላም ክርስቶስ ምስ ኩልኹም ይኹን። ከመይ ኣርፊድኩም? ክብሪ ንኣምላኽና ይኹን። ኣልፋን ኦሜጋን ዝኾነ እግዚኣብሔር ሎሚ እውን ኣብ ስርሑ ኣሎ። እሱ ኣይልወጥን። ካብ ዘመናት ዝነበረ ሕጂ እውን እሱ ህያው እዩ። ኣሜን። እቲ ተምልኾ ኣምላኽ ህያው እዩ በሎ ነቲ ጎረቤትካ ደሎ። እቲ ተምልኾ ኣምላኽ ህያው እዩ። ኣብ ስርሑ ኸዓ ኣይጋገን እዩ በሎ። ህያው እዩ እሱ በሎ። ህያው እዩ እሱ። ንነገራት ኩሉ ጽቡቕ ዝገበረ፣ ሕጂ እውን ጽቡቕ ካብ ምግባር ኣየቋርጽን እዩ በሎ። እቲ ጽቡቕ ዝገብር ኣምላኽካ ሕጂ እውን ህያው እዩ በሎ። ኣሜን። ክብሪ ንኣምላኽ ይኹን። መዘምራን ብኣኹም ክጅምር። እግዚኣብሔር የዕዚዙ ይባርኽኩም። እቲ ንጽበዮ ኣብ ማእከልኩም ዝቀጻጸል ናይ እግዚኣብሔር መንፈስ ብሓይሊ ካብዚ ንላዕሊ፣ ኣብዚ ንላዕሊ ክትውስኹ፣ እግዚኣብሔር ኢድካ ኣብ ልዕሌኹም ክትከውን መመሊስና ኣብ ጸሎት ክንድግፈኩም ኢና። ተባረኹ። ከምቲ ኩሉ ግዜ ንገብሮ፣ መጀመርታ ኣጋይሽ ብምቕባል ክጅምር እየ። ንመጀመርታ ግዜ ማእከልና ዝተረኸብኩም፣ ከም ማሕበር ክንቅበለኩም ልማድን ኣገባብን ስለ ዘለና፣ ኩልኹም ንመጀመርታ ግዜ ኣብ ማእከልና ዝተረኸብኩም ንምልክት ኣእዳውኩም ኣርእዩኒ እሞ ቅልጥፍ ቅልጥፍ ኢልና መታን ግዜና ከይንበልዕ። እስኪ በዚ ንመጀመርታ ግዜ ማእከልና በዚ ኣይርእን እየ ዘለኹ። ኣብዚ ማእከል። ኦኬ። ኣብዚ። እሺ፣ ጎይታ የሱስ ይባርኽካ። በዚ ጎይታ የሱስ ይባርኽኪ። ካልኦት ግዜ ንምቑጣብ ቅልጥፍ ኢልና። እስኪ ዝሓወይ ጎይታ ይባርኽካ፣ ካብ ደለኻዮ እሞ ብድድ በል። ሽምካን ካበይ ከም ዝመጻኻን ከተላልየና ኢኻ። ሽመይ ዳዊት ያረድ ይበሃል። ሽመይ ዳዊት ያረድ ይበሃል። ዳዊት። ካብ ጃምሆር መጽየ። ዳዊት ያረድ ይበሃል ሽመይ። ዳዊት ያረድ፣ ሕራይ። እወ። ዝመጻኹሎ ሕጂ ካብ ኤርትራ መጽየ። ኣምላኽ ባረካ። እስኪ ብታ ሕራይ ብሩኽ፣ ንሓፍተይካ። ሰላም። ካብ ካምፓላ መጽየ። ካብ ካምፓላ። ሽምካ? ሽምካ? ኢሳፍ። ዮሴፍ? ኢሳፍ። ኢሳፍ። ኦኬ፣ ኢሳፍ። ጎይታ ባርካ ኢሳፍ። ኣሜን። ዝሓፍተይ። ሕራይ፣ እግዚኣብሔር ይመስገን። ከም ኣበነዘር ቸርች እስኪ ሕፍስ ኣቢልና ዌልካም ክንብሎም ኢና። ኣበነዘር ኩሉንትናዊ ፈውሲ ተባሂልና ኣብ ናይሮቢ ነገልግልን ንግልገልን ዘለና ኣሕዋትኩም ኢና። ኣብቲ ቤተ ክርስቲያን ዝሰርዓቶ ፕሮግራማት ኩሉ ከዓ ከተገልግሉን ክትግልገሉን ኣብዚ ክሳብ ዝሃለኹም ዕዱማት ኢኹም። ፕሮግራምና ከምዚ ትርእይዎ ዘለኹም ኣብ ስክሪን፣ ሶኒ ካብ ሰዓት 5 ዝቕጽል ናይ መንእሰያት ኣሎ። ሰሉስ ሰሉስ ከዓ ናይ ምሸት ዝጥዕመኩም ናይ ምሸት ኣሎ። ኣብ ናይ ቀትሪ ዘሎ ዝጥዕመኩም ከዓ ናይ ቀትሪ ፕሮግራም ኣሎ። ስለዚ ኣብቲ ዝጥዕመኩም ሆም ሴል ክትካፈሉ ዕዱማት ኢኹም። ሓሙስ ንክርስቶስ ምምሳል ዝብል ብሓውና ኣገልጋሊ ዳንኤል ተኸታታሊ ትምህርቲ ንምሃር ኣለና። ምናልባሽ ምስ ዌዘርን ኣይደነው ከመይ ከም ዝኾነ ሓንሳብ ምልእ ብርክት ንብል ሓንሳብ ከዓ እኸውን ኣሎ። ግን ኩልና እቲ ትምህርቲ ኣዝዩ ኣዝዩ መሰረታዊ ክንኮኖን ዘለና ስለ ዝኾነ ኩልና እንተተምሃርና ሰናይ እዩ። እግዚኣብሔር ይመስገን። ሓሙስ ካብ ሰዓት 6 ኣትሒዙ ናይ ጸሎት፣ ናይ ኣምልኾ፣ ናይ ትምህርቲ ስጋብ ሰዓት 8 ዝኸይድ ኣለና። እንደገና ከዓ ዓርቢ ኣብዚ ናይ ጾምን ጸሎትን ፕሮግራም ኣሎ። ካብ ሰዓት 9:30 ጀሚሩ ስጋብ ሰዓት 2፣ 2:30። ሓደ ሓደ ግዜ ከዓ ቁሩብ ንደፍኦ ኢና። እግዚኣብሔር ይመስገን ከምቲ መንፈስ ኣምላኽ ኣብ ማእከልና ዝፈቐዶ። ስለዚ ኩልና ገጽ እግዚኣብሔር ንምድላይ፣ እንደገና ከዓ እግዚኣብሔር ይመስገን ኣብ ሕብረት ኣሕዋት ምርካብ ከዓ በረኸት ኣሎ ስለ ዝብለና ቃል ኣምላኽ፣ ኣብቲ ሕብረት ኣሕዋት እቶም እንኽእልን ዝጥዕመናን ክንሳተፍ ብክብሪ ኣሕዋት ይሓተኩም። እግዚኣብሔር ይመስገን። ካብዚ ብምቕጻል ኣብ ቅድሜና ዘሎ ዕለት 15፣ ዕለት 16፣ ዕለት 17 ልዕሊ ማንም ግዜ ገጽ ኣምላኽ ንደልየሉ ግዜን ሰዓትን ስለ ዝኾነ ክንጽሊ ኢና። እግዚኣብሔር ይመስገን። መዓስ መዓስ ኢለ? ዕለት 15 ረቡዕ፣ ሓሙስ፣ ዓርቢ። እዚ ሰለስቲኡ መዓልቲ እዚ ናይ ጾምን ጸሎትን ግዜ ክህልወና እዩ ኣብዚ። ድሕሪ እቲ ናይ ጾምን ጸሎትን ከዓ ናይ ፌሎውሺፕ ግዜ ከዓ ኣለና ማለት እዩ። ስለዚ ኩልኹም ሎሚ ጾምን ጸሎትን ክበሃል ከሎ ቁሩብ እቲ ዓቕሚ ሰብ ከምቲ ዝግባእ እንዳኾነ ኣይከይድን። ምናልባሽ ብብዙሕ ነገር ስለ ንተሓዝ ክኸውን ይኽእል እዩ። ግን ልዕሊ ማንም ነገር ከነቐድሞ ዘለና ከም ኣመንቲ እሱ ኮይኑ እዩ ኣነ ዝስምዓኒ። ገጽ ኣምላኽ ወትሩ ክንደሊ፣ ኣብ ቅድሚ ኣምላኽ ከዓ ብጸሎትን ብመንፈስን ኮይንና ክንቀርብ ይግባና እዩ። ካብ እግዚኣብሔር ምርሒት ክንቅበል፣ እንደገና ከዓ ኣብ ቅድሚ እግዚኣብሔር ከዓ ከም ቃሉ እንዳዓበና እንዳወሰኽና ክንከይድ ኣብቲ ፕሮግራም ተዳልዩ ዘሎ እንተሓበርና ጽቡቕ እዩ ክብለኩም እደሊ። እግዚኣብሔር ይመስገን። ኣሜን። ኣብ ወርሒ 8 ፕሮግራም ኣለና። ሽዑ ከዓ ናይ ኣቤኔዘር ቤተ ክርስቲያን መበል 24 ዓመታ እነብዕለሉ ክኸውን እዩ። ድመሃሩ ዝቐነዩ እውን እንመረቐሉ ግዜ ክኸውን እዩ። ስለዚ ብኡ ከዓ እንዳጸለና መታን ክንጸንሕ ኣቐዲምና ነተንብህ ዘለና። ብኡ ከዓ እንዳጸለና ክንጸንሕ፣ እግዚኣብሔር ይመስገን። ከምዚ ምስ በልኩ ምናልባሽ ብገለገለ ንሰምዖ፣ ብገለገለ ዝበሃል ካብቲ መንፈሳዊ ርድኢትናን ካብቲ መንፈሳዊ እግዚኣብሔር ኣባና ዘቐመጦ ነገርን ክንወርድ ኣይግባኣናን እዩ። ንሰምዖ ክንጽሊ፣ እንደገና ከዓ ኣብ መሐለዊናን ኣብ መሰዊእናን ደው ክንብል ክምሕጸነኩም ይፈቱ። ካብኡ ብዝተረፈ ናብትን ናብትን ምባል ገለመልታት እዚታት እግዚኣብሔር ብንጹር ንዓይ ድምፂ ሂብኒ ኣሎ። እግዚኣብሔር ኣነ ኣልፋን ኦሜጋን እየ ኢልኒ ኣሎ እግዚኣብሔር። ነዚ ነገር ኩሉ ከዓ ሰናይ ክገብሮ እየ ኢልኒ ኣሎ እግዚኣብሔር። እግዚኣብሔር ሰናይ ከም ዝገብሮ ጥርጥር የብልናን። እግዚኣብሔር ንሰናይ ኩሉ ነገር ኣብ ቅዱሳን፣ ኣብቶም ንእግዚኣብሔር ዝፈርሁን ከም ፍቓዱን ከም ሓሳቡን ከም ምኽሩን ዝመላለሱ ኩሉ ግዜ እንታይ እዩ ደሎ? ሰናይ እዩ ደሎ። ስለዚ እግዚኣብሔር ሰናይ እዩ ድገብሮ። እግዚኣብሔር ይመስገን። ድሕሪ ቃል ኣምላኽ ኩልና ኣባላት ናይዛ ማሕበር ቤተ ክርስቲያን ዝኾንና ቁሩብ ግዜ ክንወስደልኩም ኢና። ሓደ 10 ደቂቕ ኣብዚ ንእሽተይ ምዝርራብ ክህልወና እዩ። ኩልኹም ኣብዚ ክትተርፉ ብፍቕሪ ጎይታ ይሓተኩም። ሰሚዕኹምኒ ዶ? ኢየሱስ ክርስቶስ ጎይታ እዩ። ወህዝቢ እግዚኣብሔር ኢሉ ቃል ኣምላኽ። መን እዩ ከማኻ? እግዚኣብሔር ይመስገን። ከማኻትኩም ዝመሰለ ዋላ ሓደ የለን። ከማና ዝመሰለ፣ ከም ህዝቢ እግዚኣብሔር ዝመስል ዋላ ሓደ የለን። ስለዚ ልብና ብእግዚኣብሔር ኣምላኽና እንታይ ይበል? ንጽናዕ። እግዚኣብሔር ይመስገን። ናብቲ ዝኸበረ ናይ እግዚኣብሔር ቃል ክንሓልፍ ኢና። ሎሚ ቃል ኣምላኽ ሒዝልና ዝመጽእ ፓስተር ኢሳያስ እዩ። ኩልና ካብ ዘለናዮ ተሲእና ናብቲ ዝስዕብ ቃል ኣምላኽ ክንሓልፍ ኢና። ፓስተር ብክብሪ ናብዚ ክዕድመ ኩልና ንተስእ። ሃሌሉያ። ንጸሊ፣ ስለቲ ዝመጸና ቃል ንጸሊ። እግዚኣብሔር ከኣ ንነፍሲ ወከፍና ክዛረበና እዩ። ተባረኽ። እናጸለና ኣብ ጸሎት መንፈስ ኮይንና ሓደ ቃል ከንብብ እየ እሞ ብኡ ድማ ናብቲ ዝቕጽል እግዚኣብሔር ዘዳለወልና መልእኽቲ ናብኡ ንሓልፍ ኢና። ወኣምላኽ፣ ከም ሳህልኻ መሓረኒ፣ ከምቲ ዓቢ ርሕራሔኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኴንካ ክትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰትኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ እውን ጥበብ መሃረኒ። ምእንቲ ክጸርስ ብስምዒ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ፣ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ወኣምላኽ፣ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ኩላትና ሓቢርና ንጸሊ። ብናይ ዘለኣለም ፍቕሪ ዘፍቀርካና፣ ብምሕረት ብወድኻ ብየሱስ ክርስቶስ ውሉድካ ክንከውን ዝጸዋዕካና እግዚኣብሔር ኣቦናን ኣምላኽናን፣ በዚ ረፍዲ እዚ ድማ ኣብዚ ጉባኤ እዚ ስምካ ንጽዋዕ ኣለና። ዎ እግዚኣብሔር ኩሉ ከኣለ ኣምላኽ፣ እግዚኣብሔር ተፈሪህካ ትነብር ጎይታ ኢኻ ንስኻ በይንኻ። ኣብ ቅድሜኻ በዚ ሰዓት እዚ ድማ ብምፍራህን ብምንቅጥቃጥን ኣብ ቅድሜኻ ንቐርብ ኣለና። ነቲ ክቡር ቃልካ እግዚኣብሔር ክንሰምዕ ኣብ ቅድሜኻ ኣለና። ምስማዕና ኾነ ምስባኽና ብድፍረት ኣይኹን እግዚኣብሔር። እንሆ ብሽም የሱስ ክርስቶስ ፍርሃትካ እግዚኣብሔር ኣብ ውሽጥና ክሓድር፣ ኣብ ፍርሃትካ ማእከል ክንመላለስ፣ ክብርኻ ክንርኢ እግዚኣብሔር ክትረድኣና እጽሊ ኣለኹ። ፍርሃተይ ከንብረሎም እየ፣ ንሳቶም ድማ ክፈርሁኒ እዮም ጽሑፍ እዩ እሞ፣ ብጎይታ ብኢየሱስ ክርስቶስ ስም ፍርሃትካ ኣብ ህዝብኻ ይነበር። ፍርሃትካ ኣብ ህዝብኻ ይነበር። ክብርኻ ዝገልጾ ፍርሃትካ ኣብ ህዝብኻ ይነበር። ጎይታይን ኣምላኸይን፣ ኩሉ ነገር ኣይደፈር እግዚኣብሔር። ብሽም የሱስ ክርስቶስ ቤትካ ኣይደፈር እግዚኣብሔር፣ መድረኽ ኣይደፈር። ብጎይታ ብኢየሱስ ስም ብምንቅጥቃጥን ብፍርህን እግዚኣብሔር ኣብ ቅድሜኻ ክንቀርብ፣ ከምቲ ኣምላኽነትካ ከነኽብረካስ ብስም የሱስ ምስትውዓልና ክትከፍቶ እጽሊ ኣለኹ። ጎይታ መንፈስ ቅዱስ፣ ሕጂ ድማ ዝሃብካና መልእኽቲ ክንቅበል ኣብ ቅድሜኻ ኣለና እሞ፣ እንሆ እግዚኣብሔር ጎይታ ሰራዊት፣ ልቢ ሊዳ ዝኸፈትካ ልባትና ክትከፍት እጽሊ ኣለኹ። ነዚ ቃል እዚ ክንሰምዕ ከለና እውን ብግርህነን ብቕንዕናን ክንሰምዖ ብሽም የሱስ ክርስቶስ ጠዋይ ዝኾነ መንፈስ ይግልብጦ ኣለኹ። ጠዋይ ዝኾነ መንፈስ ይግልብጦ ኣለኹ። ጠውዩ ዘረድእ መንፈስ ይግልብጦ ኣለኹ። በኢየሱስ ክርስቶስ ስም ሓይሊ ጸልማት ዝተደንከለ ይኹን። ሰማያትና ክዓጹ ዝወጸ መንፈስ ዝተደንከለ ይኹን። እግሪ እግርና ዝከታተል መንፈስ ይወቕዖ ኣለኹ። ብጎይታ ብኢየሱስ ክርስቶስ ስም ዝፈረሰ ይኹን። ኣብዚ ከባቢ ዝዓረደ መንፈስ ይወቕዖ ኣለኹ በኢየሱስ ስም። ኣብ ሰባት ሓዲሩ ዝዓረደ መንፈስ ይወቕዖ ኣለኹ። ኣብ ሰባት ተቐሚጡ ዝዋጋእ ዘበለ ይወቕዖ ኣለኹ። ብሓሳብ ዝዋጋእ ዘበለ ይወቕዖ ኣለኹ። እዚ ጉባኤ እዚ ክቡር ጉባኤ እሞ በኢየሱስ ክርስቶስ ስም ኣምላኸይ ብኽብርኻ ተመላለስ። ኣብ ማእከልና ናይ ክብሪ ንጉስ ኮንካ ተመላለስ። ከምቲ ናይ ዝሓለፈ እዋን ኣይኹን በኢየሱስ ስም። ብዝለመድናዮ ኣይኹን እግዚኣብሔር። ከምቲ ዝለመድናዮ ኣይኹን እግዚኣብሔር። ብሓድሽ መንፈስ ተቐባበለና። ብሓድሽ መንፈስ ተቐባበለና። ህይወትና ኣሐድሶ፣ ልብና ኣሐድሶ፣ ኣእምሮና ኣሐድሶ፣ ንኹሉ ኣሐድሶ ኣለኹ ጽሑፍ እዩ እሞ ብሽም የሱስ ክርስቶስ ብዘይተረፍ ክሕደስ ሎማዓንቲ ጽሊ ኣለኹ። እግዚኣብሔር ጎይታ ሰራዊት ንዓይ ንህዝብኻን ክትረድእ ጽሊ ኣለኹ። ንዓይ ንባርያኻ እውን ደገ ኸናፍረይ ሓሉ። ዝሃብካኒ መልእኽቲ ብትብዓት ክዛረቦ ብፍርሃት ኣብ ቅድሜኻ ክቐርብ ርድኣኒ። ግዜኡን ሰዓትን ኩሉ ንዓኻ ኣሕሊፈ ህበካ ኣለኹ። ብስም እግዚኣብሔር ኣቦን ወድን መንፈስ ቅዱስን ሓደ ኣምላኽ እጽሊ። ኣሜን። ኣሜን። ኮፍ በሉ፣ ጎይታ ባርኽኩም። ስም እግዚኣብሔር ካብ ዘለኣለም ንዘለኣለም ዝተባረኸ ይኹን። ከመይ ቀኒኹም ህዝቢ ኣምላኽ? ደሓን ዶ ቀኒኹም? ክብሪ ኩሉ ንኣምላኽና ይኹን። እግዚኣብሔር ትማልን ሎምን ንዘለኣለም ንሱ እዩ። ዘይልወጥ ኣምላኽ እዩ ዘለና። ኣሜን። ነገራት ክለዋወጥ ይኽእል፣ ሰባት ክለዋወጡ ይኽእሉ፣ ንሕና ክንለዋወጥ ንኽእል ኢና። ዘይልወጥ ጎይታ ኣብ ዝፋኑ ኣሎ። ኣሜን። እቲ ዘይልወጥ ጎይታ ድማ ሎሚ ብቓሉ ክበጽሓና እዩ። ኣሜን ዶ? ዝተዳለወት ነፍሲ ድማ ክትረቢሓ። ክብሪ ንኣምላኽና ይኹን። የሱስ ጎይታ እዩ። እዚ መልእኽቲ እዚ ቢያንስ ምሳይ ዳርጋ ክልተ ወርሒ ከባቢ ገይሩ ኣሎ ኣብ ልበይ ካብ ዝኸብድ። እግዚኣብሔር ይመስገን። ቅድሚ ሰለስተ ሰሙን ምስ ተነግረኒ ኸዓ ካብዚ መልእኽቲ እዚ ናብ ካልእ ክኸይድ ኣይከኣልኩን። ሎሚ ድማ እግዚኣብሔር ብቓሉ ገይሩ ከም ዝዛረበና ይኣምን እየ። እግዚኣብሔር ይመስገን። ምናልባሽ እቲ ጽሑፉ ምሕዳስ ብዝብል ኣርእስቲ ኢና ክንዛረብ። ኣሜን። ምሕዳስ ብዝብል ኣርእስቲ ንመሃር ኢና። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ እንታይ ግበር? ሓድስ ኢሉ። ዳዊት እዚ መዝሙር እዚ ክዝምሮ ከሎ ኣብ ጽቡቕ ኩነታት ኣይኮነን ከሎ ኮይኑ ኣይኮነን ዘሚርዎ። ኣብ ሰናይ ኩነታት ኮይኑ ኣይኮነን ዘሚርዎ። ናብ ባሴባ ምስ ኣተወ፣ ውድቀት ምስ ገጠሞ ዝዘመሮ መዝሙር እዩ። እዚ መዝሙር እዚ ብምሉእ ከይድኩም እንተንቢብኩሞ ኣብ ሰለስተ ክፋል እዩ ዝኽፈል። መጀመርታ ናይ ንስሓ ህይወት ኣሎ ኣብ ቅድሚት፣ ሓጢኣተይ ሕጸበኒ፣ በደለይ ሕጸበኒ ምስ በለ፣ ጥቕሲ 10 ድማ እንታይ ግበረኒ ኢልዎ? ሓድሰኒ ኢልዎ። ክብሪ ንኣምላኽና ይኹን። ኣሜን። ሓድሰኒ ኢልዎ። ድሕሪኡ ከይድኩም ድሕሪ ዳ ኣንቢብኩሞ ድማ እንታይ ኢሉ ኣሎ? ኣነ ድማ ንሓጥኣን መገድኻ ከርእዮም እየ እሞ ሓጥኣን ድማ እንታይ ክገብሩ እዮም? ክምለሱ እዮም፣ ወንጌለይ ክሰብኽ እየ ዝብል መልእኽቲ እዩ ዘለዎ። ክብሪ ንኣምላኽና ይኹን። ኣሜን። ስለዚ ህይወት ክርስትና እዚ እዩ። ብንስሓ ይጅምር፣ ብምሕዳስ ድማ ይቕጽል። ኣሜን። ኣሜን ዶ ቅዱሳን? ብንስሓ ይጅምር፣ ብምንታይ ይቕጽል? ብምሕዳስ ይቕጽል። ስብሓት ንኣምላኽ ይኹን። ኩላትና ከም እንፈልጦ ኣብዚ ዓለም እዚ ክንነብር ከለና ብዙሕ ነገራት ከነሐድስ ንጽዕር ኢና፣ ኣይኮነን? ሓቀይ ዶ? ሓቀይ ዶ ቅዱሳን? ገዛና ዘይኮነስ ዋላ ቤትና ጥራይ ዘይኮነስ ነፍስና እውን ከነሐድስ እንታይ ንገብር? ንጽዕር። ሓቀይ ምሽ? እወ፣ ክትሕደስ፣ እርግናኣ ቁሩብታ ክትገብር፣ ውስኽ ከተብል፣ ናብ ንእስነት ገጻ ክትቅየር፣ ገለ ነገር እንታይ ንገብር ኢና? ውስኽ ነብል ኢና። ክብሪ ንኣምላኽና ይኹን። ኣሜን። ስለዚ ኣብቲ መንፈሳዊ ዓለም ድማ ምሕዳስ ኣዝዩ ኣገዳሲ ነገር እዩ። ኣሜን። ክብሪ ንኣምላኽና ይኹን። ምናልባት ካብ ትርጉሙ ክንብገስ፣ ምሕዳስ ማለት ወይ ተሃድሶ ማለት እንታይ ማለት እዩ? ንሕና ከም ፔንተኮስታል ወይ ከዓ ከም ኣመንቲ ክርስትና ብምሕዳስ እንኣምን ህዝቢ ኢና። ኣሜን። ኣሜን ዶ? ኣብቲ ካልእ ገዛ ምሕዳስ ዝበሃል ነገር ከተስምዖም ከለኻ፣ ኣብኣ ከለኻ ኢኻ እንታይ ትኸውን? ትባረር። ሓቀይ ዶ? ኣብ ፔንተኮስታል ማሕበረሰብ ወይ ከዓ ኣብ እምነት ክርስትና ህይወት ግን ምሕዳስ ዝበሃል ነገር ኣብ ቦትኡ እዩ። ኣሜን። ስለምንታይ? እግዚኣብሔር ናይ ምሕዳስ ኣምላኽ እዩ። ኣሜን ዶ ቅዱሳን? ናይ ምሕዳስ ኣምላኽ እዩ። እግዚኣብሔር ኩሉ ግዜ ንኸሐድሰና፣ ንኸለምልመና፣ እግዚኣብሔር ኩሉ ግዜ ኣባና ኢንቨስት ይገብር እዩ። ቃሉ ኢንቨስት ይገብር፣ መንፈሱ ይህበና። ብኩሉ ነገር ክንሕደሰሉ እግዚኣብሔር ይደልየና እዩ። ኣሜን። ስለዚ ሎሚ እታ ዝተዳለወት ነፍሲ ተሓዲሳ ክትወጽእ እያ። ኣሜን። ክብሪ ንኣምላኽና ይኹን። ተሃድሶ ማለት ካብ ዝተበላሸወ፣ ዝደኸመ ወይ ካብ መሰረታዊ ዕላምኡ ዝረሓቐ ነገር ናብ መጀመርያ ጽቡቕ ኩነታቱ እንታይ ምግባር እዩ? ምምላስ ማለት እዩ። ኣሜን። እንታይ ዝኾነ? ዝተበላሸወ፣ ዝደኸመ፣ መሰረታዊ ዕላምኡ ድማ ዝረሓቐ ናብቲ ዝቐደመ ነገር እንታይ ምግባር? ምምላስ እዩ። ወይ ከዓኒ ምጽራይ፣ ሓድሽ ሓይሊ ምሃብ ዝብል ትርጉም ክንህቦ ንኽእል ኢና። ስለዚ ሓድሽ ሓይሊ ምቕባል ወይ ከዓ ምጽራይ ኣበይ ዝርከብ? ኣብ ምሕዳስ ውሽጢ እዩ ዝርከብ። ክልተ ተሃድሶ ክንርኢ ኣገዳሲ ኮይኑ ይስማዓኒ። ሓደ መንፈሳዊ ተሃድሶ ኣሎ ብሓፈሽኡ፣ ካልኣይ ድማ ቤተ ክርስቲያናዊ ተሃድሶ ኣሎ ኣብ ዘበና ኩሉ እንሪኦ ማለት እዩ። እግዚኣብሔር ይመስገን። እቲ መንፈሳዊ ተሃድሶ፣ ተሃድሶ ማለት ልቢ ሰብ ናብ ኣምላኽ እንታይ ምግባር እዩ? ምምላስ ማለት እዩ። ኣሜን። ከቢድ ትርጉም ኣይኮነን ዘለዎ። ልቢ ሰብ ደኣ እዩ ዝኸብዶ እምበር፣ እግዚኣብሔር ኩሉ ግዜ ግን ልቢ ሰብ ናብ ልቡ ክመልስ ኩሉ ግዜ እንታይ ምስ ኮነ እዩ? ምስ ተዳለወ እዩ። እግዚኣብሔር ይመስገን። ስለዚ ልቢ ሰብ ናብ ኣምላኽ ምምላስ፣ ንሓጢኣት ምሕዳግ፣ ህይወት ብቓል ኣምላኽን ብመንፈስ ቅዱስን እንደገና ምህናጽ እዩ። ኣሜን። ክብሪ ንኣምላኽና ይኹን። ተሃድሶ ማለት ብቓል ኣምላኽን ብመንፈስ ቅዱስን እንደገና እንታይ ምግባር? ምህናጽ። ስብሓት ንኣምላኽ ይኹን። ከምቲ ኣብ ሮሜ 12:2 ኩላትና ኩሉ ግዜ ነንብቦ፣ ብምሕዳስ ሓሳብኩም እንታይ ኩኑ? ተለወጡ ከም ዝብል፣ ኩሉ ግዜ ናይ ለውጢ ህይወት እግዚኣብሔር ካባና ይደሊ እዩ፣ ንሕና እውን የድልየና እዩ። ኣሜን በሉ። ዘየድልዮ ሰብ ወላ ሓደ ሰብ ኣብ ማእከልና የለን። እዚ ቃል እዚ ንማንም ከይትህብዎ ንዓኹም እዩ። ንዓኻ እዩ፣ ንዓኺ ጥራይ እዩ። ኣሜን። ከም ሲንግል ኮይኑ ስምዕዎ ነዚ ቃል እዚ። ኣሜን። ናብ ማንም ዝልጠፍ ቃል የብለይን። ክብሪ ንኣምላኽና ይኹን። ንግለዩ፣ ንግልኹም እዩ። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ብቤተ ክርስቲያን ትርጉም ድማ ተሃድሶ ቤተ ክርስቲያን ማለት ቤተ ክርስቲያን ናብቲ ሓቀኛ መሰረታዊ ትምህርቲ ምምላስ ማለት እዩ። ብቤተ ክርስቲያን ደረጃ ተርኢናዮ ናብቲ ሓቀኛ ትምህርቲ እንታይ ምግባር? ምምላስ ማለት እዩ። እግዚኣብሔር ይመስገን። ንኣብነት መንፈሳዊ ክርስትና፣ መንፈሳዊ ህይወት ዝተዳኽመሉ ዘመናት ነይሩ እዩ። ኣብቲ ዝተዳኽመሉ ዘመናት ድማ ብዙሓት ሰባት ናይ ኣምላኽ ሰባት እንታይ ገይሮም እዮም? ተንሲኦም እዮም። እግዚኣብሔር ተሃድሶ ንቤተ ክርስቲያን እንታይ ገይርዋ እዩ? ሂብዋ እዩ። እግዚኣብሔር ይመስገን። ምናልባት ከም በዓል ጆን ዊክሊፍ ዝበሃሉ ሰባት፣ ዓበይቲ ናይ እግዚኣብሔር ሰባት፣ መጽሓፍ ቅዱስ ኣብ ኩሉ ቋንቋታት ክትርጎም ስቲል ክሳብ ሕጂ ናቶም መንፈስ እናዓበየ ቋንቋታት፣ መጽሓፍ ቅዱስ ቋንቋታት ናብ ኩሉ ዓለም እንታይ ይኸውን ኣሎ? ይትርጎም ኣሎ። በዚ ትንሳኤ እዚ እግዚኣብሔር ንቤተ ክርስቲያን ከም ትሕደስ ገይርዋ እዩ። ጃን ሁስ እውን ልክዕ ከምኡ እግዚኣብሔር ብናይ ትንሳኤ፣ ብናይ ተሓድሶ መንፈስ ኣልዒልዎ እዩ። ድሕሪኡ እውን ቀጺሉ ማርቲን ሉተር ከዓ ብናይ ተሓድሶ መንፈስ ኣልዒልዎ እዩ። እግዚኣብሔር ይመስገን። ምድሓን ብክርስቶስ ጥራይ እዩ ዝብል ሓሙሽተ ሶላ፣ ሶላ፣ ሶላ ዝብል እግዚኣብሔር ኣብ ውሽጡ ቀሚጥሉ ብኡ ተንሲኡ ከዓ ንቤተ ክርስቲያን ተሃድሶ ገይሩላ እዩ። ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። ናብ መጽሓፍ ቅዱስና ክንምለስ፣ ካብ ታሪኽ ውፅእ ኢልና ከዓ ናብ መጽሓፍ ቅዱስና ክንምለስ እንተ ደኣ ኮይኑ፣ ነቢ ህዝቅያስ ኩላትና ከም እንፈልጦ፣ ትንቢት ህዝቅኤል 48 ምዕራፍ ኣለዎ። እዚ 48 ምዕራፍ እዚ ኣብ ሰለስተ ክፋል እዩ ተኸፊሉ እንሪኦ። እንታይ እዩ እቲ ክፋላቱ እንድሕር ደኣ ኢልና፣ ካብ 1 ክሳብ 4 እንድሕር ደኣ ርኢናዮ፣ ኣብ ልዕሊ እስራኤል ዝመጽእ ቁጥዓ ክዛረብ ከሎ፣ ካብ 25 ክሳብ 35 ድማ ኣብ ልዕሊ ኣህዛብ ዝመጽእ ቁጥዓ እዩ። ካብ 26 ክሳብ 48 ምዕራፍ ተርኢናዮ ድማ፣ እግዚኣብሔር ይመስገን፣ ኣብ እስራኤል ዝመጽእ ተሃድሶ እዩ ዝዛረብ። ክብሪ ንኣምላኽና ይኹን። ትንቢት እንታይ ግበር? ተነበ፣ ነዚ ህዝቢ እንታይ ክገብሮ እየ? ከልዕሎ እየ፣ ከተንስኦ እየ ዝብል ህያው ዝኾነ መልእኽቲ ናይ ተሃድሶ መንፈስ ሒዙ ትንቢቱ እንታይ ገይሩ እዩ? ኣመሓላሊፉ እዩ። እግዚኣብሔር ይመስገን። ስለዚ እምበኣር ኣምላኽ ዕድል ይህብ እዩ። ናይ ምንታይ ዕድል ይህብ? ናይ ምሕዳስ ዕድል ይህበካ እዩ። ኣሜን። ናይ ምሕዳስ ዕድል እንታይ ይገብረካ እዩ? ይህበካ እዩ። ስብሓት ንኣምላኽ ይኹን። እግዚኣብሔር ብባህሪኡ ኣብ ብሉይ ኪዳን ኮነ ኣብ ሓድሽ ኪዳን ኣይተለወጠን። ኣሜን ዶ ቅዱሳን? ምናልባት ገለ ኣስተምህሮታት፣ ናይ ብሉይ ኪዳን እግዚኣብሔር ካልእ፣ ናይ ሓድሽ ኪዳን እግዚኣብሔር ካልእ እንድሕር ደኣ ሰሚዕኹም፣ እዚ ብፍጹም ስሕተት እዩ። እግዚኣብሔር ኣብ ሓድሽ ኪዳን ኮነ ኣብ ብሉይ ኪዳን እንታይ ኣይገበረን? ኣይተለወጠን። መንነቱ ኣይቀየረን እግዚኣብሔር። እግዚኣብሔር ይመስገን። ኣካይዳ ናይ ህይወት ዘለኣለም መገዲ ለዊጡ እዩ ብክርስቶስ የሱስ። ግን እግዚኣብሔር ግን ባህሪኡ እንታይ ኣይገበረን? ኣይቀየረን። ስለዚ ኣብ ብሉይ ኪዳን ምሕዳስ ነይሩ፣ ኣብ ሓድሽ ኪዳን ከ እንታይ ኣሎ? ምሕዳስ ኣሎ። ጎይታናን መድሓኒናን የሱስ ክርስቶስ ትዝክርዎ ኢኹም። ድሕሪ ትንሳኤኡ ክንደይ መዓልቲ ኣብዚ ምድሪ ጸኒሑ? ክንደይ መዓልቲ ጸኒሑ ቅዱሳን? 40 መዓልቲ ጸኒሑ። ሓቀይ? እወ፣ 40 መዓልቲ ጸኒሑ። 40 መዓልቲ ግን ኮፍ ኢሉ ኣይተቐመጠን ጎይታ የሱስ ክርስቶስ። ኮፍ ኢሉ እናተዛነየ፣ ሃሌሉያ፣ ክብሪ ንኣምላኽ፣ ሕጂ በቃ ስዒረ እየ ንሰይጣን ገለ ኢሉ ኮፍ ኢሉ ኣብ ገዝኡ ኣይተቐመጠን። እዚ 40 መዓልቲ ዝሰርሖ ስራሕ ነይርዎ እዩ። ካብቲ ኣነ ዘሐጉሰኒ ድሕሪ ትንሳኤ ናይ የሱስ ክርስቶስ፣ ጎይታና የሱስ ክርስቶስ ዝገበሮ ስራሕ እንታይ እዩ እንድሕር ደኣ ኢልኩምኒ፣ ናይ ተሃድሶ ስራሕ እዩ ሰሪሑ። ኣሜን። ናይ ምምላስ ስራሕ እዩ ሰሪሑ። ኣብቲ 40 መዓልታት ክንደይ ግዜ ተገሊጹ? ኖ፣ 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 ኖ። 12 ግዜ እዩ ተገሊጹ። ኣሜን። 12 ግዜ ተገሊጹ። መጽሓፍ ቅዱስና ኸይድና እንድሕር ኣጽኒዕናዮ፣ 10 ግዜ ንዝተፈላለዩ ሰባት እንታይ ኮይኑሎም እዩ? ተገሊጹሎም እዩ። ንያዕቆብ ተገሊጹሉ፣ ንጴጥሮስ፣ ንማርያም ተገሊጹላ፣ ናብ ሰብ ኤማሁስ ክኸዱ ከለዉ ተገሊጹሎም እዩ። ነቶም 70፣ ነቶም ሸውዓተ ኣብ ገምገም ባሕሪ ዝጸንሑ ተገሊጹሎም እዩ። ነቶም ብዙሓት ህዝቢ ተገሊጹሎም እዩ። ንደቂ መዛሙርቱ ኣብ ማእከሎም ከሎ ተገሊጹሎም እዩ። ንቶማስ ተገሊጹሉ እዩ። ኮታ ን12 ግዜ ጎይታ የሱስ ክርስቶስ ርእሱ እናርኣየ ተገሊጹሉ። ንምንታይ እዩ ተገሊጹሎም ኢልኩም ከይድኩም እንድሕር ደኣ ኣጽኒዕኩሞ፣ ክብሪ ንኣምላኽና ይኹን፣ ናይ ምሕዳስ መንፈስ ሒዙሎም እዩ መጺኡ። ኣሜን። ኣነ ህያው እየ እሞ ንስኻትኩም ከኣ ህያዋን ኮይንኩም ተመላለሱ ኢልዎም። ክብሪ ንኣምላኽና ይኹን። ኣሜን። ቶማስ ኣነ ኣይኣምን እየ እሞ በቃ ወላ ሓንቲ ክገብር ኣይክእልን እየ። ስለምንታይ? ንስኻትኩም ርኢኹሞ ክትኮኑ ይኽእሉ እዮም። ኣነ ግን የእዳዉ ከይረኣኹ ገለ ከይገበርኩ እንታይ ኣይገብርን እየ? ኣይኣምን እየ ዋላ እንተበለ ንሱ ኸኣ ንዓበል ቶማስ እዚ እንዲ ደኣ ኢልዎ፣ በቃ ኣነ እየ ባዕለይ። ስለዚ እንታይ ግበር? ተሓደስ፣ ተንስእ ኢልዎ። ክብሪ ንኣምላኽና ይኹን። ገሊኣቶም ድማ ናብ መርበቦም፣ ናብ ምግፋፍ ዓሶኦም ክንከይድ ኢና ኢሎም ኣብ ዝሓሰበሉ እዋን፣ ኖ፣ ኖ፣ ከምቲ ኣቐዲመ ዝበልኩኹም ጴጥሮስ ናብ ምግፋፍ ዓሳኻ ዘይኮንካ ገፋፊ ሰብ ክገብረካ እየ ስለ ዝበልኩኻ፣ ሕጂ ናብ ምንታይ ኪድ? ናብ ገፋፊ ሰብ ምዃን ኪድ ኢልዎ። ክብሪ ንኣምላኽና ይኹን። ስለዚ ከምዚ ገይሩ ኮሌክት ገይሩ ጎይታ የሱስ ክርስቶስ ኣኪቡ፣ ኣኪቡ፣ ኣኪቡ መወዳእታ ኣብ ኢየሩሳሌም ከም ዝቕመጡ እዩ ገይርዎም። ክብሪ ንኣምላኽና ይኹን። ስለምንታይ ኣብ ኢየሩሳሌም ክቕመጡ እንድሕር ደኣ ኢልና፣ ኣብ ኢየሩሳሌም እዩ ኩሉ ነገር ዝጅምር። ኣሜን ዶ? ጎይታ የሱስ ክርስቶስ ካብ ኢየሩሳሌም እንታይ ኣይትኹን ኢልዎም? ኣይትውፁ ኢልዎም። ኣብ ኢየሩሳሌም እዩ ዝጅምር። እቲ ቃል ተስፋ ዝተዋህበ ብትንቢት ዮኤል እውን ኣበይ ዝፍጸም? ኣብ ኢየሩሳሌም እዩ ዝፍጸም። መንፈስ ቅዱስ ክወርድ ኣለዎ። ስለዚ ተበታቲኖም ከለዉ መንፈስ ቅዱስ ክመጽእ እንታይ ደኣ ክኾኑ ኣለዎም? ብናይ ተሃድሶ መንፈስ ገይሩ ግን እክብ ኣቢልዎም ናብ ኢየሩሳሌም ኮይኖም ጎይታ እናተጸበዩ እናለመኑ ከለዉ ድማ መንፈስ ቅዱስ ድማ ወሪዱ። ክብሪ ንኣምላኽና ይኹን። እቶም ትማሊ ንእሽተይ ጓል እንታይ ትገብሮም ተፍርሆም ዝነበረት፣ ንእሽተይ ጎርዞ ተፍርሆም ዝነበረት በዓል ጴጥሮስ፣ ሕጂ ግን እቲ ንስኻትኩም ዝሰቐልኩሞ የሱስ ክብሉ ጀሚሮም። ኣሜን። ዝተሓደሰ ህይወት ናብ ከምዚ ዕዮ ይኣቱ። ኣሜን። ስብሓት ንኣምላኽ ይኹን። እምበኣር ጎይታ የሱስ ክርስቶስ ድሕሪ ትንሳኤኡ ካብ ዝገበሮ ነገር ከዓ እዚ ነገራት እዚ እዩ ማለት እዩ። ስለዚ ኣብ ብሉይ ኪዳን ኮነ ኣብ ሓድሽ ኪዳን እግዚኣብሔር ንህዝቡ ክሕድስ፣ ንኩሉ ነገራት ክሕድሶ እግዚኣብሔር ይደሊ እዩ። ክብሪ ንኣምላኽ። ንምንታይ ዝሕድሶ እግዚኣብሔር? ዘይሕደስ ኣምላኽ ጥራይ እዩ። ኣሜን በሉ። ዘይሕደስ፣ ዘይጸባበቕ፣ ዘይትምልኣሉ እግዚኣብሔር ጥራይ እዩ። ኣነ ንስኻትኩም ክንሕደስ ናይ ግድነት እዩ። ሰባት ኢና፣ ብብዙሕ መገዲ ንስሕት። ግናኸ ክንሕደስ ይግብኣና እዩ። ኩሉ ግዜ ወዲኤ ዝብል ነገር ጠጠው ኣቢልና፣ ገና ኣይወዳእኩን ዝብል ነገር እንድሕር ደኣ ኣሎ ኮይኑ፣ ኩሉ ግዜ እናተሓደስና ክንከይድ ኢና። ኣሜን ዶ? ዋላ ኣብ ስጋ ረእይዎ። ገሊኣቶም ብዕድመ ዋላ ደፊኦም ከለዉ ኣለኹ ዝብሉ ብጣዕሚ ብዙሓት እዮም። ሓቀይ ምሽ? ብዕድመ ደፊእካ እንዲኻ ተበልካዮም ከማን እንታይ ኣይገብሩን እዮም? ኣይፈትዋን እዮም። እታ ብዕድመ ደፊእካ እንዲኻ፣ ከድካ እንዲኻ ዳ ሕጂ፣ ቧ ከድካ እንዲኻ ገለ ተልካዮም፣ ኖ፣ ኖ፣ ቧ ኣለኹ ገለ ኢሎም ዋላ ክርእየካ እንዶ ኢሎም ብድድ ይብሉ እዮም። በቃ ማንም ሲ እታ ዕቤት እንታይ ኣይገብራን እዩ? በቃ ኣለኹ ዝብል ነገር ኣሎ። ኩሉ ግዜ ኣብ መንፈሳዊ ዓለም ድማ ኣሜን ኣለኹ ክንብል ኣለና። ኣሜን ትንስእ ክንብል ክንክእል ኣለና። ክንሕደስ ክንክእል ኣለና። ንምሕዳስ ግን የእዳውካ ምሃብ የድሊ። ኣሜን። እግዚኣብሔር ኣምላኽ ኣብ ዘመናት ሙሉእ ብሓይሊ ሰሪሑ ኣይፈልጥን ኣወዲ ሰባት። ኣሜን ዶ ቅዱሳን? ብምንታይ ደኣ እዩ? ብፍቕሪ እዩ ዝሰርሕ። ብፍቕሪ እዩ ዝሰርሕ ኣምላኽ። ኣሜን። ስለምንታይ? ኣምላኽና ናይ ምንታይ ኣምላኽ ስለ ዝኾነ? ናይ ፍቕሪ ኣምላኽ ስለ ዝኾነ። እግዚኣብሔር መለለይኡ ፍቕሪ እዩ። ስለዚ ክሰርሕ ከሎ ብፍቕሪ ሓባቢሉ እዩ እንታይ ዝገብረካ? ዝሰርሓካ፣ ዝሕድሰካ። ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። ንመእተዊ እዚ ካብ በልኩ፣ ፓስተር ሎማዓንቲ እንታይ ኢኻ ክትብለና ክትብሉኒ ትኽእሉ ኢኹም። እንታይ ኢኻ ትብለና ዘለኻ እሞ? ሕራይ፣ እዚስ ተሃድሶ እዩ። ትርጉሙ ከዓ እዚ ነጊርካና ኣለኻ። ኣብ ብሉይ ኪዳን ኣብ ሓድሽ ኪዳን ከዓ ተሃድሶ ከዓ እግዚኣብሔር ይፈቱ ኢልካና። እወ፣ ብዙሓት ከዓ ተሓዲሶም እዮም። እወ፣ ሕራይ። ስለዚ ኣብ ህይወቶም ተሃድሶ ዝረኸቡ ሰባት ዘምጽኣሎም ጽልዋ ክንርኢ ብጣዕሚ ኣገዳሲ እዩ። እግዚኣብሔር ይመስገን። ብጣዕሚ ብዙሓት እዮም። ካብቶም ብዙሓት ሎማዓንቲ ብዝተኻእለኒ መጠን ኣርባዕተ ሰባት ከጨብጠኩም ክፍትን እየ። ኣብ ልበይ ምልእ ዝበለለይ ነገር ማለት እዩ። ኣሜን። ኣሜን ወሲደ ኣለኹ ባዕለይ። ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። ሓደ ካብ ብሉይ ኪዳን፣ ሰለስተ ድማ ካብ ሓድሽ ኪዳን እንታይ ክገብረኩም እየ? ክነግረኩም እየ። ስብሓት ንኣምላኽ ይኹን። ካብ ብሉይ ኪዳን መን ኢና እንወስዶ እንድሕር ደኣ ኢልና፣ ኩላትና ኣብ ብዙሕ ግዜታት ዝጥቀስ እዩ፣ ሲምሶን እዩ። ሲምሶን ገና ከይመጸ ናብዚ ምድሪ እዚ ከሎ ትንቢት ዝመጻሉ ሰብ እዩ። ገና ኣብ ማህፀን ኣዲኡ ከይተፈጥረ ከሎ እንታይ ዝመጻሉ? ትንቢት ዝመጻሉ ሰብ እዩ። ገና ኣብ ማህፀን ኣዲኡ ገና ከይተፈጥረ ካብ እግዚኣብሔር መልእኽቲ መጺሉ። ናብ ኣዲኡ መጺኡ እግዚኣብሔር ብብዙሕ ነገር እንታይ ገይርዋ? ተዛሪብዋ። እቲ ታሪኽ ስለ ትፈልጥዎ ናብኡ ከይደ የንብቦን እየ። መስተ ዘስክር ነገር ኣብ ኣፍክ እንታይ ይግበር? ኣይእቶ። ስለምንታይ? ካባኺ ዝውለድ እንታይ እዩ? ናዝራዊ እዩ፣ ንኣምላኽ ዝተፈልየ እዩ። ስለዚ እዚ ነገራት እዚ ተጠንቂቕኪ ግበርዮ ኢልዋ። እግዚኣብሔር ይመስገን። ኣነ እንዳ ሲምሶን ቤተሰብ ብጣዕሚ እዮም ዘሐጉሱኒ፣ ሰብኣይን ሰበይትን ማለት እዩ። ክብሪ ንኣምላኽና ይኹን። ነንበይኖም መገዲ ይከዱን እዮም። ስብሓት ንኣምላኽ ይኹን። ኣሜን ኣሜን ይኹነልና። ሰብ ሓዳር ነንበይንኻ ካብ መገዲ ምኻድ ካብኡ ዝኸፍእ ነገር የለን። ልክዕ እሳ እቲ መልኣኽ መጺኡ ምስ ተራእያ ቀጥታ ናብ ሰብኣያ ከይዳ እንታይ ኢላቶ? መልኣኽ ተራእዩኒ ኣሎ፣ ከምዝን ከምዝን ድማ ነጊሩኒ ኣሎ። ኦ ሃሌሉያ፣ ክብሪ ንኣምላኽ። እሞ ድግስ ንግበር ገለ ኣይበላ። ኖ፣ ክመጽእ ከሎ ንዓይ ከዓ ጸውዕኒ ኢሉ። ብደንቢ ገይረ ኣነ ከዓ ናይ ሰብኣይ ነገር እንታይ ክገብሮ እየ? ክሓቶ እየ ኢልዋ። ክብሪ ንኣምላኽና ይኹን። ልክዕ ካልኣይ ግዜ ምስ መጻ ድማ መጺኡ ከዓ ሓቲትዎ፣ ከመይ ኢና ክንገብር ብዛዕባ እቲ ቁልዓ፣ ኣተዓባቢኡ እንታይ እዩ፣ ከመይ ኢሉ ኩሉ መምርሒ ከዓ እንታይ ገይሩ ወሲዱ። በቲ ዝወሰዶ መምርሒ ድማ ንሲምሶን እንታይ ገይሮሞ? የዕብዮሞ። እቲ ሽግር ኣብ ሲምሶን ደኣ እምበር ኣብ ቤተሰቡ ኣይነበረን። ታሪክ ኬድኩም ተሪኢኹሞ፣ እቲ ሽግር ኣብ መን እዩ ነይሩ? ኣብ ሲምሶን ነይሩ። ሲምሶን ምውራድ ዝፈቱ ሰብ እዩ። ምውራድ እንታይ ዝገብር? እስከ ምውራድ በሉ። ምውራድ ዝፈቱ ሰብ እዩ። ብብዙሕ ግዜ ወረደ ወረደ ዝብል ቃል ኣላ። ብርግጽ እቲ ወረደ ዝብል ቃል ናይ መንፈሳዊ ምውራድ ጥራይ ዘይኮነ ናይ ጂኦግራፊ ኣቀማምጣ እንታይ ምግባር እዩ? ምውራድ እዩ። ግን ኩሉ ግዜ ወረደ ክፈቱ መዓት እዩ። ወረደ ናብ ጋዛ፣ ወረደ ናብ ቲምናታ፣ ወረደ ናብ ገለ፣ ወረደ እዩ ዝብል። በቃ ኩሉ ግዜ ካብ በረኽቱስ ንታሕቲ ምውራድ ዝምነ ሰብ እዩ። ኣብ መወዳእታ እውን ዝተመነዮ ትምኒት እንታይ እንድሕር ደኣ ኢልኩምኒ፣ ከም ተራ ሰብ ምዃን እዩ። መወዳእታ ደሊላ ክትሕምቆ ከላ፣ ከመይ ኢኻ ትኸውን እስከ ንገረና። ካበይ እዚ ሓይልኻ እዚ? ከም ዝተገበርኩኒ፣ ከም ዝተገበርክኒ፣ ከም ተራ ሰብ፣ ከም ማንም ሰብ ይኸውን። ካብ ኣፉ ዝወፅእ ቃል ኣዝዩ ከቢድ ቃል እዩ። ከም ተራ ሰብ ክኸውን ዝደሊ ወላ ሓደ ሰብ የለን። ሓቂ ምሽ? ግን ንሱስ ነቲ ኣብኡ ዝተቐበሎ ናይ እግዚኣብሔር ጸጋስ እንታይ ክገብሮ ከሎ፣ ከም ተራ ሰብ፣ ናብ ተራ ሰብ ክወስዶ፣ ርእሱ እንታይ ክገብር ከሎ፣ ከቃልል ከሎ ኢና ንርኢ። ወሲዱስ ኣብ ዘይኮነ ቦታስ ንጸግኡ እንታይ ክገብረሉ፣ ክጻወተሉ ከሎ ኢና ንርኢ። ከም ተራ ሰብ ክኸውን ተመኒ። ግን ከም ተራ ሰብ ኮይኑ ዶ ተልና? እወ ኮይኑ። ከምቲ ዝበሎ ከምኡ ኮይኑሉ። ከምኡ ኮይኑሉ። ብድሕሪኡ ፍልስጤማውያን ሒዞም ኣሲሮም እንታይ ክገብር? ወፍጮ ቤት ክጥሕን ኣይኮነን? ናብኡ ወሲዶሞ። እዚ ከምዚ ዓይነት ኩነታት እናሓለፈ ከሎ ሓደ ግዜ ግን ድግስ ነይርዎም፣ በዓል ነይርዎም። ፍልስጤማውያን ተኣኪቦም እናሰሓቑ፣ እናበልዑ፣ እናሰተዩ ከለዉ ግን ሓደ ነገር ትዝ ኢልዎም። መን ትዝ ኢልዎም? ኣቤት፣ ሲምሶን ትዝ ኢልዎም። በቃ እቲ እንታይ ዝገበርናዮ፣ ኣሲርና ዝወሰድና፣ የዒንቱ ድማ ዘውፃናዮ፣ ዝሰዓርናዮ ሰብ ኣምፅዎ ኣብ ቅድሜና ተባሂሉ። ግን ቅድሚኡ፣ ቅድሚ ናባታቶም ምምፃእ ግን ቃል ኣምላኽ እንታይ ይብለና መሲልኩም? ምዕራፍ 16 ጥቕሲ 22፣ እቲ ጸጉሪ ርእሱ ግና ድሕሪ ምልጻዩ ክበቁል ጀመረ። ኣሜን፣ ኣሜን። ክበቁል እንታይ ጀመረ? ስብሓት ንኣምላኽ ይኹን። ኣብ መንፈሳዊ ዓለም ተላጽዩ ዝተርፍ ወላ ሓደ የለን። ኣሜን በሉ። ተላጽዩ ዝተርፍ ወላ ሓደ የለን። ጸጋኻ ኣይላጸ፣ ነገራትካ ኣይላጸ፣ ናትካ ነገር ኣይላጸ፣ ተላጽዩ ዝተርፍ ወላ ሓደ ነገር የለን። ብዙሕ ነገር ክትሓልፍ ትኽእል ኢኻ፣ ግን እግዚኣብሔር እንድሕር ተሰማሚዕካ፣ ምስ ኣምላኽ እንድሕር ተሰማሚዕካ ግን ክበቁል ክጅምር። ኣሜን። ስብሓት ንኣምላኽ። ክበቁል ጀሚሩ። እቶም ሽማምንቲ ፍልስጤማውያን ከ ኣምላኽና ንሲምሶን ጸላኢና ኣብ ኢድና ሂቡና ኢሎም ንዳጎን ኣምላኾም ብዙሕ መስዋዕቲ ክስውኡን ክሕጎሱን ተኣከቡ። እቶም ህዝቢ ምስ ረኣይዎ ድማ ነቲ ንሃገርና ዘጥፍአን ንብዙሓት ካባና ዝቐተለን ጸላኢና ኣምላኽና ኣብ ኢድና ሂቡና ኢሎም ንኣምላኾም ወደስዎ። ኮነ ኸዓ ልቦም ምስ ተሓጎሰ ንሲምሶን ክሰሓቐልና ጸውዕዎ በሉ። ንሲምሶን ከዓ ካብ ቤት ማእሰርቲ ኣምጽዎ፣ ኣብ ቅድሚኦም ኮይኑ እውን የስሕቆም ነበረ። ኣብ መንጎ ኣዕኑድ ከዓ ደው ኣበልዎ። ሲምሶን ድማ ነቲ ብኢዱ ዝሓዘ ቆልዓ ነቲ ንቤት ጸይሩ ዘሎ ኣዕኑድ ሒዘ ክጽግዖስ ናብኡ እንታይ ግበረኒ? ምርሓኒ ኢልዎ። ስብሓት ንኣምላኽ ይኹን። ሕጂ ኣብዚ እቲ ናይ ሲምሶን ነገር ዝጅምር። ሲምሶን ከምቲ ዝተሰሓቆ ክኸይድ ኣይደለየን። ኣሜን። ከምቲ ዝተሰሓቆ፣ ከምቲ ዝተባህሎ፣ ከምቲ ዝተጸርፎ ከምኡ ኮይኑ ክኸይድ ኣይደለየን። እንታይ ደኣ ግበረኒ ኢልዎ? ናብቲ ዓንዲ እንታይ ግበረኒ? ኣጸግዓኒ ኢልዎ። ስብሓት ንኣምላኽ ይኹን። ናብቲ ዓንዲ ኣጸግዓኒ ምስ በሎ ብሓይሉ ኣይፈተነን። እቲ ዝበሎ ቃል ኣብኡ እንታይ እዩ? እንታይ ኢሉ? ኩላትኩም ትፈልጡ ኢኹም። በልዎ ካብ ዘንብቦ ኣነ። እንታይ ግበረኒ ኢልዎ? ኣቤት፣ ዘክረኒ። እግዚኣብሔር ኣምላኸይ ዘክረኒ፣ ሓይልኻ ሃበኒ ኢሉ እዩ ጸዊዑ። ኣሜን። ናብቲ ዓንዲ ምስ ተጸግዐ ብሓይሉ ብናቱ መገዲ ነቲ ዓንዲ ከፍርሶ ኣይጸዓረን። ብናቱ መገዲ ነቲ ዘለዎ ነገር ከፍርሶ ኣይጸዓረን። ነቲ ዝሓለፎ ድኻማቱ ሕጂ እውን ብናቱ ሓይሉ ክስዕሮ ኣይደኣለን፣ ኣይከኣለን፣ ኣይደለየን። እንታይ ደኣ ገይሩ? ሃሌሉያ። እታ ቤት ድማ ብሰብኣይን ሰበይትን መሊኣ ነበረት። እቶም ሽማምንቲ ፍልስጤማውያን ከዓ ኩሎም ኣብኣ ነበሩ። ሲምሶን ክሰዓቅ ከሎ ድማ ኣብ ልዕሊ ናሕሲ ኮይኖም ዝርእዩ ኣስታት 3000 ሰብኣይን ሰበይትን ነበሩ። ሲምሶን ከዓ፣ "ዎ እግዚኣብሔር ጎይታ፣ በጃኻ ዘክረኒ። ኣታ ኣምላኸይ፣ ንፍልስጤማውያን ሓንሳእ ሕነ እዘን ክልቴን ኣዒንተይ ክፈድዮስ፣ በጃኻ ነዛ ግዜ እዚኣ ጥራይ ሓይሊ ሃበኒ" ኢሉ ናብ እግዚኣብሔር እንታይ ገበረ? ተማህለለ። ኣሜን። ብብዙሕ መገድታት ክትሓልፍ ትኽእል ኢኻ። ናይ ምሕዳስ መገዲ ዘክረኒ ምባል። እንታይ ግበረኒ? ዘክረኒ። ርኢኹሞ እንድሕር ደኣ ኸይድኩም፣ ኣብቲ መጀመርታ ርእሱ ምስ ላጸየቶ ከም ናይ ቀደም ዘሎ መሲልዎስ ይብል። ፍንሕኒሕ ኢሉ ከም ናይ ቀደም ዘሎ መሲልዎ። ብጣዕሚ እዩ ዘደናግረካ። ናይ ቀደም ብጣዕሚ ኣደናጋሪ እዩ። ናይ ቀደም ኣይትእመንዎ። ብፍጹም ናይ ቀደም ኣይትእመንዎ። ናይ ቀደም ኣደናጋሪ እዩ። ናይ ሕጂ ወሳኒ። ኣሜን ዶ? ናይ ሕጂ ወሳኒ። ንሕጂ ክትነብሩ ኢኹም ተጸዊዕኩም። ብናይ ትማሊ ኣይኮነን። ናይ ትማሊ ግን ብዙሕ ግዜ እንታይ ይገብረካ? የደናግረካ እዩ። ስለዚ ከም ዝተላጸየ እውን ኣይፈለጠን። ከም ናይ ቀደም ዘሎ መሲልዎስ ፍንሕንሕ ክብል ተራእዩ። ግን እዞም ኣዒንቱ እንታይ ገበሩ? እምበኣር ሲምሶን እንታይ እዩ ደኣ ተሃድሶ ረኺቡ እንድሕር ደኣ ኢልኩምኒ? ዘክረኒ ብምባል እዩ። ኣሜን። እዚ ዘክረኒ ዝብል ቃል ናይ ድሌት፣ ናይ ፍቓድ ምልክት እዩ። ኣሜን። እንታይ ግበረኒ? ዘክረኒ። ሓቀይ? ናይ ፍቓድ እዩ። ፍቓድ እዩ ዝህብ ዘሎ። በጃኻ እግዚኣብሔር ኣምላኸይ፣ ፍቓደይ ይህበካ ኣለኹ፣ ርእሰይ ይህበካ ኣለኹ። እንታይ ግበረኒ? ዘክረኒ። ኣብ ክንዲ ዘን ክልተ ዒንተይሲ ሕደ ክፈዲ፣ ኣብ ክንዲ ዝሓለፍክዎ ድኻመይሲ እንታይ ክገብር? ሕነ ክፈዲ ኢሉ እንታይ ክገብር ከሎ? ዘክረኒ ክብል ከሎ ኢና ንርኢ። ኣሜን። እዚ ናይ ፍቓደኛ ልቢ ጉዳይ እዩ። ኣሜን ዶ ቅዱሳን? ሎሚ ብፍቓደኛ ልቢ ክሕደስ ዝደለየ ዘክረኒ እንተ ደኣ ኢሉ ክዝከር እዩ። ኣሜን። ዘክረኒ እንተ ደኣ ኢሉ እንታይ ክኸውን እዩ? ክዝከር እዩ። ክብሪ ንኣምላኽና ይኹን። ክዝከር እዩ። እግዚኣብሔር ይዘክረና። ከም ግለሰብ ይዘክረና። ከም ቤተሰብ፣ ከም ሰብ ሓዳር ይዘክረና። ከም ማሕበር ይዘክረና። ከም ማሕበረሰብ ይዘክረና። ከም ሃገር ይዘክረና። ኣሜን። ዘክረና እግዚኣብሔር። እግዚኣብሔር እንድሕር ዳ ዕድል ሂብናዮ፣ እግዚኣብሔር ኣብ ህይወትና ዝሰርሖ ነገር ኣለዎ። ስብሓት ንኣምላኽ ይኹን። ስለዚ እንታይ እዩ ሲምሶን ተዘኪሩ እንድሕር ዳ ኢልኩምኒ፣ ሲምሶን ዝተዘከሮ ምዝካር ካብ ተራ ህይወት ምውፃእ እዩ ተዘኪሩ። ኣሜን። እንታይ እዩ ተሓድሶ ረኺቡ እንተኢልና፣ ካብ ተራ ህይወት ወፂኡ ኣብ ክንዲ ተን ክልተ ኣዒንቱ ግን ንፍልስጤማውያን ብምሉኦም እንታይ ክገብሮም ከሎ፣ ክቐትሎም ከሎ ንርኢ። መፅሓፍ ቅዱስ ክዛረብ ከሎ ካብቲ ብህይወቱ ከሎ እንታይ ዝገበሮም? ዝቐተሎም። ኣዝዩ ዘገርም። ብህይወቱ ከሎ እኮ ኣሽሓት ሰብ እኮ ይቐትሉ። ብዙሓት ሰብ እኮ ይቐትሉ። ብመንጋጋ ገለ በልዎ፣ ብገለ በልዎ፣ ብገለ በልዎ፣ ሓፂን ሓፍ እናበለ፣ መእተዊ ናይ ከተማ ክንዲ ገለ ዝኸውን ክሳይ ሓፍ እናበለ እናጾረ ብዙሓት ሰባት እንታይ ገይሩ? ቀቲሉ። ግን ካብቲ ብህይወቱ ከሎ ዝቐተሎስ ኣብ ናይ ምሕዳስ ህይወት ግን ከምቲ ናይ ትማሊ ኮንካን ትሰርሕ። ኣሜን። ካብኡ ብዝበለፀ ኢኻ ትዓዪ። ኣይተረዳእኩም። ኣብ ናይ ምሕዳስ ህይወት ከምቲ ናይ ትማሊ ኣይትዓይን ኢኻ። ከምቲ ናይ ትማሊ ኣይትጎይን ኢኻ። ከምቲ ናይ ትማሊ ኣይትሰርሕን ኢኻ። ከምቲ ናይ ትማሊ ኣይትራመድን ኢኻ። ከምቲ ናይ ትማሊ ኣይትኸይድን ኢኻ። ካብቲ ናይ ትማሊ ኢኻ ሕልፍ ብዝበለ ኢኻ ትኸይድ። ኣሜን፣ ኣሜን፣ ሃሌሉያ። ካብቲ ናይ ትማሊ ኢኹም ሕልፍ ኢልኩም ክትከዱ ሎሚ እግዚኣብሔር ዘክረኒ በሉ። ዘክረኒ እግዚኣብሔር፣ ይሐድሰኒ በሉ። ኣሜን፣ ኣሜን፣ ሃሌሉያ። ብመንፈሳዊ ነገር ንተሓደስ፣ ብስጋዊ ነገር ንተሓደስ፣ ብቢዝነስና ንተሓደስ፣ ብኩሉ ዘድልየና ንተሓደስ፣ ብሓዳርና ንተሓደስ። ኣሜን። ብደቅና ንተሓደስ። ኩሉ ምሕዳስ ይኹነልና። ኣሜን፣ ኣሜን። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ለዚ እምበኣር ካብ ተራ ህይወት ሎሚ እግዚኣብሔር ክሕድሰና ይደሊ። ኣሜን። ተራ ህይወት ኣይትፍተውዎ። ተራ ህይወት መደናገሪ እዩ። ከም ናይ ቀደምካ ዘለኻ ይመስለካ፣ ኣይኮነ? ሓደ ምስላ ኣሎ ኣብ ትግርኛና፣ ከም ቀደምክን ዘለኽን ይመስለክን ውሕጅ ይወስደክን ዝብል ኣዘራርባ ኣሎ። ቢ ኬርፉል። ኣብ ህይወትና ጥንቃቐ ክንገብረሉ ዘለና ጉዳይ። ብናይ ቀደም ኣይትተዓሻሸው። ናይ ሕጂ ህይወትኩም ግን ምስ ኣምላኽ ከመይ ኣሎ? ኣብ ሕጂ ህይወተይ ከመይ ኣለኹ? ኣካይዳይ ከመይ ኣሎ? ህይወተይ ከመይ ኣሎ? ሓዳረይ ከመይ ኣሎ? ከመይ ኣለኹ? ብኩለንተናይሲ ከመይ እየ ዘለኹ ኢልና ክንሓስብ ጎይታ ንኩላትና ይርዳኣና። ካባይ ጀሚሩ ጎይታ ይርዳኣና ኢለ። ኣሜን። ስብሓት ንኣምላኽ ይኹን። ናብ ካልኣይ ነጥቢ ክንከይድ ኢና። ካብ ወንጌል ሉቃስ ሰለስተ ሰባት ከዓ ክንርኢ ኢና። እግዚኣብሔር ይባረኽ። ሰለስተ ሰባት ክንርኢ ኢና። ኣብ ወንጌል ሉቃስ 19 ምዕራፍ ካብ 1 ክሳዕ 9 ሓደ ሰብ ኣሎ፣ ኩላትና ንፈልጦ ሰብ እዩ። እግዚኣብሔር ይመስገን። ወንጌል ሉቃስ 19 ምዕራፍ ካብ 1 ክሳዕ 9። እግዚኣብሔር ይመስገን። ሃሌሉያ። ዘኪርክሞ ዶ ሰብ? ብምንታይ ዝፍለጥ እዩ? ብምንታይ ዝፍለጥ? ብሕፅሩ ሓቀይ? ዘኬዎስ ሓፂር ሰብ ነበረ ገለ ትብል ነይራ መዝሙር ናይ ቆልዑት ቀደም። ብሕፅሩ እዩ ዝፍለጥ። የሱስ ኣብ ያሪኮ ኣትዩ ብኣኣ ሓለፈ። እንሆ ዘኬዎስ ስሙ ሰብኣይ ነበረ። ንሱ ሓለቓ ተገውቲ እዩ፣ ሃብታም እውን እዩ። ንየሱስ ከዓ ኣየናይ ምዃኑ ክሪኦ ይደሊ ነበረ። ቁመቱ ሓፂር ስለ ዝነበረ ከዓ ካብ ብዝሒ እቲ ህዝቢ ተላዕለ ምኽኣል ሰኣነ ይብል። ዘኬዎስ ክልተ ነገራት፣ ዓበይቲ ነገራት ኣብ ህይወቱ ከም ዘለዎ ቃል ኣምላኽ ይነግረና። ሓደ ተጋዊ ጥራይ ኣይኮነን። እንታይ ዳ እዩ? ሓለቓ ተገውቲ እዩ። ተጋውን ሓለቓ ተገውትን ኣዝዩ ዝፈላለ። ተገውቲ ኣብ መገዲ ኮይኖም ጠጠው ኢሎም ፀሓይ እናሃረሞም ንፋስ እናሃረሞም ኮሌክት ዝገብሩ እዮም፣ ዝእክቡ እዮም ግብሪ። ሓለቓ ተገውቲ ግን ናይ ኩሎም እንታይ እዩ? ሓላፊ እዩ። እግዚኣብሔር ይመስገን። ደስ ኣብ ዝበሎ ግዜን ሰዓታትን ኣብ ደስ ዝበሎ ቦታ ይኸይድ፣ ኣብ ደስ ዝበሎ ቦታ ይበልዕ፣ ካብ ደስ ዝበሎ ገንዘብ እንታይ ይገብር? ይወስድ። በዚ እንድሕር ዳ ጸኒሑ ሃባስከ እናበለ ይወስድ፣ በዚ እንድሕር ዳ ኸይዱ ሃባስከ ኣኪብካ ዶ ገለ ንእሽተይ እስከ ምቐለና እናበለ ዝኸይድ እዩ ሓለቓ ተገውቲ። ቀሊል ነገር ኣይኮነን። ካብኡ እተላዕለ ድማ ኢሉ ሕልቅነቱ ጥራይ ወይ ከዓ ሓለቓ ምዃኑ ጥራይ ዘይኮነ ከዓ ሃብታም እዩ ከዓ ነበረ ኢሉ። ግን ሓደ ነገር ከዓ ሽግር ነይርዎ። ሕፅሪ ሽግር ነይርዎ ኣብ ህይወቱ። ነዛ ሕፅሩ በታ ሓለቓ ምዃኑን በታ ሃብታም ምዃኑን ሲ እንታይ ክገብረላ ኣይከኣለን? ክውስኸላ ኣይከኣለን። መፅሓፍ ቅዱስ ኣብ ልዕሊ ቁመቱ ሓደ እመት እኳ ክውስኽ ዝኽእል የልቦን ኢሉ ኣሎ። ቁመት ምውሳኽን ምጉዳልን ናይ እግዚኣብሔር እዩ። ኣሜን ዶ ቅዱሳን? ቁመት ምውሳኽን ምጉዳልን ናይ ሓደ ሓደ ግዜ እቲ ናይ እግዚኣብሔር ናትና ጌርና ንወስዶ ኢና። ኖ፣ እቲ ናይ እግዚኣብሔር እግዚኣብሔር ጥራይ እዩ ዝገብሮ። እቲ ንሕና ንገብሮ ከዓ ንሕና ኢና ንገብሮ። ስለዚ እቲ ናይ እግዚኣብሔር ነገር ምንም ነገር ክገብሮ ኣይከኣለን እቲ ቁመት። ግን ዘኬዎስ ንየሱስ ክርስቶስ ክርኢ ይደሊ ስለ ዝነበረ፣ ሓጺር ብምዃኑ ኸዓ ኣብ መገዲ ሰባት ምርኣይ ከሊኦሞ። በዚ እንተመጸ ይዕገት፣ በዚ እንተመጸ እንታይ ዝርኢ? ብርኪ ናይ ሰባት ጥራይ ዝርኢ። ተኸደ ብርኪ ናይ ሰባት እዩ ዝጉንጾ፣ ተኸደ ብርኪ ናይ ሰባት እዩ ዝጉንጾ። ወላ ሓንቲ ክገብር ኣይከኣለን። ኣብ መወዳእታ ግን ሓንቲ ሓሳብ መጽያትሉ። ቅድሚኡ ሓሊፈ ኣብ ገረብ እንታይ ክገብር እየ? ክወጽእ ኢሉ። ዘኬዎስ በቲ ሕጽሩ፣ በቲ ዝገበሮ ኣብኡ ነገራት፣ በቃ እርእየኒ እንዲ ዘሎ፣ ኣነ ኩሉ ነገር ገይረ እየ፣ ዝግብኣኒ ነገር ገይረ እየ ኢሉ ስቕ ኣይበለን። እቲ ናይ ምሕዳስ ህይወት ስለ ዝደለዮ፣ ኣቐዲሙ ኸይዱ ግን ኣብ ቅድሚኡ ኮይኑ እንታይ ገይሩሉ? ኣብ ገረብ እንታይ ገይሩ? ወፂኡ። ስብሓት ንኣምላኽ ይኹን። ተሃድሶ ምርካብ ማለት ንእሽተይ ነገር ፈቲንካ ምሕዳግ ማለት ኣይኮነን። ክሳዕ መወዳእታ እግዚኣብሔር ኣብ ህይወትካ ዝበጽሕ፣ ክሳዕ ክንድኡ ናብ እግዚኣብሔር ምጽጋዕ እዩ። ኣሜን። ምስ እግዚኣብሔር ግዜ ምውሳድ እዩ። እቲ ክትገብሮ ዝግባእ ምግባር እዩ። ክብሪ ንኣምላኽና ይኹን። ተዘይኮነ ግን ንኣምላኽ ከተሽክዖ ኣይትኽእልን ኢኻ። ንኣምላኽ ከሽክዖ እውን ከም የሱስ ክርስቶስ ከሽክዖ ከም ዘይከኣለ ተረዲእዎ። ፈቲነ እንዴ በቃ ባዕሉ ይርኣየኒ፣ ድሓን ንሱ ኸዓ ኣምላኽ እንድዮም ዝብልዎ፣ መሲህ እንድዮም ዝብልዎ፣ እሱ ይርኣየኒ ገለ ኢሉ ንገዝኡ ይከደን። ኖ፣ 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 ኖ። ኣብቲያ ቀዳመይቲ ኸይደ፣ ብቕድሚኡ ኸይደ፣ ኣብ ገረብ እንታይ ክገብር እየ? ክሓኩር እየ ኢሉ ሓኺሩ። ድሓር ልክዕ ምስ መጸ ግን የሱስ እቲ ኩሉ ዝኽእል ኩሉ ዝፈልጥ ጎይታ ዘኬዎስ ኢልዎ፣ "ሎማዓንቲ ኣብ ቤትካ ክውዕል ይግብኣኒ" ኢልዎ። ስለምንታይ ዝግብኦ? በቃ ስለ ዝደለኻኒ ኣብ ቤትካ ክውዕል እየ። ምሕዳስ ደሊኻ ኣለኻ፣ ኣብ ቤትካ ክውዕል እየ። ደሊኻኒ እንዲኻ፣ ክውዕለልካ እየ ኢልዎ። ክውዕለልካ እየ። ኣብ ቤትካ ክኣቱ እየ። ቀሊል ድዩ? ቀሊል ነገር ኣይኮነን። ቀሊል ነገር ኣይኮነን። ክስብኸልካ ቀሊል፣ ክሰብኮ ቀሊል ክኸውን ይኽእል እዩ። ግን ኣብቲ እዋን እቲ ሓለቓ ተገውቲ ዝኾነ ኣብ ገዝኡ ሓደ መሲህ ክኣቱ ቀሊል ነገር ኣይኮነን። ቀሊል ነገር ኣይኮነን። ስለምንታይ እንድሕር ደኣ ኢልኩምኒ፣ ጎይታ የሱስ ክርስቶስ ምስ ሓጥኣን እዩ ዝውዕል። ምውዓሉ ኩሉ ምስ መን እዩ? ምስ ሓጥኣን እዩ። ጻድቃን ክጽውዕ ኣይመጸን። እንተኸደ በቲ ምስ ኣመንዝራ ይርእይዎ፣ እንተኸደ ምስቲ ብገለ ይርእይዎ፣ በቲ ተጋዊ ይርእይዎ፣ ገለ ይርእይዎ። ደሓር ሽዕኡ ንሱ ኸዓ ኣላቶ፣ እታ ክስታይ ትገብሮ፣ ትወቕሶ ነገር ስለ ዘላቶ፣ ኣካይድኡን ህይወቱን ስለ ዝፈልጥ ናይ ተጋዊ ነገር፣ ብድሕሪኡ ግን ጎይታ የሱስ ክርስቶስ ናብ ቤትካ ክኣቱ እየ ምስ በሎ፣ ናብ ቤተይ ኢልዎ። ብፍላይ ኣብታ ናይ የሱስ ክርስቶስ ፊልም ደስ እያ ትብለኒ። ናብ ቤተይ፣ ናባይ ጥር ኢሉ ክወርድ ከሎ ትሪኦ። ክብሪ ንኣምላኽና ይኹን። ናብ ቤቱ ድማ ኣትዩ። ስብሓት ንኣምላኽ ይኹን። ናብ ቤቱ ኣትዩ። ናብ ቤቱ ምስ ኣተወ ባዕሉ ዝተዛረቦ ቃል ኣሎ። ባዕሉ ብኣንደበቱ እንታይ ዝገበሮ? ዝተዛረቦ ቃል ኣሎ። ንዕኡ ከንብበልኩም ምስ ግዜና ኣንጻር። ቀልጢፉ ወረደ፣ ተሓጎሰ እውን፣ ተሓጒሱ እውን ተቐበሎ። እዚ ምስ ረኣዩ ድማ ኣብ ቤት ሓጥእ ሰብኣይ ክውዕል ኣተወ ኢሎም ኩላቶም እንታይ ገበሩ? ኣዕዘምዘሙ፣ ኣዕዘምዘሙ፣ ኣዕዘምዘሙ። ብዙሕ እዩ ማለት ክትልወጥ፣ ተሃድሶ ክትረክብ ዘይደልዩ ከዓ ብዙሓት ኣለዉ ብጎንኻ ካብ ኣጋንንቲ ጀሚሩ። ዘኬዎስ ከዓ ተንሲኡ ንጎይታ፣ "ጎይታይ፣ እንሆ ፈረቓ ጥሪተይ ንድኻታት እህብ፣ ገለ ዝዓመፅክዎ እንተለውን ኣርባዕተ ዕፅፊ እፈድዮ" በሎ ይብል። ኣነ ካብ ዝገርመኒ እዚ ቃል እዚ ጎይታ የሱስ ክርስቶስ መምርሒ ይሃቦን። እዝን እትን ግበር ኣይበሎን። ናብ ቤቱ ብምእታው ጥራይ ኣብ ቤቱ ዝነበረ ንኣምላኽ ዘየኽብር ግን ባዕሉ ክወፅእ ጀሚሩ። ክብሪ ንኣምላኽና ይኹን። ኣብ ቤቱ ብምእታው መምርሒ ሂብዎ ድዩ? ከምዚ ግበር ኢልዎ ድዩ? ዝዓመፅካዮ ንዓስ ከኣምፃዮ እተን ወረቓቕቲ ንመን ኢኻ ዓሚፅካ ንክስቶ ሂብዎ ድዩ? ባዕሉ ኖ፣ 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 ኖ። ጎይታ የሱስ ክርስቶስ ኣብ ቤቱ ምስ ኣተወ ዓመፅ ካብ ቤቱ ወፂኡ። ፕሬዝ ዘ ሎርድ። ምሕዳስ እዚ፣ ኣሜን። ክብሪ ንኣምላኽና ይኹን። ምሕዳስ እዚ እንድሕር ደኣ ብርግጽ ክርስቶስ ኣብ ቤትካ ኣሎ ኮይኑ፣ ብርግጽ ኣብ ህይወትካ ተደኣ ኣሎ ኮይኑ፣ ዓመፅ ካብ ቤትካ ክወፅእ ናይ ግድነት እዩ። ኣይትኽእልን ኢኻ፣ ኣይካንት፣ ኣይከኣልን እዩ። መን ኢልዎ? መን ጎትጒትዎ? መን ተዛሪብዎ? ሰቢኹ ኣይብለናን እዩ፣ ገለ ገይሩ ኣይብለናን እዩ። ኮፍ ኢሉ በሊዑ ክኸውን ይኽእል እዩ። ግን ጎይታ የሱስ ክርስቶስ ቤቱ ብምርጋጹ ጥራይ ዝዓመፅክዎ እንተሎ ዕፅፊ ገይረ ክሕስ ኢሉ። ኣሜን፣ ኣሜን። ጎይታ የሱስ ክርስቶስ ሎም ናብ ቤትኩም ይእቶ፣ ናብ ህይወትኩም ይእቶ። ብእምነት ተቐበሎ። ናብ ቤትኩም ይእቶ፣ ናብ ህይወትኩም ይእቶ። ኣሜን። ናብ ሓዳርኩም ይእቶ፣ ናብ ማሕበርና ይእቶ። ክብሪ ንኣምላኽና ይኹን። ይእቶ፣ ናብ ማሕበረሰብና እውን ይእቶ። እግዚኣብሔር ይመስገን። እንድሕር ጎይታ የሱስ ክርስቶስ ኣሎ፣ ጎይታ የሱስ ክርስቶስ ኣብ ዘለዎ ነገራት ከምኡ ኢሉ ኣይቅጽልን። ፕሬዝ ዘ ሎርድ። ከምኡ ኢሉ ኣይቅጽልን እዩ። ረኣይዎ፣ ኣርባዕቲኡ ወንጌላት ተንጽሊዕኩሞ፣ እንዳ ሓማት ጴጥሮስ ኣተወ ብለካ፣ ዓስዋ ሓደጋ ብለካ። ፕሬዝ ዘ ሎርድ። ኣብ ከምዚ ኣተወ ብለካ፣ ሓንካ ዘለለ ብለካ። ዕውር ኣብ መገዲ ተንከፎ ብለካ፣ በርጠሌሞስ ዓይኑ ረኣየ ብለካ። የሱስ ኣብ ዘለዎ ለውጢ ኣሎ። የሱስ ኣብ ዘለዎ ምልዋጥ ኣሎ፣ ምሕዳስ ኣሎ። ቅዱሳን ኣሕዋተይ፣ ንዕኡ ንድለዮ። እሱ እንድሕር ጸዊዕናዮ፣ ቀዳማይ ተጌርናዮ፣ ነገራት ኩሉ ክግልበጥ ናይ ግድነት። ሎሚ ኣብ ህይወትኩም እንታይ ዘጨንቐኩም ዘሎ? ሎሚ እንታይ ዝርብሸኩም ዘሎ? ብግለሰብ በልዎ፣ ብሓዳርኩም በልዎ፣ ብገለ በልዎ፣ ብፋይናንስ በልዎ፣ ብገለ በልዎ፣ ብስራሕኩም በልዎ፣ ብትምህርቲ በልዎ፣ ሎሚ እንታይ እዩ? ንየሱስ ጸውዕዎ። እጽውዓካ ኣለኹ በልዎ። ብእምነት ጸውዕዎ ነዚ ጎይታ እዚ። ታሪኽ ዝግልብጥ ጎይታ ኣሎ። ታሪኽ ዝልውጥ ጎይታ ኣሎ። ኣሜን። ታሪኽ ምስ ተቐየረሎም በዓል በርጠሌሞስ ኣብቲ ፊልም እንድሕር ደኣ ሪኢኹሞ ዘገርም እዩ። ከምዚ ከምዚ ክብል ጸኒሑ ዕውር ኮይኑ ክርኢ ምስ በሎ ምስ ረኣየስ ደድሕሪኦም ከዓ መሊሱ ሰዓበ። ፕሬዝ ዘ ሎርድ። ክብሪ ንኣምላኽና ይኹን። እንድሕር ደኣ ተለዊጥካ፣ እንድሕር ደኣ ኣዒንትኻ ተኸፊቱ ኣብቲ ዘለኻዮ ተመሊስካ ኣይትልምን ኢኻ። ኣሜን። በዓል ጴጥሮስ እውን ከምኡ ዶ ኣይኮነን ገጢምዎም? ኣይኮነን? ነቲ ሓንካስ ዝነበረ ዘለና ነገር የብልናን፣ ብስም የሱስ ተንስእ ምስ በልዎስ ናብ ቤት መቕደስ ምስኦም ኣተወ ይብለካ። እንድሕር ጎይታ የሱስ ክርስቶስ ኣብ ዘለዎ ከም ዘለኻዮ ክትቅጽል ኣይትኽእልን ኢኻ። ከም ዘለዎ ነገራት ኣይቅጽልን። ሓደ ሓደ ግዜ ብርእስና ስለ ንኸይድ ነገራት እናደጋገምና ንነብር። ግን ክርስቶስ እንድሕር ደኣ ኣሎ ኮይኑ ኣብ ህይወትና ብሓቂ እቲ ንዘኬዎስ ዓመፀኛ ህይወት ዝቐየረ ህይወትና እውን ክቕይሮ ይኽእል እዩ። ታሪኽና ክቕይሮ ይኽእል እዩ። ስብሓት ንኣምላኽ ይኹን። ናብ ሳልሳይ ክንከይድ፣ ሉቃስ 24። ካብ ሉቃስ ኣይንወፅን ኢና። ሉቃስ 24። ኣሜን። ብሓደ ደለና ቅዱሳን? እስከ እዚ ቃል እዚ ንዓይ በሉ። እዚ ቃል እዚ ንዓይ በሉ። መንፈስ ቅዱስ ይዛረበኒ ኣሎ በሉ። ሽፍት ከይትገብሩ ኣእምሮኹም በኢየሱስ ስም። እዚ ቃል እዚ ንዓኻ እዩ። እዚ ቃል እዚ ንዓኺ ጥራይ እዩ። ንማንም ኣይኮነን። ሽፍት ከይትገብሩ ኣእምሮኹም በኢየሱስ ስም። ኣሜን። ኣሜን በሉ። ክብሪ ንኣምላኽና ይኹን። ሳልሳይ፣ ከምቲ ዓንተወይ ዝበልኩኹም፣ ጎይታ የሱስ ክርስቶስ ኣብዚ ምድሪ እዚ 40 መዓልቲ ኣብዚ ምድሪ እዚ ክመላለስ ከሎ፣ ካብቶም 12 ዝተጓነፎም ወይ ከዓ ናብ ተሃድሶ ዝመለሶም ከዓ ሰብ ኤማሁስ እዮም። ናይ ሰብ ኤማሁስ ህይወት ብጣዕሚ ዘገርም ህይወት እዩ። ናይ ሰብ ኤማሁስ ህይወት ናይ ፈሪሳዊ ህይወት ኢለ ኣለኹ ኣነ። ምናልባት ንስኻትኩም ከዓ ናትኩም ሽም ሃብዎ፣ ኣነ ግን ሂበየ ኣለኹ። ክሓተኒ ደለየ ድሓር ክሓተኒ ንኽእል እዩ። ክብሪ ንኣምላኽና ይኹን። ናይ ፈሪሳዊ ህይወት። ሰብ ኤማሁስ ካብ የሩሳሌም ተበጊሶም 60 ስታዲስ ናብ ዝኣክል እትበሃል ኤማሁስ ትበሃል ዓዲ እናኸዱ ይኸዱ ነይሮም። ይኸዱ ጥራይ ኣይኮኑን ነይሮም። ብጣዕሚ ካብቲ ዘገርም ብዛዕባ የሱስ ክርስቶስ እንታይ ይገብሩ ነይሮም? ኣቤት ይዘራረቡ ነይሮም። ካብ ዝገርመኩም ይዘራረቡ ጥራይ እውን ኣይነበሩን። እንታይ ከዓ ገብሩ ነይሮም? ይመራመሩ ኸዓ ነይሮም። ምዝራብ ደሓን እዩ። ካብ ምዝራብ ሓሊፎም ከ ብዛዕባ መን ይመራመሩ? ብዛዕባ የሱስ። የሱስ ኣበይ ኣሎ? ኣበይ ኣሎ? ምስኦም ብዛዕባ የሱስ ይዛረቡ፣ ይመራመሩ። እንታይ ኢኹም ደኣ ብዛዕባ እዚ ጉዳይ ትዛረቡ ዘለኹም? ኣነስ ኣይፈለጥኳን እዛ ጉዳይ። ከመይ ደኣ ክብሎም ከሎ፣ ቧ፣ ንስኻ ጋሻ ዲኻ ኣብዚ? ንምንታይ ደኣ ገለ ዋላ ትዘራረብኦምሲ፣ ፌንጠ ጋር እዩ፣ ከምዚ ክስታይ ፖላይትነስ የብሉን። እንታይ ኢኻ ንስኻ ሓድሽ ደኣ ነዛ ዓዲ? ከመይ ኢኻ ገለ መለ ኢሎም ብዙሕ ነገር መቸም፣ ጽቡቕ ነገር ኣዘራርባ ኣይመስለንን ንዓይ ክሪኦ ከለኹ እቲ ትግርኛና፣ I don't know ኣብ ካልእ ጽሑፋት። ግን ከምኡ ኢሎም መሊሶምሉ ንየሱስ ክርስቶስ። ድሓር እናተዘራረቡ ከዱ ከለኻ ጽሑፋት ትትርጉመሎም፣ ገለ ገብረሎም፣ ገለ ገብረሎም ነይሩ። ንሳቶም ግን ብዛዕባ የሱስ ክርስቶስ ይመራመሩ። ርኢኻዮ ዶ ኣብቲ ክስታይ ከምዚ ገይሩ ክስንጥቆ ከሎ፣ ከምዚ ገይሩ ነቲ ዕውር ጣዕ ከብላ ከሎ፣ ነቲ ሓንካስ ከዝሎ ከሎ ርኢኻዮ ዶ? ቧ፣ ኣታ እሱ እኮ ገለ እናበሉ እናተመራመሩ ብዛዕባኡ እናኸዱ ንዕኡ ግን ኣይፈለጥዎን። ኣምላኽ ይሰውረና። ብዛዕባኡ እናተመራመርካ፣ ብዛዕባኡ እናሓሰብካ፣ ብዛዕባኡ እናሰበኽካ፣ ብዛዕባኡ እናዘመርካ ንዕኡ ዘይትፈልጦ ምዃን ዘሕዝን ዕውርነት እዩ። ኣብ መንፈሳዊ ዓለም ንዕኡ እናፈለጥናዮ ንዕኡ ክንመስል ኢና ጸዊዕና። ካልእ ንፈልጦ የብልናን። ታሪኽና ክርስቶስ እዩ። ህይወትና ብክርስቶስ ተጀሚሩ ብክርስቶስ እዩ ዝውዳእ። ካልእ ታሪኽ የብልናን። ክብሪ ንኣምላኽና ይኹን። ስለዚ እናተመራመርካ፣ ከምዚ ኣብ መንፈሳዊ ዓለም ከዓ እናዘመርካ ማለት ኣይኮን፣ እናሰበኽካ፣ ከምዚ ሓጂ ኣነ ዝሰብኾ ዘለኹ፣ እናሰበኽካ፣ እናተመራመርካ፣ ግን የሱስ ክርስቶስ እንታይ ዘይምግባር፣ ዘይምፍላጥ ኣዝዩ ከቢድ ዕውርነት እዩ። ጎይታ ምሕረት ይግበረልና። ሎሚ ኣዒንትና እግዚኣብሔር እንታይ ይግበሮ? ይኽፈቶ። ስብሓት ንኣምላኽ ይኹን። ንዕኡ ዕድል እውን ኣይሃብዎን። ብዛዕባኡ እናተዘራረቡ እንታይ ኣይገበርዎን? ዕድል ኣይሃብዎን። እስከ በሉ። ዕድል ኣይሃብዎን። ብዛዕባ የሱስ እናዘመርካ ከመይ ጌርካ ንየሱስ ዕድል ዘይትህቦ? ብዛዕባ የሱስ እናሰበኽካ ከመይ ጌርካ ንየሱስ ዕድል ዘይትህቦ? ወሓንቲ ዕድል እኮ ኣይሃብዎን፣ ወላ ሓንቲ ነገር ኣይሃብዎን። ንስኻ ኸኣ ጋሻ ዲኻ፣ እስከ ሓንሳእ ጽናሕ ንመራመር ኣለና እዮም ኢሎሞ። ተወዲኣ። ስቕ ኢልካ ጥራይ ምሳና ጉዕዞኻ እንታይ ግበር? ቀጽል በቃ፣ ስቕ ኢልካ ጥራይ፣ ስቕ ኢልካ ተጓዓዝ ኢሎሞ በቃ። በኢየሱስ ስም። ካባና ይርሓቕ። በኢየሱስ እገፎ ኣለኹ። ኣሜን። ይገፈፍ ካብ ኣእምሮና። በኢየሱስ ካብ ህይወትና ይገፈፍ። በኢየሱስ ስም ይገፈፍ። እዚ ህይወት እዚ ናይ ፈሪሳዊ ህይወት እዩ። ፈሪሳውያን ኩላትና ከም ንፈልጦም ላዕሊ ላዕሊ ምልቕላቕ ብጣዕሚ እዮም ዝፈትዉ። መቓብሮም ልቕሉቕ እዩ። መቓብሮም እንታይ እዩ? ልቕሉቕ እዩ። ጎይታ የሱስ ክርስቶስ ክዛረብ ከሎ መቓብርኩም እንታይ ኢልዎም ኣሎ? ልቕሉቕ ኢልዎም ኣሎ። ልቕሉቕ መቓብር። ኣብ ውሽጡ ግን እንታይ ኣሎ? ደይዛረብ ሬሳ እዩ ዘሎ። ደይዛረብ ሬሳ ኣብ ውሽጡ ሒዞም መቓብራቶም ክሽልሙ ግን ብጣዕሚ እዮም ዝውዕሉ። ባይዘወይ ኣቐዲሞም ኣይሁዳውያን ከምኡ ዓይነት ልማድ ኣለዎም። ኣቐዲሞም መቓብሮም እዮም ዘዳልዉ። መቓብሮም ከዓ ይውቀርካ። ገሊኡ እንታይ ይኸውን? ብስነ ስርዓት እዩ ዝውቀር። ኣብ ዝተወቕረ መቓብር እውን የሱስ ክርስቶስ እንታይ ገይሮሞ እዩ ዝብለካ? ኣተዎ እዩ ዝብለካ ኣይኮነ? በቃ መቓብር እዮም ኣቐዲሞም። ዮሴፍ ወዲ ኣርማትያስ እዩ ንዕኡ ኢሉ ዝተዳለወት መቓብር የሱስ ክርስቶስ ኣብኡ እንታይ ገይሩላ? ደቂሱላ ከም ጽድቂ ክትቁጸሮ። ኣብኡ እንታይ ገይሩላ? ኣብኡ ጎይታ የሱስ ክርስቶስ ንሰለስተ መዓልቲ ጸኒሑላ። እግዚኣብሔር ስግኡ ጸኒሑ። ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። እምበኣር እዚ ናይ ፈሪሳዊ ህይወት እዚ እንድሕር ደኣ ተለማሚድካዮ ኣዝዩ ኣዝዩ ከቢድ እዩ። ካብ ዝኸፍአ ናብ ዝኸፍአ እዩ ዝወስደካ። ቅዱሳን ኣሕዋተይ፣ ፈሪሳውነት ህይወት ኣይትለማመድዎ። ብርግጽ ንክርስቶስ ተምልኹ እንተ ደኣ ሃሊኹም፣ ብርግጽ ንክርስቶስ ኣምልኽዎ። ንክርስቶስ ትሰብክዎ እንተ ደኣ ሃሊኹም፣ ክርስቶስ ኣባኻትኩም ይሳል። ክርስቶስ ኣባኻትኩም ይሳል። ዕላመት የሱስ ክርስቶስ ጽሩ። ክብሪ ንኣምላኽና ይኹን። እዚ እንተዘይኮይኑ ወላ ሓደ ፋይዳ የብልና። ካብ ኩሉ ሰብ እነደንግጽ ትርጉም የብልናን። ግዜና ክስታይና ምሕላፍና። ካልእ እዚ ናይ ፈሪሳዊ ህይወት እዚ ኣብዞም ሰባት እዚኣቶም ዝተራእየ እንታይ እዩ እንድሕር ደኣ ኢልኩምኒ፣ እዚ ኩሉ እናተመራመሩ ክኸዱ ከለዉ ዝኸድዎ ዘሎ መገዲ ኸ ናብ ኤማሁስ እዩ። ናብ ኤማሁስ እናኸድካ ብዛዕባ የሱስ ክርስቶስ ኣይትመራመርን። ኣብቲ እዋን እቲ ክቕመጥዎ ዘለዎም ኣበይ እዩ? ኣብ የሩሳሌም ኮይኖም እዮም ክጽበዩ ዘለዎም። ኣብ የሩሳሌም እዮም ክኸዱ ዝግባእ። ቦታኻ የሩሳሌም ክነሱ ናብ ኤማሁስ እናኸድካ ብዛዕባ የሱስ ክርስቶስ ኣይንገርን እዩ። ኣእጋርካ ናብ ካልእ እናኸደ፣ ሓሳብካ ናብ ካልእ እናኸደ፣ ካብ የሱስ ክርስቶስ ሓሳብን ምኽርን እናወፀ ብዛዕባ የሱስ ክርስቶስ ምዝራብ ፈሪሳውነት እዩ። ዘይትነብሮ ናብራ ምስባኽ ፈሪሳውነት እዩ። ዘይትነብሮ መዝሙር ምዝማር ፈሪሳውነት እዩ። ካባና ይርሓቕ በኢየሱስ ስም። ኣሜን ዶ ቅዱሳን? ጎይታ ካብዚ ከውፃና ይመጽእ እዩ። ካባይ ጀሚሩ ካብዚ ከውፃና ይመጽእ። ሪሊ ናብራ ንንበረሉ። ክብሪ ንኣምላኽና ይኹን። ንጎ ንዕልል ነርና ምስ ትጊ። ክርስትና ፎቶኮፒ ይኮነን ኢላትኒ። ተቐቢለክ ኣለኹ ኢለ። ኣሜን። ፎቶኮፒ ይኮነን ክርስትና ኢላትኒ። ሓቂ ኸ ኣነ እውን ክወስዳ እየ። ፎቶኮፒ ይኮነን ክርስትና። ኣሜን። ኦሪጂናሊ ክርስትና ካብ ክርስቶስ ንክርስቶስ ትነብሮ ናብራ እዩ። ኣሜን። ስለዚ ኣብ ህይወትና ከምዚ ዓይነት ነገር ከይንለማመድ ኣዚና ክንጥንቀቕ ይግባኣና። ዘየለኻ ክነስኻ ከም ዘለኻ መሲልካ ኣክት ትገብር። ዘይወዓልካ ክነስኻ ከም ዝወዓልካ መሲልካ ኣክት ትገብር። ብፍጹም እዚ ወላ ሓንቲ ነገር ፋይዳ ኣብ ህይወትና የምጻልናን። እምበሺ ተመሊሱ እቲ ዝገበርናዮ እንታይ ዝገብረና? ዘሕትተና። እምበሺ እቲ ዝገበርናዮ ተመሊሱ እንታይ ገብረና? የሕትተና። ቅዱሳን ኣሕዋተይ፣ እዚ ካባና ይርሓ። ኣሜን። ሓይሊ ኣምላኽ ኣባና ዝደኸመ እዚ ዓይነት ህይወት ስለ ንነብር እዩ። እዚ ዓይነት ህይወት እንድሕር ዘይነብርና፣ ሓቀኛ ንክርስቶስ ህይወት እንድሕር ደኣ ለቢስናዮ ንነብር ኣለና ኮይንና ግን፣ ክርስቶስ ኣባና ብሓይሊ ክገሃድ ናይ ግድነት እዩ። ኣሜን። ብሓይሊ ክገሃድ ናይ ግድነት እዩ። ካብቲ ንሕና ንብሎ ንላዕሊ ክገብር ዝኽእል ጎይታ ኣለና። ሓንቲ ንዕኡ ዝምችእ ነገር ተደኣ ኮይንካሉ፣ ክብሪ ንኣምላኽና እዩ። ብሎኒ ኣብ ሓደ ቦታ ክትእትዎ ከለኹም፣ ታዳዶ እንድሕር ደኣ ናታ ኮይና ኣየሸግረኩም እዩ። የሸግረኩም ድዩ? ትታገሉ ዲኹም? ወይ ዓቢ እንተኾይኑ ወይ ንእሽተይ እንተኾይኑ ግን እንታይ ትገብርዎ? ትጋደል። ሓቀይ? ከተእትዎ እንታይ ትገብር? ትጋደል። ልክዕ እታ ብሎን ናታ ተደኣ ኮይና ግን ኣብኡ ከሎይ ሰተት ኢሉ ዝኣቱ። ክብሪ ንኣምላኽና ይኹን። እንድሕር ናይ ብሓቂ ህይወት ክርስትናና ድማ ካብ ፈሪሳውነት ዝወፀ ተደኣ ኮይኑ፣ ክርስቶስ ሰተት ኢሉ ስርሑ ክሰርሕ ክእል እዩ። ኣሜን። በዚ ስርሑ ክሰርሕ ንደሊ፣ በዚ ንኸይሰርሕ ንዓጹ። በዚ ክሰርሕ ደሊ ጎይታ። መሊስና እንታይ ንብልካ ንጽሊ? ስርሓና ጎይታ፣ ስራሕ ኣብ ማእከልና ተግሃድ፣ ኣብ ህይወተይ፣ ኣብ ቤተይ ተግሃድ፣ ኣብ ሓዳረይ ተግሃድ፣ ኣብ ደቀይ ተግሃድ እብል። ኦኬ፣ ንዕኡ ዘግህዶ ግን ህይወትን ኣካይዳን ክህልወኒ ናይ ግድነት እዩ። ምናልባሽ ንገሊኹም ሕጊ ክመስለኩም ይኽእል ይኸውን፣ ናብራ ክርስትና ግን እዚ እዩ። ንክርስቶስ መሲልካ ኢኻ ክርስቶስ ኣብ ቤትካ ክጣጥሕ ትገብሮ። ኣሜን። ካብተን ሸውዓተ ማሕበራት ኣይኮነን? ተስምህረና ነይሩ ዝሓለፈ እዋን ኣይደል? ካብተን ሸውዓተ ማሕበራት ሲ ኣብ ኣፍ ደገ ደው ቤት ኢለ እንታይ ይገብር ኣለኹ? ኣበይ እዩ ዘሎ ጎይታ? እዚ ወሲድና ንሓደሽ ነፍሳት ንህቦ ሓደ ሓደ ግዜ። ጎይታ እኮ ኣብ ኣፍ ደገ ኮይኑ ኳዕኳዕ ብለካ ኣሎ። ንዕኡ ይኮነን ተዋሂቡ፣ ንዓኻ እዩ ተዋሂቡ፣ ንቤተ ክርስቲያን እዩ ተዋሂቡ። ኣብ ኣፍ ደገ ኮይኑ፣ ኣብ ማእከል ማሕበሩ ኮይኑ፣ ኣብ ቤቱ ኮይኑ ሲ ኣብ ደገ ኮይኑ እንታይ ይገብር? ይሕኩክ። በጃኹም ባ እንታይ ግበሩለይ ይብል? ክፈቱለይ። ልክዕ ኣብ ገዛኹም ቤትኩም ከድኩም ሲ በጃኹም ባ እንታይ ግበሩለይ? ክፈቱለይ። በቃ ኖ፣ ኖ፣ ኣነ ሕጂ ከፍተካኒ ገለ ትብለካ ዶ ሰራሕተኛኻ? ትብለካ ዶ? እዚ እኳ ናይ ምድሪ ናብራ ማለት እዩ። ጎይታ የሱስ ክርስቶስ ከዓ ኣብ ደገ ኮይኑ ኳሕኳሕ ኣብል ኣለኹ። ሓደ እኳ ድምፀይ ሰሚዑ ማዕፆ እንተኸፈተለይ ኣነ ናብኡ ክኣቱ፣ ምስኡ ክድረር እየ፣ ምስኡ ከዓ ሓድር እየ። ምድራር ናይ ምሸት ነገር እዩ። ሓቀይ? ኣብኡ ምሕዳር ማለት እዩ። ኣሜን። እንታይ ምግባር? በፂሑ ክምለስ ኣይኮነን ጎይታ ድደሊ። ጎይታ ምሳኻ ክሓድር እዩ ድደሊ። ምሳኻ ክቕኒ እዩ ዝደሊ። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ስለዚ እምበኣር ናይ ኤማሁስ መንገደኛታት እዚ ናይ ፈሪሳዊ ህይወት ኣብ ህይወቶም ስለ ዝነበረ እዚ ነገር እዚ ክልወጥዎ ኣይከኣሉን ነይሮም። ዳሕራይ ግን ሓደ ነገር ኢሎም። ክብሪ ንኣምላኽና ይኹን። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣሜን። እንታይ ኢሎም ሽዑ? እንታይ ኢሎም ኣብ መወዳእታ? ምሳና እንታይ ግበር? ሕደር ኢሎም እንታይ ገበርዎ? ተጋደልዎ እያ ትብል። ኣሜን ኣሜን። ንሳቶም ግና መሲኡ እሞ ፀሓይ እውን ዓሪባ እያ እሞ ምሳና ሕደር ኢሎም ተጋደልዎ። ንሱ ከዓ ምሳታቶም ክሓድር ኣተወ። ኣሜን። ተጋደልዎ ንጎይታ። ጎይታ ኣብ ቤተይ ሕደር፣ ጎይታ ኣብ ህይወተይ ሕደር፣ ጎይታ ኣብ ናብራይ ሕደር ኢልኩም እንታይ ግበርዎ? ተጋደልዎ። ያዕቆብ ህይወቱ ዝተቐየረ ስለ ዝተጋደለ እዩ ምሉእ ለይቲ። ኣሜን ኣሜን። ተጋዲልካ ኢኻ ትወርስ። ኣሜን። ክርስትና ገድሊ እዩ በቲ ሓደ ሸነኽ። ኣሜን ዶ? ስቕ ኢልካ ካብ ምሸት ናብ ምሸት ሃሌሉያ ተገይሩልካ እዩ፣ ኩሉ ሙሉእ እዩ፣ በቃ ፕሬዝ ጋድ እናበልካ ትኸዶ ጉዳይ ኣይኮነን። እወ፣ ከምኡ ኢና ንብል፣ ተገይሩልና እዩ፣ ፕሬዝ ጋድ፣ ሃሌሉያ፣ እናመስገና ኢና፣ ግን ከኣ እናተጋደልና ኢና ኸኣ ንነብር። ኣሜን። ክልቲኡ፣ ከምቲ ነህምያ ዝገብሮ ዝነበረ፣ በዚ የሩሳሌም መካበብያ ይሰርሕ፣ በዚ ኸኣ እንታይ ገይሮም ኣለዉ? ኣጽዋር ከኣ ሒዞም ኣለዉ። ክልቲኡ እዩ ክርስትና። ኣሜን። ሓደ ዓይነት መገዲ የብሉን። እግዚኣብሔር ይባረኽ። ስለዚ እምበኣር ናባና እቶ ተጋደል ምስ ተጋደልዎ፣ ናባና እቶ ምስ በልዎ፣ ኮነ ኸኣ ምሳታቶም ኣብ መኣዲ ምስ ተቐመጠ እንጌራ ኣልዒሉ ባሪኹ ቆሪሱ ሃቦም። ሽዑ ዓይነቶም ተኸፍታ እሞ ኣለለይዎ፣ ንሱ ግና ካባታቶም ተሰወረ። እቶ ኢሎም ምስ ተጋደልዎ የዒንቲ ምኽፋት መጺኡ፣ ምሕዳስ መጺኡ። ኣሜን። ድሕሪኡ ኣብኡ ብጣዕሚ እዩ ዝገርመኩም። ሽዑ መስዩ እቶ እዮም ኢሎሞ ደለዉ። መስዩ ስለ ዝኾነ እቶ ኢሎሞ። ኣብኡ ምስ ኣተወ ኣዒንቶም ምስ ተኸፍታ ድማ፣ ስብሓት ንኣምላኽ ይኹን። ብድሕሪኡ ድማ ንሱ ምዃኑ ምስ ኣለለይዎ፣ በታ ምሸት እቲኣ ድማ ናብ የሩሳሌም ተመልሱ ይብለካ። ኣሜን፣ ኣሜን። ናበይ? ናብ ቦታኦም። ናበይ? ናብቲ ጎይታ የሱስ ክርስቶስ ተጸበዩኒ ዝበሎም ቦታ። ናብኡ ተመሊሶም። ስብሓት ንኣምላኽ ይኹን። ኣሜን። ተሃድሶ ካብቲ ዝነበርካዮ ቦታ ምምላስ እዩ። ኣሜን። ካብቲ ዝነበርካዮ ቦታ እንታይ ምግባር? ምምላስ እዩ። ዳይቨርት ምዃን እዩ። ስብሓት ንኣምላኽ ይኹን። ስለዚ ኣብ ኤማሁስ ኮይንካ ብዛዕባ የሱስ ክትሰብኽ ኣይትኽእልን ኢኻ። ብዛዕባ የሱስ ክትዛረብ ኣይትኽእልን። ግዜኡ ኣይኮነን ሽዑ። ግዜኡ ኣይኮነን። ኣብ የሩሳሌም እዮም ክህሉ ነይርዎም። ግን ብድሕሪኡ ግን ተሃድሶ ናይ ህይወት ምስ ረኸቡ ግን ክብሪ ንኣምላኽና ይኹን። ካብ ኤማሁስ ናብ የሩሳሌም ተመሊሶም። ኣሜን። ሎሚ ኣብ መገዲ ኤማሁስ ኮይንካ ብዛዕባ የሱስ ኣይስበኽን እዩ። ቦታኻ የሩሳሌም ተዳ ኮይኑ የሩሳሌም እዩ። ኣሜን። ክርስቶስ ዘለዎ ቦታ ተዳ ኮይኑ ክርስቶስ ዘለዎ ቦታ ኢኻ ክትከውን ዘለካ። ስብሓት ንኣምላኽ ይኹን። ሎሚ ምምላስ ይኹነልና። ናብ ኤማሁስ መገድና ዝገበርና ምምላስ ይኹነልና። ኣብ ኤማሁስ ኮንካ ብዙሕ ትብል፣ በቃ ኣብ ኤማሁስ ኮንካ ብዙሕ ኢኻ ትዛረብ። ኣብ ኤማሁስ ኮንካ ዋላ እውን ስብከት እውን እንታይ ትገብር? ትፍልፍል፣ በቃ ተሰንጥቕ። በቃ ከምዚኣ፣ እዛ ከምዚኣ እኮ፣ ከምዚኣ ተዝገብራ ነይሩ፣ ናኑ እዛ ከምዚኣ እኮ፣ ከምዚኣ ገይርዋ ነይሩ ትብል። ኣበይ ኮንካ? ኣብ ኤማሁስ። ኣብ ኤማሁስ ኮንካ ይበሃል፣ ነውሪ እዩ። ኣብ የሩሳሌም ኮንካ ክትብል ትኽእል ኢኻ፣ መንፈስ ቅዱስ ክድግፈካ ክእል እዩ። ክብሪ ንኣምላኽና ይኹን። ኣብ ኤማሁስ ኮንካ ብዛዕባ የሱስ ክርስቶስ ክትመራመር፣ ክትዛረብ ትኽእል ትኸውን፣ ግን ናይ ህይወት ምምርማር ኣይኮነን። ህይወት ንዓኻ ንክህበካ ኣይኮነን። ስለዚ ህይወትና ክስተኻኸል፣ ክብሪ ንኣምላኽና ይኹን። ካብ ኤማሁስ መገዲ ጠጠው ኣቢልና፣ ኣብ ኤማሁስ ኮንካ ኣይዝመርን እዩ፣ ኣብ ኤማሁስ ኮንካ ኣይስበኽን እዩ። ናበይ ንመለስ? ናብ የሩሳሌም ንመለስ። ናይ መወዳእታ ሃዋርያ ጴጥሮስ፣ ወንጌል ሉቃስ 5ይ ምዕራፍ። በዚኣ ክውድእ እየ። ኣጆኹም። ብሓደ ደለና ቅዱሳን? እስከ ድምፂ ሃቡኒ። ኣሜን። ክብሪ ንኣምላኽና ይኹን። ወንጌል ሉቃስ 5ይ ምዕራፍ ሃዋርያ ጴጥሮስ እዩ። ሃዋርያ ጴጥሮስ ኩላትና ከም ንፈልጦ እዚ ምዕራፍ እዚ፣ ጎይታ የሱስ ክርስቶስ መርበቦም ክሓጽቡ ኣብቲ ገምገም ባሕሪ እንታይ ገይርዎም? ረኺብዎም። ኣብቲ ገምገም ባሕሪ ምስ ረኸቦም ብድሕሪኡ ብዙሕ ህዝቢ ስለ ዝነበረ ኣብታ ጃልባ ክኣቱ ፍቐደለይ ኢልዎ ንስሞን፣ ፍቒደልካ ኣለዎ እቶ ኢልዎ። ኣብኡ ኮይኑ ክምህር ጀሚሩ። ዳሕራይ ንጴጥሮስ እንታይ ኢልዎ? እምበኣር ጃልባኹም ናብ ማእከል ግበርዎ፣ ናብ ዓሚቕ ግበርዎ እሞ፣ እንታይ ክትገብሩ ኢኹም? ክትሕዙ ኢኹም፣ ዓሳ ክትገፉ ኢኹም ኢልዎ። ድሕሪኡ እዚ ቃል እዚ ምስ ተዛረበ ጴጥሮስ ኣብኡ ዝተዛረቦ ቃል ረእይዎ። እንታይ ኢልዎም? ጎይታ፣ ሙሉእ ለይቲ ጽዒርና፣ ሙሉእ ለይቲ ጽዒርና ኢና። ሙሉእ ለይቲ በቲ ንዓና ዝተዋህበና፣ በቲ ዝተዋህበና መገዲ፣ በቲ ዝተዋህበና ክእለት፣ በቲ ዝተዋህበና ጌርና ፈቲንና ኢና። ስለዚ ካባና ንላዕሊ ድማ ንዓሳ ምግፋፍ ዝኽእል ሰብ ወላ ሓደ ሰብ የለን፣ ኣይተጻሕፈን። ከምኡ ኢሎሞ ግን ኣለዉ። ከምኡ ዓይነት መልሲ እዮም መሊሶም። ካባና ንላዕሊ ክእለት ዘለዎ ወላ ሓደ የለን። ስለምንታይ? ሙሉእ ለይቲ ኢና ጽዒርና። መዓስ ከም ዝግፈፍ ይፈልጡ እዮም፣ መዓስ ከም ዘይግፈፍ ይፈልጡ እዮም። መዓስ መርበብካ ሕጸብ፣ መዓስ መርበብካ ኣይሕጸብን እንታይ ይገብሩ እዮም? ይፈልጡ እዮም። ተመክሮ ኣለዎም። ኣብ ተመክሮኡ ተመርኪሱ ግን ጴጥሮስ ወላ ሓንቲ ነገር ክንገብር ኣይንኽእል ኢና፣ ለይቲ ሙሉእ ጽዒርና ኢና። ኣብ ማእከል ጥራይ ግበራ ኢልዎ። ብቓልካ እምበኣር ኢልዎ። ነቲ መርበበይ እንታይ ይገብሮ? ይሰዶ ኢልዎ። ስብሓት ንኣምላኽ ይኹን። ኣብቲ ሓንቲ ጃልባ እዩ ጎይታ የሱስ ክርስቶስ ተሰቒሉ ነይሩ። ግናኸ ክምለሱ ከለዉ ኣብ ክልቲአን ጃልባ ዓሳ መሊኦም ተመሊሱ። ኣሜን። ናይ ስጋ ዓሳ ምምላሶም ኣይኮነን ንዓይ ኣገዲሱኒ፣ ዓሳ ምርካቦም ኣይኮነን ኣገዲሱኒ። እግዚኣብሔር ዓሳ ክምግብ ይኽእል፣ ካልእ ክምግብ ይኽእል። ዘገደሰኒ ነገር ግን ጴጥሮስ ዓሳ ምስ ተገፈ፣ ዓሳ ምስ ረኸበ፣ ነቲ ዓሳ ምስ ረኣዮ ግን ሓደ ነገር ኢልዎ ንጎይታ ሽዑ። እንታይ ኢልዎ? እንታይ ኢልዎ? ኣነ ሓጥየ ኢልዎ። ናበይ ርእዩ? ናብ ህይወቱ ርእዩ። ዝተሓደሰ ሰብ ከምዚ ደይኮነስ ከምዚ እዩ ዝብል። ኣሜን። ናብዚ እዩ ዝርኢ። ካብዚ እዩ ዝጅምር። ካባይ እዩ ዝጅምር። ካባይ ዘይጅምር ተሃድሶ ንማንም ተሃድሶ ከምጽእ ኣይክእልን። ካባይ ዝጅምር ተሃድሶ። ድሓር እንታይ ክብል ጀሚሩ? ኣብቲ እንታይ ይዛረቦ ነይሩ? ጎይታ ጽዒርና ኢና፣ በቃ ብቓልካ እንታይ ንገብሮ? በቃ ዘይተጻሕፈ ቃል እውን ተዛሪብዎ ክኸውን ይኽእል። ብምሉኡ መቸም ተጻሒፉልና ኢና ኣይንሓስብን ኢና። ሓቀይ? ገለ ገለ ፖይንት ፖይንት ንዓና ዝጠቅም ተጻሒፉ ኣሎ። ካልእ ብዙሕ ተጻሒፉ ክኸውን ይኽእል እዩ። ግን ናብ ርእሱ ጠሚቱ ኣነ እንታይ እየ ኢልዎ? ኣነ ሓጥየ፣ ካባይ እንታይ ግበር ኢልዎ? ርሓቕ ኢልዎ። ኣብዚ ናይ ተሃድሶ ቦታ ኣብ ማእከል እንታይ ተሃዲሱ? ኣብ ማእከል ባሕሪ ተሃዲሱ ጴጥሮስ። ኣሜን ዶ? ኣብ ማእከል ባሕሪ ምሕዳስ ረኺቡ። ኣብ ማእከል ባሕሪ ምሕዳስ ጥራይ ዘይኮነ፣ ኣብ ማእከል ባሕሪ ኸዓ ጻውዒት መጺሉ። ካብ ድሕሪ ሕጂ ገፋፊ ዓሳ እምበር፣ ገፋፊ ዓሳ ዘይኮነ፣ ገፋፊ ሰብ ክገብረካ ኢሉ። ጻውዒት ኣብኡ ተቐቢሉ ሽዑ። ክብሪ ንኣምላኽና ይኹን። ኣበይ ተቐቢሉ? ኣብ ማእከል ባሕሪ፣ ኣብ ማእከል እቲ ቦታ እቲ፣ ኣብ ማእከል እቲ እሺ ዝበሎ። ኢሳያስ ትዝክርዎ ኢኹም። ኣቄ ነቢ ኢሳያስ ዝክርዎ እንዲኹም። ኢሳያስ ኣነ ኣይኮንኩን፣ ነቢ ኢሳያስ ናይ መጽሓፍ ቅዱስና። ኣኬ ሓሙሽተ ምዕራፍ ተነቢዩ። ሓሙሽተ ምዕራፍ ከበድቲ ትንቢታት እዩ ተነቢዩ። ከይድኩም ተሪእኹም ከበድቲ ትንቢት ይመሓላሊፉሎም ደቂ እስራኤል። ቀሊል ትንቢት ኣይኮነን። ከምኡ ዓይነት ትንቢት ኣመሓላሊፉ። ኣብ ምዕራፍ 6 ግን ዘገርም ኮይኑ፣ ኣብ ምዕራፍ 6 በታ ንጉስ ኡዝያስ ዝሞተላ ዓመት ንእግዚኣብሔር ኣብ በሪኽን ልዕል ዝበለ ቦታ ኮይኑ እንታይ ገበርክዎ? ረኣኽዎ። ዘፈራት ልብሱ ድማ ነቲ መቕደስ መሊእዎ ነበረ ምስ በለ ብድሕሪኡ፣ ዋይ ኣነ፣ ዋይ ኣነ ሓጥእ ሰብ፣ ምስዚ ሓጥእ ዝኾነ ህዝቢ እንታይ ገብር ኣለኹ? ይነብር ኣለኹ ኢሉ ርእሱ ፈትሹ። ኣብ ሓሙሽተ ምዕራፍ ርእሱ ይረኣየን። ኣብ ሓሙሽተ ምዕራፍ ክንበ ከሎ መን ምዃኑ ኣይፈለጠን። መንነቱ ኣየለለየን። ከምቲ ጴጥሮስ መንነቱ ዘይፈለጠ ምስ የሱስ ክርስቶስ ዝተመላለሶ፣ ክእለት ኣለኒ፣ ከምዚ ጌርና ኢና፣ ለይቲ ሙሉእ ጽዒርና ኢና ዝበሎ፣ ኢሳያስ ድማ ኣብ ሓሙሽተ ምዕራፋት ክንበ ከሎ እግዚኣብሔር በቲ ዝሃቦ ጸጋ ስለ ዘይጠዓስ ብጸግኡ ኣገልጊልዎ ሓሙሽተ ምዕራፍ። ክልወጥ ስለ ዘለዎ ግን ኣብ በሪኽን ልዕል ዝበለን ቦታ ረኣኽዎ ንእግዚኣብሔር። በታ ንጉስ ኡዝያ እንታይ ዝኾነላ? ኣሜን፣ ኣሜን። ንጉስ ኡዝያ ይሙት። ኣሜን። ንጉስ ኡዝያ ይሙት። የዒንትና ዝኸፈተና ንጉስ ኡዝያ እንታይ ይኹን? ይሙት። የዒንትና ዝኸፍተልና፣ ካብቲ ዘለናዮ ነገር ዘውፅኣና፣ ክመውት ዝግብኦ ኣብ ህይወተይ ይሙት። ኣሜን። ይሙት ብላ ኣለኹ ኣነ። ይሙት ኣብ ህይወተይ። ክርኢ የዒንተይ ኣጸቢቐ ክርኢ፣ ሕልፍ ኢለ ክርኢ፣ ናይ ኣምላኽ ነገር ሕልፍ ኢለ ክርእስ የዒንተይ ምእንቲ ክኽፈታስ ኡዝያ ዝኾነ ነገር ይሙት። ኣሜን። ስብሓት ንኣምላኽ ይኹን። ካብ ዝገርመኩም ብድሕሪኡ እዚ ነገር እዚ ምስ ኮነ፣ እቲ መልኣኽ ድማ ጉጤት ካብ ሓዊ ወሰደ፣ ከናፍረይ ድማ እንታይ ገበረ? ተንከየ። ሕጂ ድማ ሓጢኣትካ እንታይ ገበረልካ? ረሓቐልካ፣ ጸረኻ፣ ጸደቕካ፣ ተፈወስካ ምስ በሎ፣ ድሕሪኡ ድምፂ ክሰምዕ ጀሚሩ። ኣሜን። ዝተሓደሰ ማንነት ድምፂ ይሰምዕ። ንመን ክልእኽ እየ፣ መን ከኸደለይ ክብል ከሎ እግዚኣብሔር ንዓይ ልኣኸኒ ኢሉ። ሃሌሉያ። ለምን? ብዝተሓደሰ ማንነት ድምፂ ትሰምዕ ኢኻ። ኣብ ዝተሓደሰ ማንነት ኮይንካ ኸዓ ኢኻ ትለኣኽ። ብዘይተሓደሰ ማንነት ንኣምላኽ ኣይተኽብሮን ኢኻ። ብዘይተሓደሰ ማንነት ንኣምላኽ ኣይተገልግሎን ኢኻ። ብዝተሓደሰ ማንነት ኢኻ ተገልግሎ። ብዝተሓደሰ ማንነት ኢኻ ትዝምረሉ። ኣሜን ዶ? ብመሰረቱ መጽሓፍ ቅዱስ ዘምሩለይ ኣይበለናን ኣምላኽ። ንዑ ንዓይሲ እንታይ ግበሩለይ? በቃ ተሸብሽብኩምለይሲ ክብረ ይውስኽ። ተሸብሽብኩምለይሲ ገለ ምሽ ፍናን ይስምዓኒ። ሰባት ምሽ ክስታይ ተኾይኑ ፍናን ይስምዖም። ሓቀይ ዶ? ሓቀይ ዶ? ንዳዊት እልፉ፣ ንሳኦል ከዓ ሽዑ ምስ ተባህለስ ሳኦል እንታይ ኮይኑ? ብደርፊ እኮ እዩ ቅንኢ ኣትይዎ። ደርፊ እዩ ደሓን ኢሉ ከማን ኣይነዓቖን። ብደርፍስ ቅንኢ ኣብ ውሽጡ እንታይ ገይርዎ? ኣትይዎ። ስለዚ ገለ ሰባት ድማ ክትውድሶም ከለኻ እንታይ ይኾኑ እዮም? በቃ ምሽ ደስ ዝብሎም ገለ በቃ። ኖ፣ ኖ፣ ኖ። እግዚኣብሔር ከምኡ ኣይኮነን። ዘምሩለይ ኣይበለ፣ እዚ ወስኹለይ ኣይበለ። ኩሉ ነገር እንገብሮ ንኽብሪ ኣምላኽ፣ ንዓና ንህይወትና፣ ንዓና ንሕና ናይ እግዚኣብሔር ነገር መግለጺ ኮይንና ክንግለጽ ተዘይኮይኑ ኣብ እግዚኣብሔር ክብ ኣይብል ለጠቕ ኣይብል። ምሽ ሓደ ሓደ ግዜ ቧ ፕሮግራም ጽቡቕ ኢሉ መዘምራን ጎይታ ባርኽኩም ሎማዓንቲ ፖ ከመይ ዝበለ መዝሙር ተዘሚሩ ሳልና ድሓር እግዚኣብሔር ስፋ ፕሬዝ ጋድ ምሽ ከምዚ ገለስ ኣይ ፕሬዝ ጋድ እኳ ይብለኒ ባዕሉ ግን በቃ ገለ ኢሉስ ፍናን ኣይስምዖን እግዚኣብሔር። እግዚኣብሔር ካብ ዘለኣለም ንዘለኣለም ንሱ እዩ ኣምላኽ እዩ። ስለዚ እንታይ ደኣ ኢና ንዝምር? ንምንታይ ደኣ ኢና ንሰብኽ? ንምንታይ ደኣ እንተኢልና ኩሉ ነገር ንዓና ክጥዕመና። ስብሓት ንኣምላኽ ይኹን። ስለዚ እምበኣር ኢሳያስ ከ እንታይ ኮይኑ? መንነቱ ከይፈለጠ ሓሙሽተ ወርሒ፣ ሓሙሽተ ምዕራፍ ተነቢዩ፣ ኣብቲ ሻድሻይ ምዕራፍ ግን መንነቱ ፈሊጡ። ኣሜን ቅዱሳን። ክብሪ ንኣምላኽና ይኹን። ናብ ምጥቕላል ክኸይድ እየ። ኣለኹም ዶ? ደቂስኩም ዲኹም? ጽቡቕ። እግዚኣብሔር ይመስገን። እምበኣር እንታይ ኢኻ ፓስተር ሎማዓንቲ ሒዝካ መጺኻ? እግዚኣብሔርስ እንታይ ኢሉካ ተይልኩምኒ? በቃ መንፈሳዊ መልእኽቲ ተሃድሶ እዩ። ኣሜን። ተሃድሶ ኣብ ህይወትና፣ ተሃድሶ ኣብ ቤትና፣ ተሃድሶ ኣብ ማሕበርና፣ ተሃድሶ ኣብ ማሕበረሰብ፣ ተሃድሶ ከም ሃገር የድልየና እዩ ንነፍሲ ወከፍና። ኣሜን። ብመሰረት መጽሓፍ ቅዱስ ተሃድሶ ሰለስተ ደረጃታት ዝሓዘ ነገር እንዲ ዘለዎ፣ ልቢ ክሕደስ ኣለዎ፣ ኣእምሮ ክሕደስ ኣለዎ፣ ህይወት ከዓ ክሕደስ ኣለዎ። ኣሜን ዶ? ልቢ ዝሕደስ ንክርስቶስ ብምስዓብ እዩ። ንክርስቶስ ኣስኣሰሩ ብምስዓብ ልብኻ ኩሉ ግዜ እናተሓደሰ ይኸይድ። ኣእምሮ ምሕዳስ ድማ ኣረኣእያኻን ኣተሓሳስባን ብቓል ኣምላኽ መሰረት እንታይ ምግባር? ምቕያር። ኣእምሮኻ ብናትካ ሓሳብ ዘይኮነስ ብናይ እግዚኣብሔር ቃል እንታይ ምግባር? ምቅናይ ማለት እዩ። ኣሜን። ቅኒት ኣይኮነን? ጊታር ገለ ዝሕዙ ተሪኢኹሞ መፂኦም እንታይ ድዮም ዝገብሩልና ኣብዚኣ? ቂን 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 የብሉና። እንታይ ዝገብሩ ኣለኻ? ኣይንፈልጦ ኢና ገለ ኢና። እንታይ ገብር ግን? ኪው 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 የብል ሽዑስ ቅንይ ኣቢሉ ጥዕምቲ መዝሙር እንታይ ገብረልና? ይዝምረልና። ክብሪ ንኣምላኽና ይኹን። ስለዚ ኣእምሮና እንታይ ክኸውን? ክቃነ ይግብኦ እዩ። ብምሕዳስ ሓሳብኩም ተለወጡ። ሳልሳይ ድማ ህይወት ክሕደስ ኣለዎ ብመንፈስ ቅዱስን ብቅድስናን ብፍቕሪ ምንባር ብመንፈስ ቅዱስ እንታይ ክኸውን ኣለዎ? ክሕደስ ኣለዎ። ኣሜን። ልቢ ይተሓደስ፣ ኣእምሮ ይተሓደስ፣ ህይወት ይተሓደስ። ስለዚ ተሃድሶ ማለት ናይ ደገ ለውጢ ጥራይ ዘይኮነስ ኣምላኽ ካብ ውሽጢ ሰብ ጀሚሩ ህይወቱ ናብ ዕላምኡ እንደገና ዝመልስ መስርሕ እዩ። ክደግመልኩም እሞ ብኣ ክውድእ። ተሃድሶ ማለት ናይ ደገ ለውጢ ጥራይ ዘይኮነስ ኣምላኽ ካብ ውሽጢ ሰብ ጀሚሩ ህይወቱ ናብ ዕላምኡ እንደገና ዝመልስ መስርሕ እዩ። ነዚ መስርሕ እዚ ክትሕወሶ፣ ኣብዚ መስርሕ እዚ ክትኣቱ፣ ኣብዚ ናይ መስርሕ ናይ ተሃድሶ ክትኣቱ እንድሕር ፍቓደኛ ኮይንካ፣ ጽሩይ ልቢ ፍጠረለይ፣ ጽኑዕ መንፈስ ኣብ ውሽጠይ እንታይ ግበር? ሓድስ ኢልካ ጸሊ። ንጸሊ፣ ንጸሊ። ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ዎ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ኣብ ውሽጠይ ሓድስ። ዎ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ኣብ ውሽጠይ ሓድስ። ደጋግምዎ እዚ ቃል እዚ። ዎ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ኣብ ውሽጠይ ሓድስ። ተረጋግኡ ኩላትኩም፣ ክብሪ ንኣምላኽ። ተረጋጊእኩም ጸልዩ፣ ተረጋጊእኩም ጸልዩ። ተረጋጊእና ክንጽሊ ኢና። ኣሜን። ነቲ ቃል ብዝስዕብ ተኣምራት የጽንዖ ነበረ ማለት ሓንካስ ክዘልል ጥራይ ዘይኮነስ ዝሓንከሰ ልብና ክዘልል። ኣሜን፣ ኣሜን። ዶ ቅዱሳን፣ ሓንቲ ደቂቃ ዝወስደልኩም ግዜ ኣይወስደልኩም እየ። ብሽም የሱስ ክርስቶስ ሎሚ ጎይታይን ኣምላኸይን ምሕዳስ እደሊ ኣለኹ። ከም ግለሰብ ምሕዳስ እደሊ ኣለኹ። ከም ማሕበረሰብ ምሕዳስ እደሊ ኣለኹ። ከም ቤተ ክርስቲያን ምሕዳስ እንደሊ ኣለና። ብሽም የሱስ ክርስቶስ ናዝሬታዊ ናይ ምሕዳስ መንፈስ፣ ናይ ምሕዳስ መንፈስ ናብ ህይወትና ይምጻእ። ጸልዩ፣ ጸልዩ፣ ጸልዩ ኩላትኩም። ክብሪ ንኣምላኽና ይኹን። እግዚኣብሔር እዛ መዓልቲ እዚኣ ዕድል ሂብና ኣሎ። ክንሕደሰሉ ይደሊ ኣሎ። ናይ ምሕዳስ ህይወት ክንሓልፍ ይደሊ ኣሎ ጎይታ። ክንሕደሰሉ ይደሊ ኣሎ ጎይታ። ሃሌሉያ። ጎይታ ተዛሪቡኒ ዝብል ይጸሊ። በኢየሱስ ክርስቶስ ስም ጎይታ ይሕድሶ፣ ኣእምሮ ይሕድሶ፣ ልበይ ይሕድሶ፣ ነገራተይ ይሕድሶ ብሽም የሱስ ክርስቶስ። ሎሚ ይቀንጠጥ ኩሉ ነገራተይ በኢየሱስ ክርስቶስ ስም። ካብ ተራ ህይወት ዘውፅኣኒ ምሕዳስ ይኹነለይ በልዎ። ኣሜን፣ ኣሜን ዶ? ካብ ዓመፀኛ ህይወት ምሕዳስ፣ ካብ ፈሪሳዊ ህይወት ምሕዳስ፣ ካብ መንነትካ ዘይምፍላጥ ምሕዳስ በኢየሱስ ክርስቶስ ስም። ብምልኣት ናይ ተሓድሶ መንፈስ ኣብ ህይወተይ ይሕደር። ጸልዩ፣ ጸልዩ ኣጆኹም። ካልእ ነገር እናሓሰብኩም ኣይትጸልዩ። ሕጂ ውፁ ካብዚ ነገር እዚ። ጸልዩ፣ ጸልዩ፣ ጸልዩ። ኣብ መንፈስ ኮይንኩም ጸልዩ። ሓንቲ ደቂቕ ህይወትኩም እስከ ምስዚ ቃል እዚ ኣወሃህድዎ እሞ ብኡ ክንውድእ ኢና። ኣወሃህድዎ፣ ኣወሃህድዎ እዚ ቃል እዚ ምስ ህይወትኩም ኣወሃህድዎ፣ ተቐበልዎ ከም ዘለዎ። ነቲ ቃል ብግርህነት እንታይ ገብረ ኣለኹ? ይቕበሎ ኣለኹ። ጽሑፍ እዩ፣ ተቐበልዎ በኢየሱስ ስም። በኢየሱስ ስም ናይ ተሃድሶ መንፈስ ኣብ ቤትኩም ይእቶ። ናይ ተሃድሶ መንፈስ ኣብ ህይወትኩም ይእቶ። ናይ ተሃድሶ መንፈስ ኣብዛ ማሕበር እዚኣ ይእቶ። ናይ ተሃድሶ መንፈስ በኢየሱስ ስም። ናይ ተሃድሶ መንፈስ በኢየሱስ ስም። ካብ ተራ ህይወት ዘውፅኣኩም፣ ካብ ፈሪሳዊ ህይወት ዘውፅኣኩም በኢየሱስ ክርስቶስ ስም። ማቶ ዛካታ ሻና ማጋስታ ኣኮራ ሃዶ ላባ ጋላባ ጃና ማጋስቲያ። በኢየሱስ ስም ናይ ተሃድሶ መንፈስ ንደሊ ኣለና በልዎ። ንደሊ ኣለኹ ጎይታ በልዎ። ብድሌት እዩ ዝንቀሳቐስ እግዚኣብሔር። ድሌትኩም ርእዩ ዝንቀሳቐስ ጎይታ። ድሌትኩም ሃብዎ፣ ፍቓድኩም ሃብዎ በኢየሱስ ክርስቶስ ስም። ፍቓዱ ዘይሃቦ ወላ ሓንቲ ነገር ኣይሰርሕን እዩ ኣብ ህይወቱ። ፍቓድኩም ሃብዎ ጎይታ። ሓድሶ ህይወተይ፣ ሓድሶ ቤተይ፣ ሓድሶ ሓዳረይ፣ ሓድሶ ደቀይ፣ ሓድሶ ኣገልግሎተይ፣ ሓድሶ ኩሉ ነገራተይ ይሕድሶ። ሃሌሉያ። ይሻፖ ፓካናማስ። ህይወትና ሓድሶ እግዚኣብሔር። ኣካይዳና ሓድሶ እግዚኣብሔር። መንፈስና ሓድሶ እግዚኣብሔር። ኣሐድሰና እግዚኣብሔር። ከም ቃልካ ናባኻ ንምለስ ኣለና እግዚኣብሔር። ንውሽጥና እግዚኣብሔር ኣቦ ተዛሪብካና ኢኻ እሞ እግዚኣብሔር ከም ቃልካ ክንመላለስ። ወኣምላኽ ሰማይ ናይ ተሓድሶ እግዚኣብሔር ኣቦ ግዜ ዘመን እንሆ በኢየሱስ ክርስቶስ ስም ክኾነልና ንጸሊ ኣለና። ሃሌሉያ፣ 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 ሃሌሉያ። ክብሪ ኩሉ ንዓኻ ይኹን። ነመስግነካ ስለ ቃልካ እግዚኣብሔር፣ ስለ ባርያኻ ተመስገን። ወኣምላኽ ሰማይ በኢየሱስ ክርስቶስ ስም ሰማዕናዮ እግዚኣብሔር ኣቦ፣ ኣብ ልብና ኣብ ውሽጥና እግዚኣብሔር ክንዓቕሮ፣ ከምቲ ዝሰማዕናዮ ኸዓ ከምኡ ኮይንና ክንመላለስ። ወኣምላኽ በኢየሱስ ክርስቶስ ስም ክትረድኣና ንጸሊ ኣለና። ዘለዓለማዊ እግዚኣብሔር ቅዱስ በኢየሱስ ስም ኣብ ማእከልና ዘይተሓደሰ ህይወት፣ ኣብ ማእከልና ዘይተሓደሰት ነፍሲ፣ ኣብ ማእከልና እግዚኣብሔር ዘይተለወጠት ነፍሲ ከይትርከብ። ወኣምላኽ እንሆ በኢየሱስ ክርስቶስ ስም እዚ ዝሐድስ መንፈስካ ንነፍሲ ወከፍና እግዚኣብሔር ሰሪጹ ክኣቱ ይጽሊ ኣለኹ። ኣብ ልዕሊ ነፍሲ ወከፍና ሰሪጹ ክኣቱ፣ ኣብ ማእከልና እግዚኣብሔር ኣቦ በኢየሱስ ክርስቶስ ሕያው ሽም ዝተለወጠ ህይወት፣ ወኣምላኽ ንዓኻ ዝመስል ህይወት ሒዝና ክንመላለስ በኢየሱስ ክርስቶስ ስም ስለ ዝተዛረብካና ብቓልካ ነመስግነካ። ክብሪ ኩሉ ነቲ ዓብ ስምካ ይኹን። ብጎይታ በኢየሱስ ክርስቶስ ሕያው ሽም። ኣሜን፣ ኣሜን፣ ኣሜን።